ሲንግል ማም ምዃን ዓቢ ጎደሎነት እዩ። ዕቤት ኣይኮነን፣ ጎደሎነት እዩ። ኣይሓተትካን ደኣ እምበር ኣፍቂርካስ ነይርካ ኢኻ። ወለካ ካብቶም መሓዙትካ ወይ ኣዕሩኽትኻ ንላዕልስ ዝበዝሐ ዝጨቃጨቀካስ ወይ ሰበይትኻ ወይ ኣፍቃሪትካ እያ። ንሰበይቱ እንተ ደኣ ፈቲሕዋ ኣዝዩ ስሱዕን ባዕለገን ማለትሲ ጁባይ ከይመልኣኹ ከመይ ገይረ እሞ ሓዳር ክገብር? ኣብ ጎነይ ክትኮን እያ ሓጋዚተይ ኢልካ ዝገበርካያ ሰብሲ ኣንኮራስ ንሳ እያ ዝኸፍአ ግዜ ተርእየካ። ንሓንቲ ዕድል ናይ ጓል ከም ቃንጫ ከምዚኣ ጌርካ ሴርካ። ኣነ ሕጂ ውላደይ ኦርቶዶክስ ክኸውን እየ ዝደሊ። ሰላም ሰላም፣ ኣብ መላእ ዓለም ትርከቡ ተኸታተልቲ ዳንኤል ፒክቸርስ፣ ኣብ ዘለኹምዎ ሰላምን ጥዕናን እናተመነና፣ ንሎሚ ኸኣ ወሎዶይ ፖድካስት ዝተሰምየ ሓድሽ መደብ ሒዝና ቀሪብና ኣለና። ወሎዶይ ፖድካስት ዝተፈላለዩ ሰባት ኣብ ዝተፈላለዩ ክሊ ዕድመ ዘለዉ ሓሳቦም፣ ርድኢቶም፣ ናይ ህይወት ተመክሮኦም ዘካፍልሉ መደብ ክኸውን እዩ። ንሎሚ ቀዳማይ ዕዱም ናይ መደብና ስነጥበባዊ ቶማስ የማነ ኣበራ ክኸውን እዩ። ካብዚ ቀጺልና እውን ዝተፈላለዩ ኣጋይሽ ሒዝና ክንመጽእ ኢና። ከም ወትሩ ሼር፣ ላይክ፣ ሳብስክራይብ እናገበርኩም መደብና ክትከታተሉ ምሳና ክትኮኑ ብኽብሪ ንዕድም። ናብ መደብና ክብለኩም እየ። ሰናይ ምክትታል። ቶሚ፣ እንቋዕ ደሓን መጻኻ። ኣለከ፣ እንቋዕ ደሓን ጸናሕካ። መጀመርታ ብጣዕሚ የመስግን ዕድሜና ኣኽቢርካ ናብዚ ምምጻኻ። ካብ ህጻንነት ኣትሒዝና ክሳብ ዘለናዮ ዕድመ ዝተፈላለየ ናይ ህይወት ተመክሮ ንዓና ነዚ ናትና ወለዶ ይጠቅም እዩ ንብሎ ኢና ክነዕልል። ቀዳመይቲ ሕቶይ፣ ብዙሕ ሰብሲ ገሊኡ ናይ ቁልዕነት ግዜኡ ናይቲ ህጻናት ከለና ንገብሮ ዝነበርና ኣሎ ምሽ፣ ገዛ ገዛ ትጻወት፣ ማማ ከተማ ገለ፣ ንዑ ዝናፍቕ ኣሎ። ብዙሕ ግዜስ ንድሕሪት ክምለስ ከሎስ ንዑ ይናፍቕ። ገሊኡ ኸኣ ነቲ ናይ ጉብዝና እንብሎ፣ ማለት ኣብቲ ዓቕሚ ኣዳም በጺሕካስ ናይ ምሕሳብ ደረጃ እንዳመዛዘንካ ትኸደሉ ግዜ፣ ካብ ጁኒየር ንላዕሊ ዘሎ ኸኣ እቲ ናይ ስኩል ላይፍ ኣሎ፣ ካልእ ምሕዝነት ትፈጥር፣ ገለ ሻሂ ደገ ወጺኻ ምስታይ ገለ ንዑ ይናፍቕ። ቶማስ ከ ከም ሰብ ነየን ትናፍቕ፣ ነየን ትዝክር? ኣለከ፣ መጀመርያ ናብዚ ናትካ መድረኽ ስለ ዝዓደምካኒ ንዓኻን ንዳንኤል ፒክቸርስን ከመስግነኩም። Thank you። ነዛ ዝሓተትካኒ ሕቶ ኸኣ ኣነ እኮ ሓቂ ዘረባ ኣብዚ ዝበልካዮ ኣብቲ ካልኣይ ደረጃ ዝበልካዮ ናይ ዓቕሚ ኣዳም ዝነበረ ስኩል ላይፍ ዝነበረሉ ግዜያት ከም ቶማስ ግን ንዑ ብጣዕሚ እየ ዝናፍቖ። ነቲ ናይ ሃይ ስኩል ህይወት? ነቲ ናይ ሃይ ስኩል ህይወት ካብቲ 16 ክሳብ 22 ገለ ከባቢ ዘሎ። ኦኬ፣ ኣብቲ ናይ ህጻንነት ግዜኸ ዝኾነ ጦብላሕታ ጠላሕ ዝብለካ ነገር፣ ዝያዳ ንሱ ስለ ዝበልጽ ድዩ ወላስ ከም ህጻን ከኣስ ብዙሕ ናይ ህጻንነት ተኣሽሙ ኣይነበረካን? ኖ ኖ፣ ብጣዕሚ ነይርኒ እምበር ብዙሕ ጽቡቕ ዝኽርታት ኣለኒ። ስፔሻሊ ኣብቲ ናይ ህጻንነት ዝበልናዮ ግዜ ከኣ ተማሃራይ ቤተክርስትያን እየ ነይረ። ኦኬ። እቲ ሜሞሪ ደኣ ንሱ ከማን ጽቡቕ። ግን ንቶማስ ክርእዮ ዝደሊ ኣብ ከምኡ ዕድመ እዩ። ካብቲ 16 ንደሓር ዝነበረ ናተይ ምምዝዛን፣ ናተይ ሓሳባት ኣብ ምምንጫው ኣብ ዝነበርኩሉ ሰዓት ንዕኡ ከም ሰብ ናፍቖ። ብፍሉይ እንታይ ትዝከር ወይ እንታይ ኣሎ ኣብቲ ናይ ኣብቲ ናይ ክሊ 16? እወ፣ ኣብኡ ጉብዝና ክስምዓካ ከሎ ዝነበረ ዕድመ መጀመርታ ግዜሲ እንታይ ኣሎ ብፍሉይ ትዝክሮ ወይ እንተተመልሰ ትብሎ? ንኣብነት ሕጂ እቲ ዝኽርሰ ኩሉ ግዜሲ ቀደም ጥዑም ነይሩ እንዳበለ ሰብ ናብኡ እንተንምለስ እዩ ዝብል እሞ፣ ናብቲ ዕድመ እቲ ዝነበርክዎሲ ናብቲ ናይ ወዲ 16 ዓመት ቶማስ ተዝምለስ ዘብለካስ እንታይ ኣሎ? ናብኡ ተዝምለስ ዘብለኒ እኳ የለን። ከም ዘይምለስ ስለ ዝፈለጥኩ እየ መስለኒ። ግን ከም ሰብ ከም ዝኽሪ ግን ወዲ 16 ዓመት ከለኹ እየ ንሳዋ ወሪደ። ኦኬ። ሕጂ ብንእሽተይ ከለኹ እየ ሳዋ ወሪደ። ብጣዕሚ እየ ንእሽተይ ነይረ። ሕጂ ዋዒ ነይሩ፣ ሓድሽ ሓድሽ ነገራት ክትገብርን ክትፍትንን ናይ ምድላይ ባህሪ ከኣ ኣለኒ ከኣ። ሕጂ ሓንቲ ደይርስዓ ኣብ ሳዋሲ እቶም ደቐቕ ደቐቕ ዝበልና ብዕድመ ዝነኣስና ዝተኣከቡ ተባሂልና። ማሕበር ብድሆ ኢሎምሲ ከውፁና ካብቲ ናይ ስራሕ ነዊሕ ጉዕዞ ክህሉ ከሎ ወይ ምስካም ዘለዎ ነገራት ክህሉ ከሎ ስራሕ ገለ ክህሉ ከሎስ ከውፁና ኢሎምሲ ኣኪቦምና። ድሓር ናብቲ መራሒ ቦጦሎኒ እዮም ወሲዶምና። ሕጂ ኣነ ነገር ዋዒ ገለ ከይደ ሓደ ዓርከይ ነይሩ በዚ ተደጊፈዮ ማስቲካ በልዐ። ብዝደቐቕኩ ዝነኣስኩ ገለ ከኣ ኣነ እንታይ ትገብር ኣሎ እዚ? ኣታ ትኽበል እስከ ኢሉኒ። ኮላ ጸጥ እናበልኩ ትኽ ኢለ። እንታይ እቲ ማስቲካ? ኣውፅኣ እቲ ማስቲካ ጥብ ኢለ ናብ ቅድሚ። በዚያ ጌጋ እዚኣ ዓመት ሙሉእ ካብ ኩሉ ስራሕ ከይተረፍኩ። ካብ ኩሉ ስራሕ፣ ካብ ኩሉ ጉዕዞ፣ ካብ ኩሉ እቲ ኣድካሚ ዝበሃል ነገራት ከይተረፍኩ ወፂአ ካብታ ማሕበር። በዚ ሰንኪ እዛ ዝፈጸምካያ በቃ ጌጋ። ከምዚ ምሻለካ ናይ ንእስነት እዩ። ዋላ ኣውፅኤታ ማስቲካስ ኣብ ኢደይ ከማን ክሕዛ ግባኣኒ። ኣዳልት ምስ ኮንካ ከምዚ ኣብቲ ተመዛዝነሉ ዕድመ ክትሓስቦ ከለኻ ሲ እታ ዝፈጠርኳ ጌጋ ግን ዓመት ሙሉእ ዋጋ ከፊላትኒ። ኦኬ፣ ነዚኣ ሕጂ ፍሉይ ኢኻ ዝዘክራ። ብጣዕሚ፣ ብጣዕሚ። ኣብ ማስ 16 ብጣዕሚ እዩ ንእሽተይ ንሳዋ። እዋ። ሕጂ ሳዋ ከዓ ብድሆ ኣለዎ እንዶ፣ ብዙሕ ነገር። ይትረፍ ኣብቲ ዕድመ ዝነበርካዮ እዚ ወላ ዓቢ ሰብ፣ ማቹር ዝኾነ ሰብ ገለ ይኸብዶ እዩ፣ ፊዚካል ወላ ሓያል ዝኾነ ሰብ። ሕጂ እንታይ ከ ነይሩ ሕጂ ኢንጀነራል ዘይኮነሲ ብፍሉይ ንዓኻ ሲ ኣብ ሳዋስ ምስታ ዓቕምኻ፣ ምስታ ዕድሜኻ ሲ ኣዝያ ዝኸበደትካ መዓልቲ ድዩ፣ ኣጋጣሚ ድዩ? እዋ። ከመይ ትዝክር? ሓቂ ንምዝራብ ከምዚ በይነይ ኣብ ዝኾነሉ ሰዓት፣ ኣብቲ ዝነበርናዮ ክፍለ ሰራዊት ከዓ ካብቲ ተደሪርካ ትምለሰሉስ ብርሑቕ ሓንቲ ልቺ ነይራ። ሕጂ እታ ልቺስ ከምዚ ኣብ ገዛውትና ዝውላዕ ልቺ ነይሩስ ከምኡ ተዘክረኒ። እዋ። ከምዚ ብዙሕ ናይ ከምኡ ዓይነት ባህሪ ዘይብለይ ክነሰይሲ ብናፍቆት ግን ከቢድ ናይ 2 ወርሒ ገለ ገለ ግዜ ሓሊፈ። ያ። ከምቲ ተጸብዮ ዝኸድኩስ ኣይነበረና። ምስቲ ንእሽተይ ምንባረይ ገለ መለ በቃ ከም ገለ እየ ኮይነ። ያ። ሓቂ ቀስ ብቐስ እንዳለመድኩ ምስ መጻኹ ግን ካብ ካልእ ሰብ ከማስ ዝሓሽኩ ነይረ ክበሃል ይከኣል ሽዑ። ፊዚካል እውን ማስ 16 ክሓስቦ ከለኹስ ብነብሰይ እውን እዋ። ካብ 16 ወፃኢ እውን ደቂቐ ነይረ። ድሓር ቁሩብ፣ እዎ፣ ድሓር ካብ እዋ። ሳዋ ምምላሰይ ገለገለ እየ እምበር፣ እዋ። ብነብሰይ እውን ብጣዕሚ ደቂቐ ነይረ። እቲ ኣብ ሳዋ ሕጂ ጀነራሊ ዝዓበየ እንታይ ሒዝካ ተመሊስካ ከምዚ ድስማዓካ ሲ ኣዴኻ ከተፋንወካ ከላ ዝነበረ ቶማስን ምስ ተመለስካን እንታይ ለውጢ ጌርካ ዝዓበየ? እታ ኣነ ዝዓበየ ዝብላ እዋ። ኩሉ ግዜ እውን ኣብ ሳዋስ እዛ እዋ። ነገር እዚኣስ ኣጥርየያ ኢለ ዝሓስብ ጀነራል ኣይድያ እዩ። ከምዚ ወይ ንዓይ ስምዑኒ ናተይ ሓሳብ እዩ ቁኑዕ ዘሎ እዋ። ዝብል ኣብቲ ናይቲ ንሳዋ ዝወረድናሉ ዕድመ እዋ። ዝጅምር ኣተሓሳስባ እዩ። 17፣ 18 ኣብ ትገብረሉ እዋን ኩሉ ግዜ ከምኡ ዓይነት ኣተሓሳስባ መጸካ እዩ። ኣነ እየ ቁኑዕ ዘለኹ፣ ንዓይ ስምዑኒ፣ ኣብ ክትዕ ክትርታዕ ኣይትደልን ኢኻ፣ እዋ። ጌጋኻ ክትኣምን ኣይትደልን ኢኻ። እዋ። ከምኡ ዓይነት ዕድመ ነይሩ። ድሓር ኣብ ሳዋ ምስ ወረድኩ ግን ብዙሓት ዓበይቲ ካብ ብዙሕ ዞባታት፣ ካብ ዝተፈላለየ ከባቢታት ነንበይኑ ዓይነት ሰብ ክሳብ 100ን ገለን ዲና ነርና ኣብ ሓደ ሃንገር ማለት እዩ። 170ን ገለ፣ እዋ። ከምኡ ሰብ ኣብ ሓደ ቦታ ምስ ወጻኻ ብዙሕ መንእሰይ ብዕድመ ትመጣጠን ክሳብ ደቂ 30 ዓመት ነይሮም። ኣብዚ ሕጂ ዘለናዮ ዕድመስ ቅድሚ 14 ዓመት ሕሰቡ። ሕጂ በቃ ሓፈሻዊ ዝኾነ ኣተሓሳስባ ክሕስ ማራ ረዲእኒ ንዓይ። ያ። ተረዲካኒ? ምስ ሰብ ብኸመይ ክረዳዳእ ከም ዘለኒ፣ እንታይ ዓይነት ሰብ ኢኻ ኣብ ህይወት ዕዉት ዝኾንካ ኣብቶም ሰባት ኢኻ ትሪኦ። ምኽንያቱ ያ። ብዙሓት እዮም። ተረዲካ? ኣየናይ ኣካይዳ እዩ ንሰብ ዕዉት ዝገብሮ? ያ። ብዙሕ ኢኻ ትርኢ። ትኽክል። ወልፊ ከተጥሪ ትኽእል ኢኻ። ጽቡቕ ኣካይዳ ከተጥሪ ትኽእል ኢኻ። ጽቡቕ ፍልጠት ከተጥሪ ትኽእል ኢኻ። ግን እቶም ሰባት ኣብ ከባቢኻ ትርእዮም ኢኻ። ወልፊ ዘለዎ ክጸንሓካ እዩ። ትምህርቲ ንፉዕ ክጸንሓካ እዩ። ጽቡቕ ናይ ህይወት ተመክሮ ዘለዎ ሰብ ክጸንሓካ እዩ። እቲ ዝሓሸ ሽዑ መሪጽካ ትወስድ። እዚ ናይ ንእስነት ዕድመ፣ እዚ ናይ ጉብዝና ንዕኡ ዝያዳ ከም ትናፍቕ እንዲኻ ዝገልጸለይ ጸኒሕካ። ሕጂ ዝያዳ ንዕኡ ዝክር ዝገብረካ ወይ ትናፍቖሲ ምኽንያት ኣለካ ዶ? እዋ። እዋ። ከመይ እስከ መስለካ ኣሌከይ? ሓደ መግቢ ተደጋጋሚ ግዜ ተበሊዕካ ይስልችወካ እዩ። እዋ። እንድሕር ዳታ መጀመርያ ግዜ ትበልዓ ከለኻ ግን ተስተማቕሮ ምስትምቓር ኣሎ፣ ካልኣይ ግዜ ንክትበልዓ ትደልዮ ህርፋን ኣሎ ገለ። ያ። ህይወት ከኣ ሄልካ ትጅምራ ኣብ በዓል ሃይስኩል ከባቢ እዩ። ናትካ ኣተሓሳስባ፣ ናትካ ኣረኣእያ፣ ንጓል ናይ ምጥማት፣ ምስ ኣወዳት ኣዕሩኽትኻ ከመይ ጌርካ ኮሚኒኬት ክትገብር ከም ዘለካ ገለ ገለ ትፈልጠሉ ዕድመ እዩ። እዋ። ሕጂ ኩሉ ነገር ሓድሽ እዩ ነይሩ። ሓድሽ ነገር ከዓ ኩሉ ግዜ ክጥዕም መዓት እዩ። እዋ። ዋላ ክትዝክሮ ጥዑም፣ ክትነብሮ ጥዑም ገለ ገለ እዩ። ኣነ ከዓ ሓድሽ ሓድሽ ነገራት ክፈቱ መዓት እዩ ብነብሰይ። ያ። So that's why ነቲ ዝነበረ ዕድመ ዝፈትዎ። ግን ብፍሉይ ከ ከምዚ ፍሉይ ትዝክሮ ወላ እዚ ተኣሽሙ ወላ እንዴት ትበል ዓርኪ ሒዘ ነይረ። እወ፣ እሳ ኣነ መጀመርያ ፍቕሪ ሻ እወ፣ ነይረ። ኣብታ ዕድመ እቲኣ እንድያ ትጀምር። ሕጂ እሱ ኸ ከመይ ነይሩ? ወይ ድማ ከመይ ኣብቲ ዕድመ ተሲ ወይ ድማ እታ ናይ መጀመርታ እታ ናይ ፍቕሪ ስምዒት ገለ እቲ ኣብቲ ዕድመ እቲ ዝስምዓና ሲ ከመይ ነይርካ ኣብታ ህሞት እቲኣ? ክጥዕም መዓት እያ። ተረዲእካኒ? እታ ስምዒት ድሕሪ ነዊሕ ዓመታት እያ ካልኣይ ግዜ ተሰሚዓትኒ ትፈልጥ ኣብ ህይወተይ። ናይ ብልቢ ይብለካ ኣለኹ። ከምዚ ከምቲ ጌርካ፣ ከምቲ ሽዑ ትስምዓካ ዝነበረት ስምዒት ሲ፣ ኣብቲ ድሓር ተሕልፎ ህይወት ገለ መለ ብዙሕ ኣይኮነትን። ያ። ከመይ ዓይነት ኣተሓሳስባ ምስለካ? ንኣብነት ቆልዑ ከለና ሲ ቸኮሌት ወይ ኮካ ወይ ከዓ ፉል ኣሎ ምሽ? እዚ ፉል ዝብላዕ ዝምኖ ኮይኑ ይስምዓካ እዩ። ያ። ብፍላይ ፉል ሕጂ እዛ ናይ ቅርሺ ትገዝኣ ምሽ? ፊስቶ ሙሉእ ተዝህቡንስ ምበላዕኹ ዝብል ክስታይ ንሓስብ። ዳዕባኻ ምስ ከድካ ግን፣ ንኣብነት ፉል ሕጂ ኣነ ቀሪበልካ ሓንቲ ድሕሪ በሊዕኻ ክስታይ ትኸውን። ቸኮሌት ዋላ እንዳዓባኻ ምስ ከድካ ሲ ነብስኻ እንዳጸልኦ ዝኸይድ ነገራት ኣሎ። ሽኮራዊ ዝገለመለ ገለ ነገራት። ያ። ልክዕ ከምኡ ምኾነካ ህይወትካ። ኩሉ ነገር እንዳተለምደ መፅእ። ዋጭ ዋጭ ዘየጨንቐካ ነበረ ዋጭ ዋጭ እናጨነቐካ ይመፅእ ገለ ምሽ። እቲ ሽዑኡ ዝነበረ ኤነርጂ፣ እቲ ሽዑኡ ዝነበረ ሓድሽ ሓድሽ ነገራት ናይ ምፍላጥ ናይ ምስትምቓር ነገርካ ገለ ግን ብጣዕሚ እየ ዝፈትዎ። ሶ ንዐ ከስተማቕር ዝደሊ። እወ ግን እታ ክነጥራ ድየ ዝደሊ። ደሓን ኣይነጥራይና። ክስታይ ንገብራ እዚ ኣብ ክሳብ ኣቢልና ዶ ክንገብራ? ኣብ ምፍኳስ ዘይኮነሲ ሓንቲ ኣላ ኣገዳሲት። ኩሉ ሰብሲ ነታ ናይ ቀዳመይቲ ናይ ፍቕሪ ሕቶ ዝገብሮ ብዙሕ ተኣሽሙ ኣሎ። ኣሌከይ እዚኣ ምድጋም ክትከውን እያ እምበር ንዝኾነት ጓል ንፍቕሪ ሓቲተ ኣይፈልጥን እየ። ብሓቂ በል። ናይ ብልበይ ኣብ ቅድሚ ኣምላኽ። ሰሚዐካ ነይረ ባይዘወይ። እዋ። ግን ሓቂ ክኸውን ይኽእል እንድዩ ግን ከዓ ብዙሕ ግዜ ሓቲትካ ድያ? ኣነ? ኖ ኖ፣ ኣነ ደኣ ማሲ ሓንቲ ክልተ፣ ኖ ኖ። ብዙሕ ግዜ ሓቲትካ ድያ? ኣነ ኣይሓተትኩን። ብዙሕ ግዜ ኣይሓተትኩን። እንታይ ብዙሕ ዕድመ ከማን ዘይነበርኩ ደኣ እንታይ ብዙሕ ክሓትት። ኣብቲ ሽዑ ሰዓት ሲ ቴሌፎን ገለ ገለ ኣብ ኢድካ ኣይትረክብን ኢኻ። ክትደዋወል ኣይትኽእልን ኢኻ። ሜቢ ጌርካያ ተባሂሉ ናብ ናይ ገዛኣ ክትድውል ኢኻ፣ ቁፅሪ ስለ ዘይተርኢ ክሳብ እሳ ትቕበለካ ክትድውል ኢኻ። ኣዲኣ ተተቐቢላትካ ክትዓፅዋ ኢኻ፣ ፀኒሓ ሓፍታ ክትቅበለካ ኢኻ ክትዓፅዋ ኢኻ። ከምኡ ዓይነት ሽጣራታት ገለ ኢኻ ትጥቀም። ምስጢርና ክንድሕድሖ ደኣ ኣሎ። ኮይኑ ተሪፉ ግን በቃ ኬፍ ዘለዎ ዝስማዓካ ነገር ኣሎ። ኤክስትራ ክላስ እንድሕር ኣለዋ ኮይኑ ቱቶርያል ገለገለ ትወስዶ ክትከይድ ኢኻ ናብኡ። ሰዓታ ኢኻ ትፈልጦ፣ ክትፅበያ ኢኻ። እታ ድበልካያ ሽዑ ከተፋንዋ ጥራይ ኢኻ ትኽእል። ካብ ትምህርቲ ከዓ ገዛ ኣብፂሕካያ ዲኻ ክትከይድ ወይ ገዛ ኣብፂሓትካ ዲኻ ክትከይድ? ሕጂ ከም መቐረት ነይርዎ፣ ገለ ነገር ግን ነይርዎ ይጣዕሚ። እወ፣ ሕጂ ከም ፍቕሪ ስለ ደይትሓስቦ ዲኻ ቶማስ ነዚ ዝገርመካ ነገር ሲ እቲ ትኽክለኛ ፍቕሪ ዝበሃል ነገር ንኣብነት ኣሌክ እንድሕር ንሓንቲ ጓል ኣፍቂርዋ ሲ ተደጋጋሚ ግዜ ብዛዕባ ሓስብ፣ ብዛዕባ ይጭነቕ፣ ክረኽባ ይደሊ፣ ጨንኣ ይናፍቆ፣ ኩሉ ነገር ኣይደሊ ምሽ? ከምኡ እዩ ምሽ? እታ ትኽክለኛ ትስምዓካ እዘን ክንጠቕሰን ዝፀናሕና ስምዒት ፍቕሪ ተኾይነን ኣብቲ ሽዑ ግዜ ጥራይ ትስምዓካ። ሕጂ ደሓን እዩ እንድሕር ኣፍቃሪት ኣላትካ ሲ ሞር ገለ ማዕረ ኩሉ ግዜ ወሲድካ ብዛዕባ ገለ ትሓስበሉ ግዜ ኣይኮነን ዘሎ መስለኒ እዚ ዕድሜና። ስለዚ እዚ ኣይሓተትካን ደኣ እምበር ኣፍቂርካስ ነይርካ ኢኻ። ወለከ ኣንደላ ፍቅር መሰለ። እወ እሞ። ኣነ ደኣ ብዙሕ ግዜ ኣፍቂረ ነይረ። ሕጂስ እኮ ካብዞም ደፋራት እየ። በቃ እሞ ሕጂ ብኸምኡ ሰብካስ ብኸምኡ ክርዳእ ዝበለፀ። ኣይሓተትኩን። ሕጂ ቶማስ ዘይሓተተ ፈራሕ ኮይኑ ድዩ ሓፋር ኮይኑ ድዩ? ሽጣርጂ ኮይኑ እዩ። ኦኬ። ኮይኑ እዩ ሽጣርጂ። ሕጂ እንታይ እያ እታ ሽጣራ? ናበይ ንምብፃሕ እያ? በቃ ከምዚ ምሽ ኣለካ ኣሊከይ። ከመይ ይመስለካ? ንኣብነት ንሓንቲ ጓል ጠጠው ኣቢልካ ሲ ንፍቕሪ ትሓታ። ምሳኣ ክትከውን ከም ትደሊ ገለገለ ብፍቕሪ ገለገለ ትሓታ ምሽ ኣሎ። እዘን ቃላት እዚአን ተጠቂምለን ኣይፈልጥን። ተረዲእካኒ? ንዕኡ ብዝመስል ብተግባራዊ መንገዲ ጌርካ ዲኻ ብሽጣራኻ ጌርካ ዲኻ ወይ ከም ትፈትወካ እንድሕር መዝሚዝካ ፀኒሕካ ዲኻ ብቕርብ ግን ሓደ ርክብ ትፈጥር። ያ፣ ትኽክል። ቤላ፣ ቶሚ ሓወይ ኣብኡ ከለና ናብ ናይ ፍቕሪ ሕቶ ክንቅፅል ኢና። ርድኢትካ እንታይ ይመስል ኣብ ፍቕሪ ሲ? ገሊኦም ፍቕሪ ምልምማድ ይብልዎ። ገሊኦም ኣይ ኖ ኖ ወላ ከይተፋቐርካ ሲ ትራኸብ እሞ ሽዑ ተራኺብካስ እንዳነበርካስ ነቲ ፍቕርስ ክትሰርሖ ትኽእል ኢኻ ብሉ። ገሊኦም ከዓ ኖ ፈጣሪ ጥራሕ እዩ ዝበካ ፍቕሪ ይብሉ። ሕጂ ምልምማድ ይስራሕ እዩ፣ ፀጋ ፈጣሪ እዩ ንብል ማለት እዩ። ሕጂ ንስኻ ኸ እንታይ ይመስለካ? ፍቕርስ እንታይ እዩ? ይስራሕ ድዩ? ፀጋ ፈጣሪ ድዩ? ወላስ ምልምማድ እዩ? ፍቕሪ ምናልባት ኦርደር ክህልዎ ይኽእል ዳ ክኸውን እምበር ሰለስቲኡ እዩ። መጀመርያ ፍቕሪ ተደልዩ ይሰራሕ፣ ተደልዩ ምልምማድ ይኹን ቅድም ውህብቶ ናይ ፈጣሪ እዩ። ፍቕሪ ጥራይ ዘይኮነስ ዝኾነ ይኹን ነገር ውህብቶ ናይ ፈጣሪ እዩ። እቲ ውህብቶ ናይ ፈጣሪ ሽዑ ዕቃበታት ትደሊ። ናብኡ ክንምለስ ኢና። ብዛዕባ ፍቕሪ ግን መጀመርያ ፍቕሪ ውህብቶ ናይ ፈጣሪ እዩ። ብድሕሪኡ ብምልምማድ ክፍጠር ይኽእል እዩ፣ ብምስራሕ ከዓ ክፍጠር ይኽእል እዩ። ንኣብነት ብምልምማድ ዝመፅእ ፍቕሪ ኢልና ክንጠቕሶ ንኽእል። ምስ ዝኾነ ሰብ ትራኸብ እሞ እቲ ምሒር ምርኻብካ ሲ ዝኾነ ኮኔክሽን ብመንፈስካ ፈጢሩ ይፀንሕ። ድሓር ምስቲ ሰብ ፍቕሪ ከም ዘለካ ዝርዳእካ ምስ ተፈለኻዮ ናይ ናፍቆት ወይ ከዓ ንዕኡ ናይ ምርካብ ምድላይ ስምዒት ክስማዓካ ምስ ጀመረ። እዚ ምልምማድ እንተ ደኣ ኢልናዮ ነቲ ናይ ምስራሕ ዝበልናዮ ከዓ ልክዕ ዝወለድና ዝነብሮ ህይወት ማለት እዩ። ኣብ ርእስኻስ ነቲ ፍቕሪ ትሃንፆ። ተረዲእካኒ? ምትሕልላይ ሕጂ ንኣብነት ፍቕሪ ይወልድ ሓደ ሓደ ግዜ። ሓደ ሰብ ሓንቲ ጓል ኣንስተይቲ ንኣብነት ከተፍቅረካ እንተ ደኣ ደሊኻ ክቱር ዝኾነ ሓልዮት እንተ ደኣ ሂብካያ ተፍቅረካ እያ። ሽግርና ሰይጣን ኣብ ከባቢና ስለ ዘሎ ኢጎ ዝበሃል ነገር ናብ ኣተሓሳስባና የእቱ እሞኒ እንድሕር ደኣ ዝያዳ ተኸናኺንካያን ኣኽቢርካያን ክትንዕቐካ እያ ዝብል ሓሳብ ይህበካ። ብድሕሪኡ ሽዑ ንስኻ ከምዚ ገጽ ምኽላእ፣ ኣመና ዘይምኽባር፣ ደንጒኻ ምምጻእ ገለ ዝበሃሉ ነገራት እዮም ኣብ ፍቕሪ ከእትዋ ዝኽእል። ጓል ኩርዓ ወዲኣ ትፈቱ ገለገለ ዝብል ኣተሓሳስባ ከተጥሪ ይገብረካ። ሓሳበይ ተረዲካኒ? ስለዚ እታ መጀመርያ ነጥቢ ፍቕሪ under any situation ውህብቶ ናይ ፈጣሪ እዩ። ብድሕሪኡ ብምልማድ ክስራሕ ይኽእል እዩ፣ ብምስራሕ እውን ክስራሕ ይኽእል እዩ። So ከከም ሰቡ እዩ ዝፈላለ። ንቶማስ ብምንታይ ተምፅኦ ተልካኒ ግን ሓተተኒ ክምልሰልካ። ስለዚ እቲ ፍቕሪ ካብ ፈጣሪ እዩ። እዚ ዘካትዕ ኮይኑስ ኣይስምዓንን፣ ግን እንታይ ዝብል ኣሎ መሲልካ ዘረባ፣ ሓዳር ዘይኮነሎም ኣርባዕተ ሓሙሽተ በፂሖም በይኖም ዝነብሩ፣ ኣርባዕተ ሓሙሽተ በፂሐን በቃ ምዃን ኣብይወን በይነን ዝነብራ ሰባት ኣለዉ። እዞም ሰባት እዚኦም ሲ ፍቕሪ ፈጣሪስ ኣይተበፅሖምን ማለት ድዩ? ወይ ድማ ግሉላት እዮም ነቲ ፍቕሪ ማለት ድዩ? ስለምንታይ እዩ ዘይተበፅሖም ከዓ ዝብል ሲ መካትዒ ነጥቢ ኣሎ እሞ ነዚ እንታይ ትብሎ? ፈጣሪ ኣብ ፍቕሪ ጥራይ ዘይኮነ ኣብ ኩሉ ውህብቶታቱ የረክበካ እዩ። እግዚኣብሔር ኣምላኽ ናይ ፍቓድ ኣምላኽ እዩ። ተረዲካኒ? ነቲ ዝሃበካ ውህብቶ ግን ግዴታ ኢኻ ክትሰርሓሉ ዘለካ። ኦኬ። እቲ ምምሕዳር ሲ ንዓኻ ምልከት ግዴታ ማለት እዩ። ኦኬ። ዋላ ትንፋስ እውን እኮ ተዋሂባትና እኮ እያ። ኣካላት እውን እኮ ተዋሂብና እኮ እዩ። ክንሕልዎ ክንከናኸኖ ማለት እዩ። ዓይኒ ተዋሂብኒ እሞ ፈጣሪ ሂብኒ እሞ ውህብታ እሞ ከውፅኣ ግን ክትሪኣ ዝበሃል ነገር ኣሎ። ኣብዚ ጌርካ ዓይኒ ትርኢ ኣብታ ቦታ ኮይና እያ ትርኢ። ስለዚ ፍቕርኻ ናቱ ቦታ ኣለዎ። ከመይ ጌርካ ትጥቀመሉ? እንድሕር ደኣኒ ፍቕርስ ውህብቶ ናይ ፈጣሪ እዩ። ስለዚ እንታይ ኮይኑ ንዓይ ተገሊልኒ? ነቲ መጻምድትኻ ፍቕሪ ዘይትህብ፣ ክብሪ፣ ደሓን ፍቕርስ ኦልሬዲ ኣሎ ኢልና፣ ስነ ስርዓት ዘይብሉ ኣካይዳ ትኸይድ፣ ሓልዮት ዘይብልካ፣ ብዛዕባኡ ነንሕድካ ዘይትተሓሳሰብ እንተ ደኣ ኮንካሲ፣ ነቲ ዝተዋህበካ ፍቕሪ ከይሰራሕካሉስ ከመይ ገይሩ ደኣ እሞ ክፈሪ? ክፈሪ ይክእልኒ። ዘይፈሪ ነገር ከዓ ኩሉ ግዜ ሓራሪ እዩ። ፍቕሪ ተሓሪሩ ከዓ ናብ ምፍልላይ ጥራይ ከድህብ ዝኽእል። ያ፣ ትኽክል። ቅብልቲ እያ። ኣነ እውን እሰማማዓላ እየ። እቲ ምስራሕ ፍቕሪ ገለ ዝበሃል ከ፣ ማሲ ኣብኡ ኸ ክልቴኻ ትሰርሖ ፍቕሪ ድዩ ፍቕሪ ኮይኑ ክስራሕ ዝኽእል፣ ወላስ ሓደ እውን ንፍቕሪ ክሰርሖ ይኽእል እዩ? ኣነ ኣብ ፍቕሪ እስከ እንታይ ዓይነት ርድኢት ኣለኒ ኣሊከ ይመስለካ? መብዛሕትኡ ሰብ ፍቕሪ ውፅኢት ድምር ናይ ክልተ ኣተሓሳስባ ኢሉ እዩ ዝሓስብ። ኣነ ግን ውልቃውነት ኢሉ እየ ዝሓስብ። ተረዲእካኒ? ኣነ በዓልቲ ቤት ወይ ከዓ ኣፍቃሪት እንተ ደኣ ኣላትኒ፣ ብዛዕባ እቲ ንሳ ትገብሮ ዘላ ነገር ምስቲ ኣነ ዝገብሮ ወዳዲረ ላዕለዋይ ግምት ክህቦ የብልን። ኣነስ ንዓ እንታይ ይገብረላ ኣለኹ ጥራይ ክሓስብ ኣለኒ። ከምዚ ጌራትኒ፣ ከምዚ ጌራትኒ፣ ከምዚ ጌራትኒ፣ ከምዚ ጌራትኒ ዘይኮነስ፣ ከምዚ ዘይገበርኩላ፣ ከምዚ ክገብረላ ኣለኒ ዝብል ኣተሓሳስባ ክህልወኒ ኣለዎ። ድሕሪ እዚ ኣነ ዝፈጥሮ ዘለኹ ኣይዲዮሎጂ ናተይ ንዓ ግድን እዩ ክሰልባ። ተስተውዕል እንተ ደኣ ኾንካ፣ ብዙሕ ግዜ ጸሪፍናዮም ስቕ ዝብሉ ሰባት ንኻልእ መዓልቲ ክንጸርፎም ኣይንደፋፍኣን ኢና። ተረዲእካኒ? ብዙሕ ግዜ ንኢድናዮም ወይ ትዕቢት ወይ ከዓ ክኸቱና ንዝፍትኑ ሰባት ከዓኒ ካልኣይ ግዜ ንክንእዶም ኣይንደፋፋእን ኢና። ተረዲእካኒ? ንኢድካዮ ምስጋና ንዘለዎ ሰብ ገለ ግን ክትንእዶ ትደፋፋእ ኢኻ። ዳስ ዋይ ሕጂ ንሓደ ሰብ ከዓ ፍቕሪ ክትህቦ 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 ከለኻ ዋላ ጸኒሑ ጸኒሑስ ይስራሕ እዩ እቲ ሰብ በቲ ፍቕሪ ማለት እዩ። ተሃንጾ ኢኻ ከም ዝደልየካ ትገብሮ። ሓሳቤታ ዘላ። ስለዚ ብከምዚ መንገዲ ክስራሕ ይኽእል እዩ፣ ግን ብውልቃውነት ንሳ ከም ዘይገበረት ንምንታይ ኣነ ከምዚ ዝገብር ገለ ብዘይብሉ ኣተሓሳስባ። ሕጅስ ፍቕሪ ምሃብ ኢልካ ኢኻ ትኣምን? ብጣዕሚ። ምቕባል ክህልዎ ክእል እንዲ፣ ግን ምሃብ በዝሕ። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ። ከይትነግርዋ እባ ነደይ፣ ዛንታ ናይታ ብሰንኪ ጌጋኣ ንውላዳ ብዘይ ኣቦነት ክነብር ዝፈረደት መንእሰይ ባና ሃይለን መሳጢ ዛንታኣን። ኣሜሪካ ንምእታው ክብል እየ ኣብ ሓደ እዋን ምስ ክልተ ወዳት ዝዘውር ነይረ። ሕጂ ከቢድኒ ዘሎ ግን ውላደይ ኣቦኡ መን ምዃኑ ንምፍላጥ እዩ። ናይቲ ን15 ዓመታት ተሓቢኡ ዝነበረ ከቢድ ምስጢርከ መወዳእትኡ ብኸመይ ተፈቲሑ? መኣስ ጥራይ? ኣስቴር ክልተ ደቃ ስለምንታይ ብመንግስቲ ሽወደን ተወሲዶምን? ኣገራሚ ዛንታኣን። ደቀይ ብመንግስቲ ሽወደን ዝተወሰድሉ ምኽንያት ብሰንኪ ኣቦኦም እዩ። ሰሓብን ኣንጠልጣልን ብዝኾነ ኣገባብ ተጻሒፉ ኣብ መጽሓፍ ከይትነግርዋ እባ ነደይ ክትረኽብዎ ኢኹም። ዛንታ ናይቲ ኣብ ልዕሊ በዓልቲ ቤቱን ኣደ ክልተ ደቁን ከቢድ ገበን ዝፈጸመን ድሕሪ እቲ ፍጻሜ ዘውጽኦ ምስጢርን ኣብ መጽሓፍ ከይትነግርዋ እባ ነደይ። ንመጽሓፍ ኣብ ሊብያ እየ ጠኒሰ ዘንበብኩም ኣንበብቲ ከተንብብዋ ትግባእ መጽሓፍ እያ። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ኣብ ሊብያ እየ ጠኒሰን ካልእ መሃሪ ጽሑፋትን ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ ናብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ቁጽሪ ስልኪ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ከይትነግርዋ እባ ነደይ። ብልቢ ትደልዮ እሞ፣ ብልቢ ትደልዮ ንሳ። እሱ ኸዓ ኣይደልያን እዩ። እቲ ዘይምድላዩሲ በቃ፣ ከምዚ ኣብቲ ኣክቲቪቲ፣ ኣብቲ ህይወቶም ገለ ወላ ሓንቲ ንዕኡ ትጎድል ሰብ ኣይኮነትን። ግን በቃ መሊኡ ከይቅበላ ዝገብሮስ ናቱ ምኽንያት ይህልዎ። ናቱ ምኽንያት ይህልዎ። ስለዚ ናታሲ በቃ ንግሆ ምሸት ገለ እቲ ሄዋን ክትገብሮ ትኽእል ኩሉ ነገር ስለ ዝገበረትሉ፣ ኩሉ ነገራት ስለ ዝሃበቶ፣ ከፍቅራ ይኽእል ዶ ኣይክእልን? ዘይከፍቅራ ይኽእል እዩ። ስለምንታይ እሞ እንድሕር ምሃብ ጥራሕ፣ ምሃብ ይፍቅር። ንኣብነት ውሽጥኻ ዘይቅበሎ ነገራት ኣሎ። ማለትሲ፣ ምሽ ከምዚ እስኻ ዘይትእዝዞ ስምዒት ይስምዓካ ዶ? ንኣብነት ስንባደ ትእዝዞ ኣይትኽእልን ኢኻ። ያ። ፍቕርኻ ከምኡ ዓይነት ስምዒት እዩ። እስኻ ኣይኮንካን ኣዚዝካ፣ ኖ፣ ንስቶ ከፍቅሮ ኣለኒ ገለ ኢልካ ተምጽኦ። ኣብቲ ምስራሕ ምናልባት ግዴታ ምስ ኮነካ ምስ መጻምድትኻ፣ ስለዚ ኣብዚ ፍቕሪ ክህነጽ ኣለዎ ኢልካ ትገብሮ ነገር ክህሉ ይኽእል እዩ። ልክዕ ከምዚ ኣብ ደገ ዘለዉ ሰባትሲ ምስ ኣብ ኣፍሪቃ ዘለዉ ሰባት፣ ንኣብነት ኣብ ኤውሮጳን ኣብ ኣፍሪቃን ክልተ ሰባት ኣለዉ፣ ጓልን ወድን። ሶ ብሜሴንጀር የዕልሉ እሞኒ ይፋተዉ። ኣልሃሎም ገለገለ ደስ ይፋተዉ። ተረዲካን? እዚ ንባዕሉ ሕጂ ከም ፍቕሪ እኹል ኣይኮነን። ፍቕርስ ናቱ መለክዒታት ኣለዎ። ንኣብነት ሽታ ናይ ወዲ ሰብ ኣብ ፍቕሪ ከእትዎ ከም ዝኽእል ትፈልጥ? ናይ ነብሲ ሽታ። ያ፣ ያ። ክትሓፎ ከለኻ ምቹእነት ዝፈጥረልካን ዘይፈጥረልካን ሰብ ኣሎ። ያ። ተረዲካኒ? ኢንፐርሰን ወይ ከዓ ብኣካል ምርኻብ ንፍቕሪ ሓደ ዓብዪ ኣቨሬጅ ዘለዎ ባእታ እዩ። ግዴታስ ብኣካል ክትህሉ ኣለካ፣ እቲ ፍቕሪ ክምስረት ተኾይኑ። ያ፣ ያ። እቲ ካልእ 3 ዓመት ዋላ ብቴሌፎን ምስ ሓደ ሰብ እንተ ደኣ ተራኺብካ፣ ሃኒኔታ ጥራይ ኮይኑ ይጸንሕ። ያ። ተረዲካኒ? ያ። ምስ ተራኸብካ ወይ እቲ ፍቕሪ ዝበሃል ነገር ክመጽእ ወይ ከዓ ምጽላእ ወይ ከዓ ናይ ዘይምቕባል ክስታይ ከዓ ክመጽእ ይኽእል እዩ። ስለዚስ፣ ንሓንቲ ጓል ንሓደ ወዲ ፈትያቶ፣ ምናልባት ንሱ እንተዘይተቐቢልዋ፣ which is በቃ ሓደ ሓደ ግዜስ ንእግዚኣብሔርስ እንታይ ንገብሮ ኢና እስከ? እዚስ ናትካ ኣይኮነን ተኣለ እንዳበለካ ከሎሲ፣ ነነሳ እያ ናተይ፣ ኣነስ ኣይእለን እየ ካብዛ ቦታ እዚኣ ትብለሉ ኣጋጣሚታት ኣሎ። ያ። ተስተውዕል ዶ? እወ፣ እወ፣ ብዙሕ ግዜ። ካብ ብዙሕ ቦታታት፣ ካብ ብዙሕ ስራሓት ገለ መለስ ብህልኽ ነዊሕ ዓመታት ኣድኪሙስ ብዘይ ፍረ ዘትርፈና ነገራት ኣሎ። ያ። ልክዕ ከምኡ ፍቕሪ ከዓሲ ፍረ ከም ዘይፈሪ፣ ንዓኻ ከም ዘይኮነ ብብዙሕ ሲምፕተምስ እንዳተሓበረካ ከሎ፣ ካብኡ በቃ ምርሓቕ ትኣቢ። ያ። ከምኡ ዓይነት ኣጋጣሚታት ኣሎ። ሶ ገለ ገለ ፍቕርታትካ ንዓኻ ከም ዘይኮኑ እንተ ደኣ ተረዲኦምኻ፣ ዋጋ ክፍል ኣቢልካ ምርሓቖም ከዓ ኣገዳሲ እዩ። ያ፣ ትኽክል። ምናልባት ከዓ እንታይ ኣተሓሳስባ ኣለኒ መስለካ ኣነ? ካብ ፍቕርን ክብረትን ክብረት እየ ዝቐድም። እዋ። ተረዲእካኒ? ስለምንታይ? ኣረ ነው። ዋላ ነቲ ፍቕሪ ዝበሃል ዝዓበየ ስምዒትሲ ክብረት እየ ተቐበሎ ይደሊ። ተኣሳሰሩ እዮም እውን ሓቂ? እወ። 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 ግን ኣነ ንክብረት ቁሩብ ኣልዕል ኣቢለ ይሪኦ ካብ ፍቕሪ። ንክብረት ኣማር ኣይኮነን። እወ። ኣይዘካ። ተረዲእካኒ? ከመይ መስለካ ከም ኣብነት ኣለይከይ? ሓደ ሓደ ግዜ ሲ፣ ዋላ ኣብ ኣወዳት ኣሎ፣ ዋላ ኣብ ኣዋልድ ኣሎ። ሓደ ሰብ ንሓንቲ ጓል የፍቅራ እሞ ንኣብነት ኣፍቂርዋ ስለ ዘሎ፣ ካብኡ ከዓ ገንዘብ ጥራይ ከም ትደሊ እንዳፈለጠ ግን ስምዒቱ ንኸሳስስ ይቐርባ። ክብረትካ ዝትንክፍ ነገር እዩ። እወ። ተረዲእካኒ? ያ። እቲ ንስኻ ደሊኻዮ ዘለኻ ኣደላልያስ ኣብ ውሽጣ የለን። ስለዚስ ብንብረትካ ጌርካስ ነታ ጓል ተምጽኣ። ያ። እዚ ልክዕ እታ ጓል ኣይኮነትን፣ ዋላ እቲ ወዲ ክብረቱ ዝሸይጥ ዘሎ። እወ። ኣብ ኣዋልድ ከዓኒ ከምዚ ንሓደ ወዲ ይደልዮ እሞ ንሱ ግን ፍቕራዊ ስምዒት ኣብ ልዕሊአን ዘይብሉ ይኸውን። ሽዑ ወይ ጾታዊ ነገራት ካበን ይደሊ፣ ወይ ገንዘብ እውን ክኸውን ይኽእል ካበን ይደሊ፣ ገለ መለ ንሰን ከዓኒ ንሱ ኣብ ከባቢአን ወይ ከዓ ኣብ ጎነን ንክህሉ ጥራይሲ ብዙሕ ነገራት ይኸፍላ። ያ። እዚኣ ንዓይ ፈጺማ እያ ዘይትርድኣኒ። ክጅመር ከሎ ሓደ ሰብ ካባኻ ብማተርያል ድዩ ወይ ብገለ ድዩ መጺኡ እንተ ደኣ ምሳኻ ይኸይድ ኣሎ ፍቕሪ እንድሕር ደይብሉ ኮይኑ ተተረፈካ እዩ ዝሓይሽ። ምክንያቱ እቲ ናትካ ሰብ ኣይመጸን ዘሎ ማለት እዩ። ያ። ናቱ ሰብ ዘይተፈጥረሉ ሰብ ከዓ የለን። ስለዚ ረጊእኻ ነቲ ናትካ ሰብ ምጽባይ ዝሓሸ ኮይኑ ይስምዓና። ቶሚ ሓወይ፣ ኣብዚኣ ክትዕለን ጸኒሕካ እንዲኻ ሓንቲ ነገር ኣዘኪርካኒ። እዚ ናይ ሎንግ ዲስታንስ ፍቕሪ ኣብዚ ዓዲ ኾንካን ኣብ ኤውሮጳን። ሕጂ እዚ ተኣሽሙ እዚ ትብሎ ዘለኻ ክብረት ዝትንክፍ ነገራት እንዳሃለዎሲ፣ ነቲ ፍቕርስ በቃ እንተስ ብገንዘብ ድዩ እንተስ ብጉልበት ድዩ ዘየለ በቃ ዋጋ እንዳኸፈልካስ በይንኻ ክትሕልዎ ወይ ክተጽንዖ ናይ ምድላይሲ ትርኢ ኢኻ። ብዙሓት ዝተበደላ ኣሕዋትና ኣለዋ። ብኸምዚ ዝተበደሉ ደቂ ተባዕትዮ ኣለዉ፣ ኣለዉ። ኣብዚ ብዙሕ ንክወፃ ጥራሕ ትጥቀማሎም። እቶም ተነዋልድ እውን ከምኡ ብዙሕ ነገራት። ኣዋት ዝገርመካ ፈሊጥካ ክትዕመት ተዘይደሊኻ ንፁር እዩ እቲ ያ ማለት ሲ ሓደ ሰብ ንምንታይ ይቐርበካ ኣሎስ ምፍላጥ ትፅገም። ይርዳእካ እዩ ኣብ ጉዕዞ። ዝሰርሐ ድራማ ሰሪሑ ይርዳእካ እዩ። ዋላ ሓደ ሓደ ግዜ እኮ ገለገለ ሰባት ሲ ክቆሽሹና ክደልዩ ከለዉ ንፈልጦም ኣለዉ ከይጀመርዎ ከለዉ። ተረዲእካኒ? ምስ ሓደ ሰብ ግን ነዊሕ እንዳኸድካ ክትከይድ ከለኻ ሲ ይርዳእካ እዩ እንተ ንምንታይ ደልየካ ከም ዘሎ። ናይ ብልቡ ድዩ ኣፍቂሩ ዋላስ ካባኻ ዝኾነ ነገር ይደልዩስ ይርዳእካ እዩ። ኣብ መወዳእታስ ክዕወት ይኽእል እየ ካብ ዝብል ግምት ዶ ይኸውን? ኣስ ከይድካ ከይድካስ ክስዕሮ እየ። ክህሉ እኮ ይኽእል እዩ። ግን ንሓደ ሰብ ስምዒቱ ከቐይሮ ኢልካ፣ ደሓን ብኣብነት ከረዳእካ ሲ ሓንቲ ጓል ንዓኻ እንተ ደኣ እስኻ ንሓንቲ ጓል እንተ ደኣ ኣፍቂርካያ ኣለኻ፣ እዛ ጓል ከዓ ካባኻ ንገንዘብ ወይ ከዓ ንዝኾነ ካልእ ማተርያል እንተ ደኣ ትቐርበካ ኣላ ኮይና ሲ ተረዲእካ ኣሎ ድዩ? ንሓንቲ ሓልዮት ይኹን ክብረት ወይ ከዓ ድንጋፀ ዘይብላ ኣብ ልዕሌኻ ሰብስ ስምዒታ ቀይረስ ከተፍቅረኒ ክፅዕር እየ ዝብል ኣምር ሒዝካ ትጓዓዝ ኣለኻ ማለት እዩ። ሲጀመርም በሰል ኣለዎ። ዋላ እንተ ደኣ ናብቲ ስምዒት ኣቲኻስ በሰል ኣለዎ። ትማሊ ትወጋእካ ዝነበረት ሰብ እያ። ኣነ ብዙሕ ኣይድግፎን እየ። ናይ ውልቂ ሓሳብ እዩ ግን። ናተይ ጥራይ። ያ ሓሳብና እንዲና ንገልፅ ዘለና ቶማ ሓወይ። ሕጂ እቲ ርድኢትና ምስ ገለ ክሰማማዕ እዩ፣ ምስ ገለ ኣይክሰማማዕን እዩ፣ ባህርያዊ እዩ። ሕጂ ግን ንሕና ጂኦግራፊካልስ ተበቲና ኣለና ከም ህዝቢ ምሽ። ስለዚ ግድን ድዩ እንዳተበዳደልና ክንነብር? ወይ እስኪ ደሓን ወላ 100 ካብ 100 ተዘይጠፍአ እዚ ከምዚኢታት ሲ ክጎድል ከ ይኽእል ዶ ወይ እንታይ ትብል? ቁሩብ ሓደ ሓደ ብፍላይ ገለ እዋን ሲ ተስተውዕል ትኾንካስ መዓልቲ ኣለዎ መስለኒ። ሰሙን ሳልስቲ፣ ሰሙን ሳልስቲ ከምኡ ዓይነት ጥራሕ ትር ዝበለ ነገራት ገለ ዜናታት ትሰምዕ። ትሰምዕ። ሜስካ ናይ ሞት ገለ መለ ሕማቕ ትሰምዕ። ዝተፈለየ ወቕትስ ከምኡ ትሰምዓሉ ነዚ ናትና ኩነታት። ሕጂ ፋሕ ኢልና ከዓ ስለ ዘለና ግድን እቲ ዝምድናስ በቃ ሎንግ ዲስታንስ እዩ። ብኸምኡ ይጅምር፣ ድሓር ትጠራነፍ፣ ገለ ናብ ከምኡ ትኸይድ ማለት እዩ። ሕጂ እንተዘይጥፋእናዮ ሲ እቲ ምብድዳል ኣብ ነፍሲ ወከፍና ዝፍጠር ዘሎ ሲ ከነጉድሎስ ንኽእል ዶ? እዋ፣ ዋላ ንዓይ ከምኡ ዓይነት ርክብ ኣጋጢማትኒ ትፈልጥ እንድያ ኣብ ህይወተይ። ግን ዋላ እንተሓሰብካዮ ሲ ሓደ ሰብስ እንታይ ኮይኑ እዩ ባሕሪ ተሳጊሩ ዘፍቅር? እንድዒ። ወይ ከዓ ሓንቲ ጓል እንታይ ኮይና እያ ባሕሪ ተሳጊራ ተፍቅር? ፍቕሪ ኣድማስ እዩ ክንብል ንኽእል ኢና። ሕራይ ንበል። ምስትምቓር ግን ኣሎ። እንታይ እቲ ናይ ፍቕሪ ምስትምቓር? ዕላል? እቲ ዕላል እኮ ከምዚ ተራ ዕላል ኣይኮነን። ንኣብነት ኣብ ዕላል ሲ ኣብ ዕላል መጻኢ ትዕልል ኢኻ፣ ኣብ ዕላል ስምዒት ተኣሽሙ ትገብር ኢኻ። ማሲ ኣነስ ብኣፈይ ክዛረብ ከለኹስ ይዕለካ ኣለኹ ምሽ ዶ? ኣብ ዕላል ግን እስኻስ ንዓይ ዝተፈለየ ዋጋ ዘለካ ሰብ ምዃንካስ ከእምነካ ይኽእል እየ። ፍቕሪ እንድሕር ንስኻ ከይደለኻስ ኣብ ውሽጥኻ ባዕሉ ዝፍጠር ስምዒት እንተ ደኣ ኢልና፣ which is እንታይ ንብል ኣለና ማለት እዩ? ሓደ ሰብሲ ቁመንኡ፣ መልክዑ ወይ ከዓ ናትካ መስፈሪታት ኣብቲ ሰብ ትረኽቦም እሞ ተፍቅሮ። ንሓደ ሰብ ኣብ ቴሌፎን ከመይ ጌርካ ማዕረ ክንዱ መስፈሪታቱ ክትረኽቦ ትኽእል? እሞ ከዓ በዚ ዘመን እዚ ኣብ ዘበነ ፊልተር ትኽክል እዩ። ብዙሓት ሰባት ኣለዉ ካባይ ጀሚርካ። እዘን ሕጂ መፅአን ዘለዋ ካሜራ ገፅና ገለ እየን ትገብሮ። ከምኦም ዘይኮንና ኩላትና ንፈልጥ ኢና። ብዙሓት ግን ሰባት ኣለዉ፣ ስፔሻሊ ቲክቶከራት ወይ ኣብ ቲክቶክ ዝነጥፉ ሰባት። ግን መመላእታ ድዩ መልክዕ ምስ ኣተሓሕዛ? መመላእታ ድዩ መልክዕ ሲ ትሕዝቶ እዩ ኣብ ፍቕሪ፣ ኣብ ወይ ወላ ኣብ ሓዳር በሎ ወላ ኣብ ፍቕሪ በሎ ሲ ሕጂ መልክዕ ከም ትሕዝቶ እምበር። ከም ትሕዝቶ፣ ኦኬ። መመላእታታት ካልእ ክህልዉ ይኽእሉ ደኣ እምበር ንዓይ መልክዕ ትሕዝቶ እዩ። ኦኬ። ማለት ሲ ካብቶም መልክዕ ክብለካ ከለኹ ፅባቐ ኣይኮነን። ንኣብነት ቂሒ ዝፈቱ ሰብ ኣሎ፣ ፅልሚ ዝፈቱ ሰብ ኣሎ፣ ከደራይ ዝፈቱ ሰብ ኣሎ። ተረዲእካኒ? ሕጂ ናተይ መልክዐኛ ኢለ ዝመዝና ጓል መስፈሪታት ኣለኒ። እቲ መልክዕ ኣብቲ ኣነ ዘፍቅራ ወይ ከዓ ንመናብርተይ ክትኮን ዝሓረኽዋ ጓል ኩሉ ካብቶም ቀንዲ ዝደልዮም ነጥብታት እዩ። ኦኬ። ምናልባት ሕጂ ከምዚ ክንፈላሰፍ ወይ ከነፀባበቕ ገለ ኢልና ክስታይ ተዘይደልና ከዓኒ ናይ ኩሉ ሰብ ኣተሓሳስባ እዩ። ጥራይ ወሓለ ትኹን እምበር ዋላ ፉንጋ ዘይትኸውን እታ ጓል ኢሉ ዘምፅእ ወይ ከዓኒ ጥራይ ናይ ስራሕ ሰብ ይኹን እምበር ዋላ ከምዚ ዝብል የለን። ናትካ መስፈርታት ኣለካ ትደልዮ። ተረዲእካኒ? በቃ ብዓይንኻስ እታ መሪፅካ ዘለኻ ጓልስ ፅብቕቲ ክትኮነልካ ትደሊ። ቶሚ፣ ኦሬዲ ዳርጋ ኣብቲ ናይ እኹል ናይ መንእሰይ ዕድመ ዲና ዘለና። ሕጂ ይውሓድ ይብዛሕሲ እዚ ናይ ፆታዊ ዝምድና ሪኢኻ ፈቲንካ ኣለካ እውን። ሕጂ ኣብዚ ናይ ንእስነት ዕድሜኻ ሲ ኣብ ጾታዊ ዝምድና ምስ ሓንቲ ጓል ሄዋን ረኺበዮ ትብሎ ዝዓበየ ምኽሪ ወይ ዝዓበየ ነገር ወላ ንበሎ ኣጠቓላሊ ኣብ ኩሉ ነገር ሲ ኣብ ውሽጢ ዝምድና ሲ ረኺበዮ፣ ተማሂረዮ፣ ፈሊጠዮ፣ ከሲበዮ ትብሎ ኣለካ ዶ? ትማሊ ክኸውን ይኽእል፣ ሎሚ ክኸውን ይኽእል፣ ኣብ ናትካ ዕድመ ማለት እዩ። ምኽሪ ከማን ኣይኮነትን፣ መፍትሕ። ዘይምዕባይ። ዘይንታይ? ዘይምዕባይ። ዘይምዕባይ። ከመይ ምስለካ ኣሊከይ? ናይ ሓዳር ኩናት ትፈልጦ ኢኻ ምሽ? እዋ። ናይ ፍቕሪ ኩናት ከ ኣለኻ። እዋ። ካብቶም መሓዙትካ ወይ ኣዕሩኽትኻ ንላዕልስ ዝበዝሐ ዝጨቃጨቀካስ ወይ ሰበይትኻ ወይ ኣፍቃሪትካ። እዋ። Can you imagine? ያ። ኣብ ጎኒ ክትኮን እያ ሓጋዚተይ ኢልካ ዝገበርካያ ሰብሲ ያ። ኣንኮራስ ንሳ እያ ዝኸፍአ ግዜ ተርእየካ። ያ። ወዲ ኮይነ እየ ዝዛረብ ዘለኹ። ነዋልድ ከዓ ከምኡ ወዲ የርእየካ። እዋ። ጭቅጭቅ በቃ ገልጠምጠምጠምጠም ትብል። እቲ ዝገርመካ ነገር ሲ ማንም ሰብ ምስ ኣፍቃሪቱ ተባኢሱ ባዕላ ትፈልጥ እዩ ዝሓድር ሰብ የለን። ያ። ይሓስባ እዩ። መፅያ ሶሪ ክትብሎ ይደሊ እዩ። ክዕረቑ ይደሊ እዩ። እንተተዓሪቖም ፅቡቕ ክስታይ እዮም ዝፈጥሩ። ያ። እንታይ ኮይና እዛ ትዕቢት እዚኣ ተኣልያስ ካብ መጀመሪኡስ እዚ ነገር እዚ ዘይህሉ? እንድሕር ደሊኻያስ ንሳ ክትመፅእ ንምንታይ ተደሊ? ሽዑ እታ ትዕቢትካ ክትሰግር እያ። እዋ። 10 ግዜ ንስኻ እንተ ደኣ ከይድካያስ ትንዕቐካ። እዚ ከዓ ናታ ትዕቢት እዩ። እዋ። ስለዚ እዛ ትዕቢት እዚኣ ኣብ ኩሉ እንተዘይትህሉ ነይራ እሞ ሕሰቦ፣ ንስኻ እንተዘይጌርካያ ወይ ኣነ እንተዘይገይረያ ኣብ ህይወትናስ እሞ ሕሰባ። ያ። ግድን ከም ሰብ ኢኻ፣ እምኒ ምስ እምኒ ከማን ዝጋጮ ምግጫው ክመጽእ እዩ። እዋ። ድሕሪ ምግጫው ሽዑ ቁሩብ ጽንሕ ኢልካ መጽያ ተትሕቆፈኒ ምሓቆፍኳ ዝብል ስምዒት ምሽ ኣለካ? እዋ። ኬድካ ትሓቆፎ። Which is normally ተፈቲሑ ኣሎ እቲ ጉዳይ ማለት እዩ። ያ። So እዛ ትዕቢት ትበሃል ነገር እንተዘይትህሉ፣ እዚ ከምዚ ነገራት እንተ ኣጥፊእካስ ክትዕወት ኢኻ ተባሂለ ዝተመኸርኩዋ ምኽሪ ኣላ። እዋ። ኣይተግበርኩዋን። ግን እንታይ እዩ ማሲ፣ ዝበዝሕ ሰብ ይፈልጣ እዩ። ወላ ኣይዛረበላ፣ ኣብ ውሽጡ ዘላ ስምዒት እያ። ሕጂ ጓል ብባህሪያ ምስ ተባኣስካያ ወይ ተባኢሳትካ ኣላ፣ ትጽበያ፣ መዓስ መጸኒ፣ መዓስ ሶሪ ብለኒ፣ ገለ እዋ። ትብል እያ። እቲ ወዲ ከዓ ብኣንጻሩ ወላ ሶሪ ክትብለኒ ወላ ኣይበል ይማታእ እዩ። እዋ። ክብላ ዶ ክገድፎ? ወረ ባዕላ ትፈልጥ። እዋ፣ መን ኮይና እዚኣ ኸ ገለ ባዕላ ይብል። ሕጂ ኩሉ ሰብሲ እፈልጣ እየ እሞ ግን ኣይተግብራን እየ ኢልካኒ። ኩሉ ሰብ ከዓ ይፈልጣ እዩ። ከይተግበራ ኢኻ ዝነብር። ዝነብር ንኹሉ እዋ። ግዜ። ስለምንታይ ይመስለካ? ደይትምለኽ ድያ ኮይና ወላስ? ብርሃን፣ ንፋስ ገለ ኣብ ሓደ ዕፁው ገዛስ ብጩራ እዮም ዝኣትዉ ምሽ? እዋ። ሸይጣን ከዓኒ ኣብ ህይወት ናይ ሰብ እዛ ጩራ እዚኣ እዩ ዝደልያ። ያ። ተረዲእካኒ? ልኡም እንድሕር ኣለኻ ኮንካ ሸይጣን ናብ ዝኾነ ነገራት ክኣቱ ይክእል። ትዕቢት ናይ ሸይጣን እዩ። እዋ። So እንድሕር ደኣ ንእሽተይ ፈቓቕ ናይ ባእሲ ጌርካ ሸይጣን እንዳው ገየ መፂኡ እንታይ እዩ ጎየ ኣብ ርእስኻ ተቐምጠልካ። ያ። መን ኮይና ንሳ ትበለኒ፣ መን ኮይኑ ንሱ ይበለኒ፣ ኣነስ ኣይብላኒ፣ ተደልያ ንሳ ትበለኒ ገለ ዝብሉ ሓሳባት ይፈጥረልካ። ካልኣይ ንነብስኻ የዕቢኻ ክትሪኣ ገብረካ። እዋ። ተረዲካኒ? ሽዑ እታ ትዕቢት ትስራሕ። ሽዑ ናይ ተጋጊኻ ከም ዘለኻ ዝስማዕካ ስምዒት ሙሉ ብሙሉ እዩ ሉዝ ዝገብረልካ። ኣጥፍእ በቃ ገለ ገለ ይብለልካ። ሽዑ በቃ ትብዓት እዩ ዘለካ፣ ውሽጥኻ ምልእ እዩ ዝበሉ ብሕማቕ ሓይሊ። ሽዑ ኣይተተግብራን ኢኻ። እምበር ኩላትና ንፈልጣ ኢና። ኖ። ሰይጣን ከምኡ እንታይ ክሰርሕ። ያ። እቲ ሽግር ኮይንና ዘሎ ነገር ኮኒ፣ ዳርጋ በቃ ንሸይጣን ዓርክና ኢና ጌርና ዘለና ሕጂ። ያ። ልክዕ ከምዚ መማኽርትና ሓሳብ የምፅኣልና፣ ሽዑ ፅቡቅ ኣለኻ ኢና ንብሎ። ኣይንቃለሶ ኢና። ያ። ሓደ ሓደ ግዜ ሲ፣ ምስ ሓደ ሰብ ክትባእስ ከለኻ ተጋጊኻ ከም ዘለኻ ትርዳእካ። ተረዲእካኒ? ተጋጊኻ ከም ዘለኻ ተተረዲኣትካ ደኣ እንታይ ትገብር? እንታይ ንፅበ ኣለና? ካባይ ጀሚርካ እኮ። እዋ። እንድሕር ተጋጊኻ ደኣ እሞ እንታይ ኣምሲሉ እዩ ንሱ መፂኡ ሶሪ ክብለካ? መን ኢኻ ንስኻ? እዋ። ዋላ ተጋጊኻ ከም ዘለኻ እናፈለጥካ ይቕሬታ ናይ ዘይምሕታት ነገራት እንተ ደኣ ተበፂሑስ፣ መቸስ ሰይጣን እንታይ ኮይኑ ኣሎ ማለት እዩ? ከምዚ ናይ ጥንቲ ፀላኢና እንዲ ሰይጣን ምሽ? እዋ። ሕጂ ግን ዳርጋ ዓርክና እዩ ኮይኑ ዘሎ። ያ። ሓቂ ደ? ያ። ሰይጣን ንኸጋግየና ኣይኮነን ዝፅዕር ዘሎ። ጭራሽ ዋላ ብናቱ ድዩ ብናትና ሕመቕ ድዩ ተጋጊናስ፣ ዋላ ከም ዓርክና ገለገለ ምሳና ኮፍ ኣቢልናስ መዘራርብትና ዳርጋ ጌርና ኣለና። ያ፣ ያ። So እቲ ፀገምሲ በቃ ንሰይጣን ማዕረ ክንድኡ ቦታ ምሃብ እዩ። እዛ ትዕቢት እዚኣ ንኸይትጠፍእ ዝገብራ ዘሎ። ኣስተንቲና ገለ ክንቅይር፣ ብዙሕ ክንቅይር ንኽእል ዶ? ማስ እታ ሕቶ፣ እሳ እንድያ፣ ኣብ ዘይንሓርቀሉ ግዜ፣ ሰላም ኣብ ዘለናሉ ግዜ ጉድለተይ እንታይ እዩ? እንታይ እዩ ዝሃስየኒ ዘሎ? እንታይ ሽግር ዝፈጥረለይ ዘሎ ኢልካሲ፣ ብዙሕ ነገር ከተጉድሎ። ከተጉድል፣ እዎ። እዎ። ትኽእል ኢኻ ማለት ኮፍ ኢልካ ተረዳዲእካ፣ ምስ ነብስኻ ማለት እዩ። እስከ ከምዚ ከምዚ ነገራት ክፍጠር ከሎስ ብከምዚ መንገዲ እስከ ክፍትን እየ ትብል። ሓንቲ ግን ንእግረ መንገዲ እያ ዘኪርካ ንከለካ ክነግረካ፣ ኣብ ህይወት ማለት እዩ። ዝኾነ ይኹን መጻምድቲ ክጥቀመላ ኣለዎም ኢለ ዝሓስበላ ነገር ኣላ። ስፔሻሊ ህልኸኛ እንተዘይኮንካ፣ ባእሲ ዘይትፈቱ ትኾንካ። ባእሲ ዘይጸላእ መዓሲስከ ምስ ዘይሓድር እዩ። ዘይሓድር ባእሲ እንድሕር ኮይኑ ሽግር የብሉን። ክሓድር ከሎ ክቕኒ ከሎ እዩ ምሽ ዝጽላእ። ክልተ መጻምድቲ ኣብ ዝድቅስሉ ዘለዉ ሰዓት ግዴታ ብሓንሳብ ኮይኖም ጸሎት ናይ ምግባር ልምዲ እንተ ደኣ ኣጥርዮም ንዘለኣለም ክበኣሱ ይክእሉን እዮም። ጸሎት ኣብ ትገብረሉ ግዜ ፈራሕ ኢኻ። ተረዲእካኒ? ንኣብነት ኣቡነ ዘበሰማያት ክትብል ከለኻስ ከምቲ ንሕና ንዝበደሉና በደሎም ዝሓደግናሎም በደልና ሕደገልና። ዋእ፣ እቲ ብጎንኻ ኮይኑ ዝጽሊ ዘሎ መጻምድትኻ ንዑ ከይሓደግካስ ንኣምላኽ ክትቅሽሾ ኣይተስግረካን። ወላ በበይንና ክንሓድር ኢና ተብልካስ ክነጥራ ኢልካ ትሓስብ ዶ? ግዴታ በቃ እዚኣ ሕጂ ብሓንሳብ ኮይኖም መጻምድቲ ጸሎት ናይ ምግባር ልምዲ ተደኣ ኣጥርዮም ባእሲ ዝበሃል ነገር ካብ ሓዳር ይጠፍእ ይበል። ትኽክል፣ ትኽክል። ያ፣ ብዘይ ጸሎት ዓቢ ነገር እዩ። ናብ እግዚኣብሔር ዝተወከለ ህይወት ክህልወካ ብጣዕሚ። ኣብ ኩሉ መንገዱስ እንታይ ድዩ መፍትሒታት እውን ሲ የቐምጥ እዩ። ማሲ እቲ ጾታዊ ዝምድና ናትና ናይ ደቂ ሰባት ሲ ፍጥረቱ ካብ ኣምላኽ እዩ ምሽ መሰረቱ። ኣብቲ እንፈሓፍሓሉ ግዜ ከዓ ብዙሕ መፍትሒታት እውን ኣብኡ ኣሎ። መጽሓፈ ምሳሌ እንተ ደኣ ኣንቢብካ ሕጂ ብትኽክል እዩ በቃ ናይ ህይወት መንገድታት ዝህበካ። ከምዚ ንኣሌክ ጥራይ ኢሉ እተጻሕፈ በቲ ሽዑ እዋንሲ ቅድሚ ገለ ዓመታት ንዓይ ኢሉ ድዩ ተጻሒፉ ክሳብ ትብል እዩ ዝገብረካ። ኣብ ከምኡ ዘሎ ኣገላልጻ ማለት እዩ። ናይ ብሓቂ። ክልተ ፍቑራት ወይ ድማ ሰብ ሓዳርሲ ይፈላለዩ እሞ መይሶም ከዓ ጸኒሖም ከዓ ይምለሱ ናብቲ ህይወት። ይፈላለዩ ጸኒሖም ከዓ ይምለሱ። ከምኡስ ኣሎ ዘጋጥም። ሕጂ ተተፈላለኻ መመሊስካ ክትራኸብ፣ ተተፈላለኻ መመሊስካ ክትራኸብሲ ኣብ ከምዚሲ እንታይ ጌጋታት ይፍጠር ኢልካ ትሓስብ? ወይ ድማ ዝፍጽምዎ ዝዓበየ ጌጋስ እንታይ ይመስለካ? ኣብተን ትፈላለየለን እዋናትሲ ኔቸር ትኣምን ኢኻ ምሽ? ንኣብነት ወዲ ብስምዒት እዩ ዝዝሙ፣ ጓል ብምንታይ ትዝሙ? ብልባ። ሓቀይ? ትኽክል። ንኣብነት ሓደ ወዲ ዘፍቅራ ጓል ከላቶ ምስ ካልእ ጓል ዝኾነ ነገር ክገብር ይኽእል እዩ። ጌጋ እንድዩ፣ ግን ክገብር ይኽእል እዩ ብስምዒቱ። ስቲል ዘፍቅራ ጓል ከላቶ። ሓንቲ ጓል ግን ተፍቅሮ ወዲ ከለዋ ምስ ካልእ ወዲ ዝኾነ ነገር ክትገብር ኣይትኽእልን እያ። Which is እቲ ሓደ ወዲ ካብ ልባ ወፂኡ ኣሎ ማለት እዩ። ወይ ዝኾነ ሊንኬጅ ወይ ከዓ ዝኾነ ነገር ምንቕናቕ ተፈጢሩ ኣሎ ማለት እዩ። እቲ ናይ ፍቕሪ ሓወልቲ ኣብ ልባ ከሎ ምስ ካልእ ወዲ ዝኾነ ነገር ክትገብር ኣይትኽእልን እያ። ስለዚ ንምንታይ ከምኡ ዝብለካ ዘለኹ፣ ኣብዛ ናይ ምፍልላይ እዋናት ብጣዕሚ ክትሕሎ ዘለዋ እታ ጓል እያ። ካብ ብዙሕ ንዓኣ ዘይትንክፍ ነገራት ክትሕሎ ኣለዋ። ምክንያቱ ወዲ ርእሱ ናይ በሰላ እዩ። ተረዲእካኒ? ጓል ከኣ ናይ ሕድገት እያ። ንኣብነት ክልተ ፍቑራት ይፈላለዩ እሞኒ ክልቲኦም መምስ ካልእ ሰብ ህይወት ወይ ከዓ ዝኾነ ነገር ይጅምሩ ወይ ዝኾነ ነገር ይገብሩ። ካልኣይ ግዜ ምስ ተራኸቡ እታ ጓል ወይ ቅንኢ ወይ ከዓ ዝኾነ ከዓ ከምኡ ዓይነት ስምዒት ይስማዓ። እቲ ወዲ ናይ ውርደት ስምዒት እዩ ዝስምዖ። ስለዚ ብሓንሳብ ክቕፅሉ ዘለዎም ተኽእሎ ይፀብብ። ብመንገዲ ናይቲ ወዲ ከማን መብዛሕትኡ ግዜ ትፀብብ። ስለዚ እታ ዝዓበየት ጌጋ ኮይና ትስምዓኒ ንዓይ፣ በቃ ናይ ምምላስ ሓሳብ ወይ ከዓ ከምኡ ዓይነት ዝኾነ ኣንፈት እንተ ደኣ ኣለካ ኮይኑ በይንኻ ናይ ምፅናሕን ጥንቃቐታት ናይ ምግባር ሓደ። ካልኣይ ከዓኒ ሱር ዝሰድድ ዘረባ ዘይምዝራብ። ተረዲእካኒ? ከም ኣብነት ምስ ሓደ ሰብ ትበኣስ እሞ ብቐደሙስ ደይ ከም ዝርእየ እየ ምሳኻ ነይረ እንተ ኢልካዮ ምስ ተዓረቕካ ናበይ ክትከይድ እያ እታ ዘረባ? መምለሲ የብላን። ኣይተጥፍኣን ኢኻ። ኢልካ ኢኻ ካ ኦልሬዲ። ስለዚ እቲ ፍቕራዊ ስምዒት ስለ ዘሎስ ኦኬ ተመለስካ። እታ ዘረባ እንታይ ትኸውን? ብቐደሙስ ገንዘብካ ርእየ እየ ቀሪበካ እምበር ንስኻ ዶ ተልካስ ናበይ ክትእትዋ ትኽእል እታ ዘረባ? ወላ ሓንቲ ትገብራን እያ። ሶ ሱር ዝሰደደ ዘረባን ኣብቲ ናይ ምፍልላይ እዋን ከዓ ዝግበር ሴክሹዋል ርክባት ብፍላይ ምስ ካልእ ሰብ ወይ ዝምድና ምፍጣር ኣብዚ ጥንቃቐታት ክገብር ኣለዎ ሓደ ሰብ። ወይ ከዓ በቲኽካ ንመወዳእታ እንድሕር ተፈላሊኻ ክኸውን ኣለዎ። ኣብ ፍቕሪሲ ገሊኦም እንታይ ይብሉ መሲልካ? ገለ ሰብ ጾታዊ ዝምድና፣ ጾታዊ ፍቕሪ ዘይኮነሲ ኣካላዊ ዝምድና ምግባር እውን ኣብ ልዕሊኡ መደልደሊ ይብሉ። ገለ ከዓ ብኣንጻሩ ከዓ ኣይ ኣድላይሲ ኣይኮነን ይብሉ። ሕጂ እስኻ ኸ ፍቕርስ ብዘይ ጾታዊ ዝምድና ዕምሪ ክህልዎ ይኽእል እዩ? ጾታዊ ዝምድና ማለት ጾታዊ ርክብ ማለት እየ። ተረዲእካ። ክልተሲ ዝምድና ኣለዎም፣ ፍቑራት እዮም። ተረዲእካ ኣለኹ። ሕጂ ጾታዊ ዝኾነ ይኹን ነገር ምግባር ንፍቕሪ ብጣዕሚ ዕምሪ ዝውስኾ፣ መቐረቱ ዝውስኾ፣ ብዙሕ ነገራት ከዓኒ ዘደልድሎ። ዘይምግባር ግን ፍቕሪ ክበትኽ ይኽእል እዩ ዝብል ግምት የብለይን። ጾታዊ ዝኾነ ይኹን ነገራት ዘይምግባር ምስ ኣፍቃሪትካ ካብ ፍቕሪ ክበትከካ እንድሕር ዝኽእል ነገር ኮይኑ፣ በቃ ጾታዊ ፍቕሪ እዩ ነይርካ ማለት እዩ። ተረዲእካኒ? ካብ ሓደ ሰብሲ ክትርሕቕ ከለኻስ እቲ ካብኡ ትደልዮ ነገር እንተዘይረኺብካዮ እንተ ደኣ ኮይኑ ገለ ነገር ደሊኻ ኢኻ ቀሪብካዮ ማለት እዩ። እቲ ምቅርራብካስ ናይ ልቢ ይነበረ። ሰው እቲ ጾታዊ ነገር እንተሃለወ ጽቡቕ እዩ። ድሕሪ መርዓ ማለት እዩ። እቲ ቅድሚ መርዓ ዝግበር ነገራት ብኩሉ ገበን ስለ ዝኾነ ዋላ ንግበሮ። እንተ ደኣ ዘይሃለወ ግን ክሳብ መባተኺ ምኽንያት ግን ኣይኮነን። ኦኬ፣ ክስታይ እዚ ማሲ ምጭቕጫቕ ገለ ይፍጠር እንድዩ? ከምኡስ ኣርእስቲ ይኸውን እዩ ኣብ ፍቑራት። ብጣዕሚ ብዙሕ ግዜ። ብዙሕ ግዜ። ሕጂ እሱ ቀጻሊ መጨቓጨቒ እንተኾይኑ ኸ መሰረቱ ሲ እንታይ እዩ? ዘይተማልአ ነገራት ስለ ዘሎ ድዩ? ወላስ እቲ ፍቕሪ እዩ ኣንፈቱ ቀይሩ ዘሎ? እወ፣ ክስታይ እንድዩ። ንሓደ ሰብ ከተፍቅሮ ተኾንካ ኮኒ እቶም ኣብ ፍቕሪ ዝርከቡ ባእታታት ኩሎም ካብኡ ክትረኽቦም ከዓ ግዴታ ኢኻ ክትደሊ። ስለዚ ሓደ ወዲ ንሓንቲ ጓል ብብዙሓት ነገራት፣ ጾታዊ ነገራት ክትረክብ ናይ ምድላይ ጭቕጭቕ ክገብረላ ይኽእል እዩ። ሕጂ እታ ጓል ድሕር በላሕ ኮይና ብሜላታት ብገለመለ ነገራት ገይራ ተሕልፎ በቃ። ንዕኡስ ከተዝሕሎ ትፍትን። ክሳብ ግዜኡ ዝኣክል እምበር ኣይተርፎን እዩ እኮ። ክሳብ ግዜኡ ዝኣክል። መጨቓጨቒ ነጥቢ ግን ኩሉ ግዜ ይኸውን እዩ። ስፔሻሊ ወዲ ንጓልካ። ኣዋልድ ከዓ ክስታይ ይብላ እየን። ማሲ ከምዚ ኣብ ልዕለይሲ ስጋዊ ህርፋን እዩ ዘለካ ገለ ይብላ እየን እሞ ሕጂ ብኸምኡ ጥራሕ ክትከሶ ንወዲ ቅቡል ድዩ? ሞጎታዊ ድዩ? ስጋዊ ህርፋን ጥራይ ኣይኮነን። ካብ ሓንቲ ተፍቅራ ጓል ከምኡ ዓይነት ነገር ክትረክብ ምድላይ ስጋዊ ህርፋን ኣይኮነን። ትኽክል ኣለኻ። ኣነ ዝብለካ ዘለኹ ግን እቲ ድመፅእ ግብረ መልሲ ኖ ነብሰይ ዝደሊ እምበር ካልእ ሲ ኣይደልን ናብ ዝብል መደምደምታ ዝኸዳስ ኣለዋ። ብዙሓት። ክሕተታ ከለዋ ማለት እዩ። ሕጂ ከምኡ ኢልካ ምድምዳሙ ሲ ሞጎታዊ ድዩ? ኣይኮነን። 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 እቲ ወድስ ካብ ሓንቲ ዘፍቅራ ጓል እቲ ክረኽቦ ዘለዎ ነገር ክረክብ ምድላዩ ስጋዊ ህርፋን ኣየብሎን እዩ። ሕጂ እቲ ኣብ መንጎ ክልቴና ዘሎ ዘረባ ዳ ቅድሚ ሓዳር ድሕሪ ሓዳር ዝተማእኸለ ኣይኮነን እምበር፣ ዋላ መጽሓፍ ቅዱስ ንባዕሉ ሃዋርያ ቅዱስ ጳውሎስ ክዛረብ ከሎ ሰብኣይ ንሰበይቲ ክኽልክላ፣ ሰበይቲ እውን ንሰብኣይ ክትክልክሎ ከም ዘይብላ ይዛረብ እዩ። ኣብ ሓዳር ሕጂ ኣብ ሓዳር ሕጋዊ ስለ ዝኾነ፣ ሕጋዊ ጥራሕ ዘይኮነስ ክዕድመካ ስለ ዝኽእል እቲ ምክልኻል። ኣብ ፍቕሪ ቅድሚ ሓዳር እንድሕር ኮይኑ ግን እንታይ ኢልና ኢና መልሲ ክንበሉ ኣብ ሜድያ ወፂና? ገበን እንዲ። ኖ፣ ኖ፣ እሱ ትኽክል ኣለኻ ቶሚ ሓወይ። እንታይ እዩ ዝብለካ ዘለኹ፣ ኣፈጣጥራናሲ ሄዋን መሬት እያ፣ ኣዳም ከዓ ዘርኢ እዩ። ሕጂ ደልየ ክብላ ከዓ ባህርያዊ ሓቂ፣ ድሌታቱ ሲ ኩሉ ኔጋቲቭ ጥራሕ ድዩ? ወላስ ስለ ዘፍቅራ እውን ሲ ካልእ ካልእ ፍቕሪ ዝውስኸሉ ነገራት ስለ ዘለዎ እዩ? ኔጋቲቭ ጥራይ ኣይኮነን። እሳ እያ ከተብርሃ ደልየ ማሲ። ኔጋቲቭ ጥራይስ ኣይኮነን። ምክንያቱ ሕጂ ንኣብነት ንሓንቲ ጓል ስለ ዘፍቀርካያ ጥራይ ምስኣ ክትገብሮም ትደሊ ብዙሓት ነገራት ኣለዉ። ተረዲካን? ኣካል ናይቲ ፍቕሪ እዮም እዚኦም። ንኣብነት ንሓንቲ ጓል ስለ ዘፍቀርካያ ክትሓቑፋ ትደሊ ዶ? ያ፣ ትኽክል። ክትስዕማ፣ ኢዳ ክትሕዛ? ትኽክል። ክትድቅስ ከዓ ትደሊ። Which is እዚኣ እኳ ዜራ ዜራስ ናበይ ኢና ንመፅእ ዘለና? ስለ ዘፍቀርካያ ጥራይ እዩ። እምበር ስጋኣ ስለ ዝተመነኻያ ኣይኮነን። ከም ኣብነት እንድሕር ደኣ ኣምፂና፣ ምናልባት ስጋኣ ጥራይ ተመኒኻያ ነይርካ እንተትኸውን፣ ድሕሪ ስጋኣ ምርካብካ ቀፃልነት ሳይክልውን እዩ። እቲ ምምናው ዝበሃል ነገር ክፍጠር እዩ ማለት እዩ። ስጋኣ ጥራይ እንተ ደኣ ደሊኻያ ነይርካ። ሕጂ መብዛሕትአን ኣዋልድ ስክፍታ ዝፈጥረለን ነገር ከዓ እሱ እዩ። ስጋ ይደልይዎ ዝብል ሓሳብ ይመፀን እሞኒ፣ ሽዑ ስጋ እንተ ደኣ ተረኺቡስ ክመንወኒ እዩ። እንተመኒኒ ከዓኒ ናብ ካልእ ወዲ ክኸይድ ከለኹስ ሓዳሽ ኣይክኸውን እዩ። ምክንያቱ ኦልሬዲ እቲ ድንግልና ዝበሃል ነገር ሳረኪባቶ ኣላ ማለት እዩ። ከምኡ ዓይነት ሓሳብ ስለ ዝመፅእ ብዙሕ ግርጭታት ዝፍጠር። ሶ ከምዚ ዓይነት ነገራት እንዳሓየሉ ኣብ ዝኸድሉ ደረጃ እንተ ደኣ በፂሕካ፣ እታ ጓልካ ሙሉእ ዕቃበታት ኣብ ነብሳ ክትገብር እንተ ደኣ ደልያ፣ ተቐዳዲማ ክትገብሮ ዝግባኣ ነገር ኢለ ኣነ ዝሓስቦ ነገር ከም ንኣብነት ሕፀ። ሕፀ ትገብር። ተረዲካኒ? ኣብ ፋሚሊ ዝኣተወ ነገር ትገብር ይብል ኣነ። ኦልሬዲስ ናይ ልቢ ቃል ኪዳን ምሽ ይእሰር ቅድሚ ሰብ ዝፈልጦ ውራይ፣ ብድሕሪኡ ግን ዝኾነ ነገር ናብ ምግባር ክትኣቱ ትኽእል። ስለዚ ዘይምህላው ፆታዊ ርክብ ፍቕሪ ፍቕሪ ክበትኽ ኣይክእልን እዩ። ኣይክእልን እዩ። ግን እንተሎ ከዓ የደልድሎ እዩ። ቶሚ ሓወይ፣ ኣብ ኣህልና ካብዚኣ ናይ ፍቕሪ ከይወፃና፣ ፍቑራት ወይ ድማ ኣብ መጀመርታ ኣብ ነሲ ፍቕሪ ጀሚሮም፣ ኣብ መጀመርታ እዋናት ናይ ዝምድንኦም ስ ኣለዉ እሞ ንበል፣ ዝበዝሑስ ኣብ መጀመርታ ሲ ዝፍፅምዎ ጌጋስ እንታይ ኮይኑ ይስምዓካ? ሓሶት። ሓሶት። ብጣዕሚ እያ ከባድ። እዋ። ሓሶት ብጣዕሚ እያ ከባድ። ምክንያቱ፣ እታ ናይ መጀመርያ መዓልቲ ብክልቴኻ ወገን ተረሳዒት ኣይኮነት። እዋ። ተረዲእካኒ? እዋ። ሽዑ ብሓዳር ድዩ ወይ ኣብ ፍቕሪ ድዩ ምስ ተፀመድካ ከዓ ፅቡቅ ጌርካ ባህርያትካ ክትፈላለጥ ኢኻ። እዋ። ዘይብልካ ነገር ኣለኒ ምባል ወይ ከዓ ንሓሲኻ ዝኾነ ነገራት ከተፀባብቕ ምፍታን ብጣዕሚ እያ ዋጋ ተኽፍለካ። ያ። ምክንያቱ እታ መዓልቲ ዘይተረሳዒት ስለ ዝኾነት እንድሕር ሓሲኻ እቲ ሓሶት ከም ባህርኻ እያ ትቆፅር። ንኣብነት ሓደ ዓርከይ ዘጋጠሞ ክነግረካ። እዋ። ንሓንቲ ጓልሲ ኣብ ሕቖይስ ዓቢ ውቃጦ ኣሎ ዝብሎ። እዋ። የብሉን ውቃጦ። እሱ ዝሓስብ ዘሎ ነገር እንታይ እዩ? ኣበይ ከይትርእዮ? እዋ፣ እዋ። ፍቑራት ኮይኖም። ግን ከመይ መፅያትሉ እምበር ወላ ገንፂልካ ርኢና ክትብሎስ ምኽኣለ ዶ? እዋ፣ ከምዚ ኮፍ ኢሎም ገለገለ ነይሮም ምኾኑ ካፈ፣ ግን እዋ፣ እዋ። ውቃጦ ኣለኒ ብሕቖይ ኢሎም። እዋ። ሽዑ ፍቑራት ኮይኖም። እዋ። የብሉን። ተረዲእካኒ? ክገርመካስ ካብታ ጓል እየ ሰሚዐ ኣነ እታ ዘረባ። እዋ፣ እዋ። ከምዚ እኳ ኢልኒ ኢላትኒ። ያ። ሕጂ ውቃጦ ዘይብሉ ክንሱ ውቃጦ ኣለኒ ምባሉስ ሓሶት እየ። ያ። እታ ጓል ግን መጀመርያ መዓልቲ ስለ ዝሰምዓታ ነዚኣ ኢቭን ከም ባህሩ ገይራ ክትቆፅራ ትኽእል እያ። ሓንቲ ንሳ። ካልኣይ ነገር ከዓኒ ዘይትዛረብ ከለኻ ክትዛረብ ምፍታን፣ ትዛረብ ከለኻ ስቕ ክትብል ምፍታን። እዋ። ትፈልጥ ኢኻ ምሽ? ናትና ንዓና እዩ ዝፀበቐልና። እዋ። ኣሌክ ሕጂ ናትካ ባህርያት ምሽ ኣለካ? ንዓኻ እዩ ዝፀበቐልካ። ያ። ፕሪቴንድ ክትገብር ወይ ከዓ ካልእ ክትመስል ኣብ ትፍትነሉ እዋን፣ ንዓኻ እዩ ከምዚ ትዋሳእ ዘለኻ ዝመስለካ እምበር ሰባት ኣቐዲሞም እዮም ዝፈልጡኻ። እዋ። ስለዚ ኣሰልቻዊ ኢኻ ትኸውን። ባህርያትካ ነብስኻ መሲልካ ክትቀርብ ከለኻ ግን which is ደስ ዝብለካ እዩ። ሙድካ ገለ ፅቡቅ ይኸውን። ዋላ ያ። ለፍላፊት ጓል ገለ ኣጋጢማትካ ሲ ሙዳ ድሕር ኮይኑ ከለገለስ ትቕበላ ኢኻ። ሓንቲ ዘይትዛረብ ጓል ግን ኣፀበቕኩ ኢላ ተላትካስ ዓቕልኻ ትፀበካ። ወዲ ከዓ ከምኡ ጓል ደስ እዩ። So ሓሶትን እዋ። ነብስኻ ከዓ ክትመስል ዘይምፍታንን ከምዚ ክትምስጥ ኢልካስ ካልእ ክትከውን ምፍታን። ሕጂ ክትምስጥ ኢልካ ጥራሕ ድዩ ወላስ እንተሰለጠኒ እዩ? ወተመሲጥካ እንዲ ክሰልጠካ? እዋ። ተረዲእካኒ? እዋ። ሕጂ ኣብ ምጅንጃን ገለ ኣይኮንኩን ዝብለካ ኣለኹ። ከምዚ ቃላት ምፅባእ ገለገለ ኣይኮነን። ሕጂ ገለገለ ሰባት ሲ እንታይ ይገብሩ መስለካ? ከምዚ ንነብሶም ሲ ከም ንጉስ ክሕልዋ ኣብ ቅድሚ ጓል ወይ ከዓ ጓል ከዓ ኣብ ቅድሚ ወዲ። ሕጂ ተን መሓዙተይ ኩለን ንዓየን ፅብቕቲ ኢኺ ዝብላኒ። እዋ። ኣዕሩኽተይ ነይሮም ምሳይ መብዛሕትአን ተን ደቂ ስራሕ ንዓየን ዝፈትዋኒ። ገለገለ ትብል ምሽ? እቲ ዝሰምዓካ ዘሎ ሰብ ሽዑ ብኣኻ ድምሰጥ እዩ ዝመስለካ። ያ። ይስልችዎ እዩ። ኣንጻር ናቱ ግን እንታይ ትገብር እስከ ይበልፅ መስለካ? ካብ ፅባቐ ነብስኻ ትኩሕል፣ ነቲ ፊትካ ዘሎ ሰብ ትኩሕሎ። እዋ። ሽዑ ይምሰጥ እዩ። እዋ፣ እዋ። ያ። ኢምፕረስድ ክስታይ ይኸውን። ሰው፣ ዝሓሹ ነገራት ከምኦም ኮይኖም ይስምዑኒ። ያ። ክስታይ ከዓ እዚ ምኽሪ ምብዛሕ ከ ከመይ ትሪኦ? ማለትሲ፣ ከይፍ የብሉ። ኣነ እንዲ ከምዚ ዝፈልጦ ሰብ ዘዕለለኒ ሲ ኣብ እሱ ክምስርቶ ኣብ ዝደሊ ህይወት ሲ ናይ ብዙሓት ሰባት ምኽሪ ተቐቢሉ ሲ፣ ውፅኢት ስኢንሉ። ሕጂ፣ ብዙሕ ምኽሪ ሰኒዕካ ምኻድ ከ ጥቕሚ ኣለዎ ድዩ ወላስ? ሓንቲ ብቐዳይ ዝረኣኽዋ ቪድዮ ሲ 3 ሰከንድ ክህበካስ ቅልጥፍ ኢልካ ማለት እዩ። ሰለስተ ተፍቅሮም ሰባት ዘክር ኣብ ርእስኻ። ምስ በለካ ሽዑ ኣሌክ ሕጂ ሙሉእ ኢኻ ክትብል ውላደይ፣ ሰበይተይ፣ ኣደይ፣ ከዓ ገለ ኢልካ ገለ መቸም ሰለስተ እዋ። ሰባት ከተጥቅስ። ያ። ነብስኻ ግን ኣይተካትታን ኢኻ። ያ። ኣካቲትካ ፀኒሕካ? ኣይሓሰብኩዋን። ንነብስኻ ኣይተካትታን ኢኻ። ያ። ስለዚ ካብ ብዙሓት ሰባት ምኽሪ ካብ ምስማዕ ሓንሳብ ጠጠው ኢልካ ንነብስኻ ምስማዕ ብጣዕሚ እዩ ትበልፅ። እዋ፣ ትኽክል። ተረዲእካኒ? ትኽክል። ምክንያቱ ኣነ ንዓኻ ዝነግረካ ንዓይ ዝጠቕመኒ ነገር እዩ። እዋ። ሓቂ? ያ። ንኣሌክ ዝጠቕሞ ነገር ግን ቀዳምነት ኣሌክ እዩ ዝፈልጦ። ምስ ኣሌክ ኮፍ ኢልካ እንተዕሊልካ ብዙሕ መፍትሒታት ኣሎ። ያ። ድሓር ነቶም ናይ ሰብ ምኽርታት ግን ከም ተወሰኽቲ የድልዩኒ ዶ ይኾኑ እንዳበልካ ምስ ኣሌክ እናተዘራረብካ ትቕበሎ። በቃ ልክዕ ከምዚ ክብለካ ዝፀናሕኩ ሲ እቲ ዘፀብቐልናስ እቲ ናትና ነገር እዩ። ያ፣ ትኽክል። ኣነ እውን ከምኡ እየ ዝብል። ካልእ ከ እንታይ መሲልካ ቶም ሓወይ፣ ከምዚ ሰብሲ ከፍቅረካ ተደልዩሲ፣ ኣበርካ ኣይረኣዮን እዩ። እንተፍቂርካስ ኣይረኣዮን እዩ። ሕጂ ኩላትና እኮ ጎደሎ ሰባት ኢና። ሕጂ ንዓይ ትምስጠኒ ጓልሲ ፈጺማ ንዓኻ ጠላሕ ዘይትብለካ ክትከውን ትኽእል እያ። ንስኻ ትመርጻ እውን ኣነ ዘይመርጻ ክትከውን ትኽእል እያ። ከምኡ እውን ካልእ እውን ሓንቲ ንዓይ ትመርጸኒ ሓንቲ ንዓኻ ትመርጸካ። ሕጂ ኩላትና ጎደሎ ኣለና። ግን ሰብ ከፍቅር ከሎ ሲ በቃ እቲ ጉድለት ኣበር ገለ ገለ እንብሎ እቲ መጸባጸቢ ነገር ሲ ኣይመጽኦን እዩ ብዝርእሱ። ኣብ ዓይኑ ይዕመትዎ። እወ፣ ሕጂ ሰባት ምኽሪ ክህቡኻ ከለዉ እዚ ከም ዝተጠቐመሉ፣ እዚ ከም ዝተጠቐመሉ፣ እዚ ከም ዝተጌርካ፣ ከምዚ ክትገብራ ኢኻ፣ ከምዚ ተጌርካ፣ ከምዚ ብናቶም መነጸር እዮም ዝዛረቡ ዘለዉ። ብናቶም መነጸር እዩ። ሕጂ ናቶም መነጸር ዘውዲ የብልካ። ያ፣ ክሳብ መዓዝ እንድሕር ብፍላይ ተምሳጥ ንክትፈጥር ጥራሕ ትገብሮ እንተኮይኑ ክሳብ መዓዝ እዩ ከሳለየካ? ከይድካ ከይድካ ከይድካስ ናትካ ኣይኮነን ክትወፅእ ኢኻ ካብኡ። ግዴታ። እወ፣ ሕጂ ንስኻ ኮንካ ምቕራብ ግን እቲ ዝበለፀ ነገሩ ግን እንታይ ይመሲልካ? እንድሕር መጀመርታ ኣብ ሕምብሊል ህይወት ኣይትኣቱን ኢኻ። ምክንያቱ በታ ቀዳመይቲ መዓልቲ ወይ ድማ በታ ቀዳመይቲ ርክብ እንተዘይመሪፃትካ ብድሕሪኡ ኣብ ካልእ ከይኣተኻ ምርጫ ከተናዲ መሰል ይወሃበካ ማለት እዩ። ትእሰር ኢኻ ዳሕራይ። ርክባት ይበዝሕ፣ ቴሌፎን ይበዝሕ፣ ገለ ይበዝሕ። ዘይናትካ ነገራት ተተሰኪምካ ተሰኪምካ ከተንፀባርቕ ከተንፀባርቕ ስልችወካ እዩ መወዳእትኡ። ድሓር ከዓኒ እዚኦም ከዓ እንታይ ፀገም ፈጥሩ መስለካ? ንኣብነት ንሓንቲ ጓል ኣዚኻ ኩሩዕ ምዃንካ ስቕ ከም ትብል የእሚንካ ዘይባህሪኻ ሒዝካ ከም ተፍቅረካ ትገብር። ብድሕሪኡ ምስ ኣፍቀረትካ እሞ ብሓንሳብ ምስ ኮንኩም እቲ ትዋስኦ ዝነበርካ ተዋስኦስ ኣድላይ ኣይኮነን ማለት እዩ። ዕላምኡ ሃሪቡ እዩ። ሽዑ እስኻ ኩርዓትካ ይጠፍእ፣ ክትልፍልፍ ትጅምር። እቲ ዝመሰጣ ነገር ኣጥፊእካ ኣላ ነታ ጓል። ያ፣ ትኽክል። እዛ ሰብ እዚኣ ካብ ሙድ ተወፀት ተኸሳሲት ድያ? ኣይኮነትን። ዘይንስኻ ምምሳልካ እዩ ዋጋ ደኽፍል ዘሎ። እወ፣ ተገልቢጥካ ሲ ንኽስሰ ኢኻ ፈቓደኛ ትኸውን ዘለኻ። ምክንያቱስ ከይድካ ከይድካ እውን ሲ እቲ ትሃንፆ ዘለኻ ሲ ብገዛእ ቃልካ ኢኻ ተፍርሶ ማለት እዩ። እዚ ኣብ ሓሶት ኣብታ ናይ ሓሶት ነጥብኻ እዚ ክልተ ዓይነት ሓሶት ኣሎ። ሓደ ጎዳኢ መርዛም ሓሶት እዩ። ሓደ ከዓ ቅዱስ ሓሶት። ሕጂ እቲ ቅዱስ ሓሶት ከመይ መሲልካ? ከምዚ ሰብኣይን ሰበይትን እንተፈላለዮም ሲ ብዛዕባኻ ዘዕለኒ ኢልካስ ተዓርቆም ማለት እዩ። በቃ ናይ ፈጠራ ዛንታ እንዳምፃኻ እንዳሓሰኻ ከለኻ ሲ ግን ንሰናይ ነገር ትጥቀመሉ ማለት እዩ። ሕጂ ከምኡ ዘይጓዳእ ክንሱ ፅባሕ ንጎ ከምዚ ዘይብልካ ከለኻስ እንታይ ኮንካ ኣለኒ ኢልካኒ ገለገለ ኣብ ምፅብፃብ ዘእትወካ ኣብ ምጥርጣር ዘውድቐካ ንዓኻ ዘይኮነ ሓሶት። ሸዓ ተጠቂምካላ ሓሶት እያ። ከባድ እያ። ስለዚስ መዕነዊት እያ እሳ እውን ማለት እዩ። ብጣዕሚ ከባድ እምበር እሳ እታ ዋና እያ ንዓይ ኮይና ትርዳእኒ። ስለዚ ሓደ ሰብ ሕጂ ምኽሪ ክትህቦ ኢኻ ንሓደ ሰብ። ሓደ ሰብ ኣሎ ናይ ብልቢ ዘፍቅራ ጓል ኣላ፣ ቆፂርዋ ኣሎ ፍቕሩ ክገልፀላ ማለት እዩ። ኣብዚኣ ኣብዛ ህሞት እዚኣ እንታይ ትመኽሮ? ምኸረኒ እንተ ዝብለካ ንኣብነት ንስኻ ሕጂ ምኸረኒ ዘይኮነስ ቶማስ ተተኸይድ እንታይ ትገብር እንደበለኒ። ሕራይ እስከ ደሓን፣ ቶማስ ተተኸይድ እንታይ ትገብር? እቲ ደሊኻዮ ዘለኻ ነገር በታ ጓል ንኽትምስጣ ወይ ከዓ ንኽትፍቀር እንድዩ። እዋ። መጀመርያ ከምዚ ኮንሰንትሬሽንካ ብምሉእ ሲ ንዓ ንምምሳጥ ጥራይ ክኸውን የብሉ። እዋ። ተረዲእካኒ? እሳስ ንዓኻ ንኽትምስጠካ ከዓ ዝኾነ ከተንብቦ ዝግባኣካ ነገራት ኣሎ። እዋ። ዓይና ተንብባ፣ ድሌታታ ክትርድኦ ትፍትን። ኣብቲ ትዛረቦ ዘለኻ ዘረባ ተገዳስነት ኣሕዲራ ኣላ ድያ ትርእያ? ንኣብነት ናእዳ ክበዝሕ ከሎ ሓሶት ዝመስለን ኣዋልድ ኣለዋ። ውይ ዓይንኺ ክፅብቕ ዋላ ከንፈርኪ ኣፍንጫኺ እሞ ዋው እዝንኺ ደስ ክብለካ ገለ እንተኢልካ ንሓንቲ ጓልስ ትብልን ድብካ። ተረዲእካኒ? ከተድንቖ ትኽእል ነገራት ናታሲ ዝተወሰነ ነገራት እዩ። ኣብ ዝተወሰነ ነገራት ፎከስ ጌርካ ቀስ እናበልካ ብህዱእ መንፈስ ተዕልላ። ካልኣይ ሙዳ ትርእዮ። ሓንቲ ዘረባ ስለ ዝጀመርካያ ጥራይ ተገዳስነት ከም ዘይሕደረትላ ወይ ስልችዋ ከም ዘሎ እንዳረኣኻዮ ኖ ኖ ነዚኣስ ክውዳእ እየ ኢልካ ብህልኽ ሓሶት ከዓ ከይትመስላ ገለ ኢልካ ተረረር ገለ ዘብል የብልካ። ሳልሳይ ከዓ ንዓይ ኮይኑ ትርዳእኒ ማለት እዩ። ኮፍ ኢልካ ኣብ ሓደ ጣውላ ምስ ሓንቲ ጓል ክትዘራረብን ወክ እንዳገበርካ ክትዘራረብን ንዓይ ሰፊሕ ፍልልይ እዩ ዘሎ። በቃ ካብ 45 ክሳብ ሰዓት ዘሎ ኮፍ ኢልካ እንተ ደኣ ኣዕሊልካ ብድሕሪኡ እንዳተንቀሳቐስካ ሓሳባትካ ትገልጽ። ዋላ ርእስኻ ገለ ክፍትፍት ይድብለልካ። ድሌትካ ክትዛረብ ዕላል ኣይትስእን ኢኻ፣ ነታ ጓል ኣይተሰልችዋን ኢኻ ገለ። ተረዲእካኒ? ምሳኻ ናይ ምህላው ድሌታስ እንዳወሰኸ ይመጽእ ኮይኑ ይስምዓኒ እቲ ምንቅስቓስ። ካልእ ዳ ተወዲኣ እንታይ ግማ ትብላ? እዘን ትብለን ዘለኻ ንሓደ ሰብ ምኸረኒ እንተዝብለካ ምመኸርካዮ ዶ? እዋ። ከምዚ ኢልኩም ሻሂ ስተዩ እሞኒ ከም ዝበላ ከም ዝበላ። ቶሚ፣ ኣብ ዝምድና ኣብ ሓዳር እንከለውሲ እታ ጓል ናይ ልቢ መሓዛ ዘለዋ፣ ወዲ ከዓ ናይ ልቢ መሓዛ እያ ዝብላ፣ ጓል ብደገ ዝረኽባ ዘለዎም ሰባት ኣለዉ። እዚ ሕጂ ክኸውንሲ ይኽእል ድዩ? ሓንቲ ጓልሲ በዓልቲ ሓዳር ክንሳሲ ናይ ልቢ ትብሎ ብዙሕ ምስጢራታ ተካፍሎ በቃ ኢን ዲቴይል ዝምድና ዘለዎም ሰባት ሲ ክትኮንሲ ትኽእል ድያ? ይከኣል ድዩ ከምኡ ክትኮን ኣብ ክልቲኡ ፆታ? ሕጂ ድዩ ከምኡ ኮይኑ? ካብ ቀደም ከምኡ ነይሩ ይፈልጥኒ። ቤስት ፍሬንድ ዝበሃል ግን ድሕሪ ፍቕራዊ ህይወትን ድሕሪ ሓዳርን ዘሎ ኮይኑ ይስማዓኒ። ሎሚ ግን ብጣዕሚ እዩ ከምኡ ዝስማዕ። በቃ ዘሎ ኮይኑ ይስማዓኒ። ኣብቲ ውሽጢስ ገለ ዝተደጎለ ፊሊንግ ዝፀንሕ፣ ብፍላይ በቲ እቲ በዓል ሓዳር ንኣብነት መሓዛ እንድሕር ኣላቶስ እታ መሓዛስ ኣጠማምታ ቀይራ ትፀንሕ። ተረዲካኒ? ገለገለስ ወረገ ሰበይትኻ ክትድውል ከላስ፣ ንኣብነት ቤስት ፍሬንድ እንድሕር ኮይና ሓንቲ ጓል ንዓይሲ ሰበይተይ ክትድውል ከላስ እንታይ ዓይነት ሪኣክሽን ክህልዋ ይግብኦ? እንተገደደስ ኒውትራል ክትኮን ኣለዋ፣ ኖርማል በቃ ወላ ሓንቲ ዘይገድስ። ቀጭ ዝመፀን ኣዋልድ ኣለዋ። እንታይ እዩ እዚ ሕጂ? ቤስት ፍሬንድ ማለት ድዩ? ኣይኮነን። ኤንድ ነቲ ወዲ ደስ ኣይብሎን፣ ነታ ጓል እውን ደስ ኣይብላን። ደስ ዘይብሉ ነገራት ካብ ምፍጣር ንሰብኣይካ ወይ ከዓ ንሰበይትኻ እምንቲ ወይ ከዓ ናይ ቀረባ መሓዛ ምግባር ይቐልል ኢለ እየ ዝሓስብ ኣነ። ያ፣ ሕጂ ከም ምኽንያት ወይ ድማ ከም ተኣሽሙ ትቐርብ እንታይ እያ? እሞ በቃ ከምዚ ምሳኺ ጥራሕ ድየ ህይወት ክገብር ክስታይ ክገብር? እወ፣ እወ። ከምኡ ሕጂ እንታይ እስከ መስለካ ኣሊከይ? እቲ ዝፍጠር ዘሎ ሕጂ ንኣብነት ቤስት ፍሬንድ ትብሎ ሰብሲ፣ እሙን መሓዛ ትብሎ ሰብሲ ቅድሚ እቲ እዞም ክልተ ሰብ ሓዳር ምርኻቦም ኣቐዲሙ ዝፈልጦ መተዓቢትኻ ገለገለ እንተ ደኣ ኮይኑ ኣነ ከም ተመስታይ ምገበርኩ ዲስታንስ ይመሓለኹ። ሓዳር ኣለኒ ግን ከዓ ዝፈትዋ መሓዛ እንድሕር ኣላትኒ ኮይና ዲስታንስ ይመሓለኹ። ብዙሕ ኣይረኽባን እየ፣ ብዙሕ ኣይዕልላን እየ፣ ርሕቕ ምበልኩ። ምክንያቱ ሓዳር ገይረ እየ። ኣይኮነን ካብ መሓዛኻስ ካብ ስድራኻ እውን እኮ ተፈሊኻ ኣለኻ። ንቐፃልነት ናይ ሓዳርካ ዝንቕነቕካ ክኸውን የብሉን። ምክንያቱ ንስኻ ሓዳር ኢኻ ሒዝካ ዘለኻ፣ ቀሊል ነገር ኣይኮነን። እቲ ሰብ ግን ምሕዝነት ሒዙ ዘሎ። ተረዲካ? መብዛሕትኦም ቤስት ፍሬንድስ ኢልካ ትሓስቦም ሰባት ከዓኒ ሓዳር ምስ ገበሩ ከዓ እሶም ከዓ ናቶም ህይወት ፈልዮም ከዓ ክእለዩ እዮም ካባኻ። ስለዚ ሓዳር ኣብ ትገብረሉ እዋን ኣንፃር ፆታ መሓዛ እንተ ደኣ ፀኒሕካ ዲስታንስካ ትሓሉ ዝበለፀ እዩ። ከምዚ ርሕቐትካ ትሕሉ በቃ። ማራ ልጉብ ገለገለ ከምቲ ናይ ቀደምካ ተዕልል፣ ትፃወት፣ ትስሓቕ፣ ብሓንሳእ ትኾን፣ ትተሓቋቆፍ ገለገለ እዚ ነገራት ክእለ ኣለዎ ይብል ኣነ። ሕራይ ቶሚ ሓወይ፣ ሕጂ ኸዓ ናብ ሓዳር መሊስ ክንብል ኢና። ኣብ ሃይማኖት ንጡፍ ልኡም ሰብ ኣሎ ኣብ ሃይማኖት። ሃይማኖት ኣለና ኩላትና፣ ግን ኣብቲ ኣመላልሳናስ ንፈላለ ኢና። ሕጂ ንጡፍ ሰብ ምዃን ኣብ ሃይማኖት ሲ ኣብ ሓዳር ተርኡ ከመይ ትገልጾ? ከመይ ኢለ እሞ ክገልጸልካ እዩ? ዋና እምበር ዋላ ገለገለ ሰብሲ ሓዳር ክገብር ከሎስ እንታይ እዩ ዝሓስብ? ቀንዲ ሓዳር መጽእ ኣሎ እሞኒ ስራሕ ከበርትዕ ኣለኒ። ከምዚ ካብ ከምኡስ ኣብ መንፈሳዊ ህይወቱ ተዝበርትዕ እዩ ዝሓይሽ። ናይ ልቢ የብለካ ኣለኹ። በረኸትካ፣ ሰላምካ ገለ ስርዕ ገለ እዩ ዝብል። ወዲ ኮይንና ሕጂ ከም ወዳት ክንዛረብ እንተ ደኣ ኮይንና ሰብኣይ ሰላም ናይ ገዝኡ እንተ ደኣ ውሒስዎ ሃብታም እዩ። ቀሲኑ ስርሑ ክሰርሕ ይኽእል እዩ። ብዙሕ ነገራት ናይ ምፍራይ ዓቕሙ ላዕሊ እዩ ዝኸውን ገለ። ሰበይትኻ ዘሴም ከምኡ ኣብ ገዛ ሰላም እንተ ደኣ ኣለዋ ኮይኑ ጥዕና ይህልዋ፣ ጥዕና ዘለዎም ቆልዑ ትወልድ ገለ ጽቡቕ ሓዳር እዩ ዝምስረት። ናይዚ ዋና ነጥቢ ኮይና ትስማዓና ኣነ ከዓኒ መንፈሳዊ ህይወት እዩ። ስለዚ ልኡም ከምዚ ወይ ከዓ ልጉብ ምዃን ኣብ ሓዳር ናብ መንፈሳዊ ህይወት ዋና እምበር እዩ። ተኽኢልካዮ ማራ ጽቡቕ ገለ ሓሲብካዮ ኣለኻ ዲኻ ኣሊከይ? ስፔሻል ሕጂ ንሕና ምሽ ኦርቶዶክስ ኢና። ከም ኦርቶዶክስ ኮይና ክንዛረብ እንተ ደኣ ኮይና ሲ ሰንበት ሰበይትኻ ክዳውንታ ጻዕዳ ክዳዲንካ ገለ ብንግኡ ተሲኻስ በጺሕኻ ትመጽእ ቤተክርስትያን ቡን ትሰቲ። ሰንበት ሲ ሰንበት ኮይና ትበሃል። ቤተክርስትያን እንድሕር ደይትኸይድ ኮንካ ኩላትና ንፈልጦ ማለት እዩ። ሰንበት ናይ ዕረፍቲ መዓልቲ እዩ ምሽ? ሰዓት 2 ትስእ። ቁርስን ምሳሕን ብሓንሳብ በሊዕካ ቡን ትሰቲ፣ ትመሲ፣ ትውዳእ። ሰንበት ድያ እዚኣ? ናይ ምሸት ሰንበት ክትብላ ትቐልል። ከምዚ ዓይነት ነገራት የጋጥም። እቲ ግን ፍቕሪ እዩ ዝፈጥር በቃ። ኣብቲ ቤተክርስትያን ትኸይድ፣ ጸሎትካ ንኣምላኽ ትነግሮ፣ ካልኣይ ገዛኻ በረኸት ይህልዎ። በረኸት ዘለዎ ገዛ ግን ፍቕሪ ማራ እዩ ዝዕድመካ። ተረዲካኒ? ሓደ ሓደ ግዜ ኣብ ጭቕጭቕ ገንዘብ ኢሹ ክኸውን እዩ ምሽ? በረኸት እንተዘይብሉ ገዛኻ ወይ ጸጋ እንተ ደኣ ጎዲልዎ ገዛኻ ብዙሕ ግዜ ጭቕጭቕ ከዓ ይበዝሓካ ምስኡ ከዓ። ምክንያቱ ሰብ ድሌታቱ እንዳሰኣነ ኣብ ዝኸይደሎ ግዜ ናይ ምንጭናጭ ወይ ከዓ ናይ ምሕራቕ ባህሪ ኣለዎ። እዚኦም ዝፈጥሮም ሽግራት ከዓ ይመፁ እዮም። ስለዚ መንፈሳዊ ህይወት ንሰብ ኣብ ሓዳር በቃ ዋና ዋና መፍትሒ ኮይኑ ይስማዓኒ። ኣብቲ ሓዳር ከ ንኣብነት ሲ ኩሉ ግዜ ሲ ሓደ እንድዩ ተኣሽሙ ዝኸውን፣ ካብ ክልቴኻስ ሓደ ኣሎ። ኣብ ሃይማኖት ኢና ንዛረብ ዘለና፣ ኣብቲ ሃይማኖት ሲ ጽቕጥ ዘብል ሲ ካብ ክልቴኻ ሲ ሓደ ኣሎ። ማስ ብልጽ ዘብል ማለት እዩ። ወላ ክልቴኻ እንድሕር ትመላለስ ኮንካ። ኣብ ሰብኣይ ዶ ኣብ ሰበይቲ እንተኾነ ሲ ንሱስ ዝያዳ ነታ ገዛ ሰላም ፈጥረላ? ሰብኣይ ተኾነ እዩ ጽቡቕ። ከመይ? ሰብኣይ እንተ ደኣ ኮይኑ ገዛ ጠርኒፉ ቤተክርስትያን ክኸይድ ይኽእል እዩ። ሰበይቲ እንተ ደኣ ጸቒጣ ግን ሰብኣያ ገዲፋ ደቃ ሒዛ ቤተክርስትያን ክትከይድ ትኽእል። ኣስተውዕለላ እዚኣ። ኣብ ኩሉ ሰብ ሓዳር ኣላ እዚኣ። ግን ክስታይ እዚ ማሲ እንድሕር እሳስ ብፍቕሪ መንገዲ ተዓዲማቶ ሲ ምስ ተመላለሰ ሲ ከተእምኖስ ኣይትኽእልን? ትኽክል እኮ ኢኻ። ኣብ ክልሰ ሓሳብ ትኽክል ኢኻ። ኣብ ክውንነት ግን ሰብኣይ እንተ ደኣ ቤተክርስትያን ይመላለስ ኮይኑ እታ ስድራ ቤት ብምልእታ ቤተክርስትያን ትኸይድ። ሰበይቲ እንተ ደኣ ትመላለስ ኮይና ግን ሰብኣይ ብዙሕ ግዜ ኣብቲ ቤተክርስትያን ትርእዮን ኢኻ። ተረዲእካኒ? ወዲ ቤተክርስትያን ዝመላለስ ሰበይቲ ዘይትመላለስ ብዙሕ ኣይተስተውዕልን ኢኻ። ሰበይቲ ቤተክርስትያን ትመላለስ ሰብኣያ ካልእ ህይወት ዝሕዝ ግን ብዙሕ ግዜ ኢኻ ተስተውዕል። ስለዚ ሰብኣይ እንተኾነ ይሓይሽ ኩላታ ስድራ ቤታ ተጠርኒፋ ክትከይድ። ግን ኣይትኽእልን ወላ ኣብ ግዜ? ከም ምኽኣል ዳ ትኽእል እባ። መንፋዕታ ገለ ተጠቂማ ትኽእል እባ። ግን ስለ ዘይንጥቀመሎም እቲ ዝሓሸ ኮይኑ ዝረኣየኒ ንዓይ ኣብ ሰብኣይ እንተዝኸውን። ሕራይ እቲ ሰብኣይ ሰብ ኦኬ ክጥርንፎም ይኽእል እዩ። ተርኡ ኣብቲ ሓዳር ኣብቲ ምፅባቕ ናይቲ ሓዳር ሲ ሰበይቲ ዶ ሞር ተኣሽሙ እንተኾነት ስትብለን ዘለኻ ትኽክል እዩ። ኣብቲ ናይ መንፈሳዊ ህይወት ምፅጋዕ እየ ዝብለካ ኣለኹ። እወ፣ ተረዲእካኒ? ትኽክል እዩ። ሞር ኣብ ሰብኣይ እንተዝኸውን ምናብነት ኣብ ሰብኣይ ኣብ ገዛኻ ሲ ሓደ ናይ ቤተክርስትያን ሞር ከምዚ ዓይነት ጸጋ ከኣትወካ እዩ። ብኣኻ ዶ ይኸውን ብሰበይትኻ ምረጽ ተትብለኒ ንዓይ ብኣይ እንተዝኸውን ምበልኩ። እወ። እያ እቲ ሓሳብ። ያ ተረዲእካ። ኣነ ከ እንታይ ይብለካ ኣለኹ፣ እዚኣ ርድእቲ እንድያ፣ ኣብ ካልእ ሕቶ ደ? ኣብ ኣኽላኻ ከተብርሃ፣ ሰበይቲ ሞር ብሃይማኖት መንገዲ ትምራሕ እንተኾይና፣ ወይ ከዓ ሰብኣይ ሞር ብሃይማኖት መንገዲ ዝምራሕ እንተኾይኑ፣ ካብ ናይ ክልቲኦም ሲ ዝበዝሐ ነቲ ገዛ፣ ነቲ ሓዳር ከጸብቖ ዝኽእል ሲ ሰበይቲ ዝያዳ ናብ ኣምላኽ ዝተጸግዐት እንተኾነት ድዩ ሰብኣይ? እዚኣስ ዝያዳ የብላ። እወ። እዚኣ ግድን ማዕርነት ይኽእልዋ ኣሎ። ሞር ሕጂ እንታይ ኣሎ መስለካ ኣሊከይ? ሓደ ስድራ ቤት መስሪትካ ካልእ ተተረፈስ ተኸታታሊ ፊልም ክወፅእ ከማን ትፅበ ኢኻ። እወ። ወይ ከዓ ነናትካ ክትሪኦ ትደሊ ፕሮግራማት ኣለካ። እወ። ንሕና ከም ሕምቀት ከማን ዘይንጥቀመሉ ግን ወይ ደቅና ኣኪብና ወይ ምስ ሰበይትና ኮይናስ ሓንቲ ስብከት እውን ክንርኢ ንኽእል ኢና። እወ። ሓንቲ ማለት እዩ። እወ። ተረዲካኒ? ንኣፍልጦ ፅቡቕ እዩ፣ የደልድለካ ኢኻ። ተረዲካኒ? ተስተውዕል ተኾንካ ሲ ኣብ ዝተረጋግአ ሰዓትን ኣብ ቀብሪ ዝኸድካሉ ግዜ ክልተ ሕልና ኢኻ ትውንን። ኣብ ኖርማል ግዜ ሕጂ ንኣብነት፣ ኣነ ንስኻን ባእሲ ኢና። እወ። ኣነ ዘኪረካ ኣይፈልጥን። ዋላ ክዘክረካ ከለኹ ከዓ በዓል ፈልጠ ይብለካ። እወ። ክንቀብር ኢልና ከይድና ግን እቲ ካህን ክዛረብ ከሎ ዓለም እዚኣ እያ፣ በጃኹም ተፋቐሩ፣ ምስ ቂምታኹም ኣይትሕደሩ ገለገለ ክብል ከሎ ግን ይዝክረካ ይሸው። እወ። እንታይ ከ ዋላ ውሽጠይ እኳ ቂምታ እኳ ሓዝኩሉን ሓወይ እንዲ ገሌለስ ከም መኽኒ ገለ ይፍትን። ያ። ተረዲካኒ? ያ። ስብከት ካልእ ከምኡ እዩ። ሕልናኻ ስብስብ ከተብሎ እዩ ዝገብረካ። ስለዚ ተኣኪብካ ስብከት ገለገለ ኣብ ትሰምዓሉ እዋን፣ እወ። እቲ ፍቕርስ ይውለድ እዩ። ኣነስ እዚ ከምዚ ከምዚ ነገራት ዝገብሮ ዘለኹ ወይ ወፂ ከም ዝገብሮስ ከጉድሎ ዶ? ዋላ ተዝጠፍኣለይ? ገለ ኢልካስ ናብ ፅቡቕ ነገር ይመርሓካ። እወ። ስለዚ ብማዕረ እንተዝኸውን ፅቡቕ። ፅቡቕ። ሰብኣይ ኮነ ሰበይቲ ቤተክርስትያን ዘይከዱ፣ ቤተክርስትያን ዘይመላለሱ፣ ጸሎት ዘይገብሩ፣ ስመ ኣም ኢሎም መኣዲ ዘይቀረቡ ከዓ ብዙሓት ኣለዉ። እዚኦም ከ እንታይ ከሲርኩም ትብሎም? እንታይ ከለዉ? ከቢድ እዩ። እንታይ ከለዉ? ኣብ ቅድሚ ኣምላኽ ሓደ ሓደ ግዜ እግዚኣብሔር ናብኡ ንኽትምለስ ዝህበካ ግዜ ወይ ከዓ ዝህበካ ዕድላት እንታይ ይመስለካ እዩ? እስከ ብዓቕምኻ ዘምፅኻ ይመስለካ። እዚ እቲ ዝኸፍአ ህይወት እዩ ባዕሉ። ናይ ብልቢ ይብለካ። እቲ ዝኸፍአ ህይወት እዩ ባዕሉ። ኣብ ህይወትና ቀዳመይቲ ክህልወና እንደልየ ነገር ውሕስነት እዩ። ውሕስነት ናይ ጥዕና፣ ውሕስነት ናይ ገንዘብ፣ ውሕስነት ናይ ገዛ፣ ውሕስነት ናይ ስድራ ቤት ገለ ክህልወና እንደልና ምሽ? እወ። ዋሕስካ ኣጥፊእካ ኣለኻ ማለት እኮ እዩ። ያ፣ ያ። ተረዲእካ? ኣብ መንጎ ክልተ ኣቦን ኣደን እዚ ክትብሎ ዝፀናሕካ ነገራት እንተ ደኣ ዘየለ ኮይኑ፣ ቀዳመይቲ ክርድእዋ ዘለዉ ነገር እንታይ እያ? ንደቆም ከሲሮምዎም ኣለዉ ማለት እዩ። እወ። ተረዲእካኒ? ያ። ስነ ምግባር መጀመርያ ካብ ሃይማኖት እዩ ዝጅምር። ንቆልዓ ስለ ዝቐፃዕካዮ፣ ስለ ገለ ዝገበርካዮ ኣይኮነን። እወ። ኣብ ርእሱ፣ ኣብ ህይወትና ቀዳማይ ንፈርሖ፣ ቀዳማይ ክቕየመና ዘይንደሊ እግዚኣብሔር እንዲ ምሽ? ብዙሕ ነገራት ብምግባርና ቀዳማይ ንቆጥዖ ንእግዚኣብሔር ምዃኑ ኣብ ርእሲ ህፃን ኣስሪፅካ እንተ ደኣ መፂኻ እንታይ ክገብር እቲ ህፃን መስለካ? ንኣብነት ሽጋራ ምስታይ ንእግዚኣብሔር ከም ዘቆጥዖ እንተ ደኣ ነጊርካዮ እቲ ቆልዓ ሽጋራ ኣይሰትን እዩ። እዋ። ሽጋራ ምስታይ ነቦኡ ከም ዘቆጥዖ ተነጊርካዮ ግን ኣቦኡ ብዘይህልወሉ እዋን ሽጋራ ክሰቲ ይኽእል እዩ። ያ። ምሕባእ ካብ መን እያ ተድልዮ? ካብ ኣቦኡ። ካብ ሰብ ክሕባእ ይኽእል እዩ። ካብ ኣቦኡ ካብ ሰብ እዩ ምሕባእ ተድልዮ። እዋ። ካብ እግዚኣብሔር ምዃና እታ ቁጥዓ እንተ ደኣ ነጊርካዮ ግን ክሕባእ ይኽእል ድዩ ካብ እግዚኣብሔር? ኣብ ዝኾነ ቦታ ኣትዩ ኣይክእልን። ያ። ስለዚ ኣይተድልን ኢሉ ክሓስብ ማለት እዩ። ያ። ስለዚ ጠቕላላ ናይ እግዚኣብሔር መንፈስ ዘይብሉ ገዛ እንተ ደኣ ትምስርት ኣለኻ ኮንካ ኣቐዲምካ it's okay። ሓጎስ ክህሉ ይኽእል እዩ ገዛኻ፣ ወኻዕኻ፣ ፀወታ፣ ላግፂ፣ ደስ ዝበለካ ህይወት ክህልወካ ይኽእል እዩ። ንደቅኻ ግን ትኸስሮም ከም ዘለኻ ኣብ ግምት ከተእትዎ ኣለካ። ያ። ቴንክ ዩ ቶማ ሓወይ፣ ፅቡቕ መልሲ። ብጣዕሚ ንኩላትና ዓባይ መልሲ እያ እዚኣ ሕጂ ትብለን ዝፀናሕካ። ኣብ ሓዳር እግዚኣብሔር ዘይብሉ ሓዳር ምግባርሲ ክኸብድ መዓት እዩ። ብጣዕሚ ከቢድ እዩ። ሕጂ ኩላትና ይጎድለና እዩ ብዙሕ። ገሌኻ ብገለ ናይ ዓለም ነገር ትእሰር፣ ገሌኻ ተስፋ የስእነካ ህይወት እሞ ስኢልካ በቃ ተስፋ ብትስእነሉ እስክንዲ ኣሽሙ ትኸውን ክንዲ ትቐርብ ሰብ ኣንጻሩስ ደርሕቐካ ነገራት እንዳበዝሐ ይኸይድ ገለ። ብኸምኡ ዝገርመኒ ነገር እንታይ እዩ? እዋ። ሰብ ተስፋ ምስ ቆረፀስ ካብ እግዚኣብሔር ይርሕቕ። ማይ እንድሕር ደሊኻ ናበይ ዲኻ ትኸይድ? ያ። ናብቲ ማይ ዘለዎ ቦታ። ያ። ተስፋ ተደሊኻ ናበይ ትኸይድ? ያ። ናብቲ ተስፋ ዘለዎ ቦታ። ያ። ሕጂ ሰይጣን እታ ቀዳመይቲ ካባና ክወስዳ ዝደሊ ነገር ተስፋና እዩ። ያ። ተስፋና እግዚኣብሔር እንዲ። ተስፋና እንተ ደኣ ወሲድና ካብ እግዚኣብሔር ስለ ዘረሓቐና። ያ። ንሕና ከዓ ከም ሰባት ከዓ መብዛሕትኡ ግዜ እንታይ ኢና ንገብር? ተስፋ ተቆሪፀስ ካብ እግዚኣብሔር ንርሕቕ። ያ። ተረዲእካ? እዎ። ጭራሽ ብተስፋስ ነቲ ተስፋ ዝኾነ እግዚኣብሔር ኣምላኽስ ብኡ ዋላ ከይተረፈ ተስፋ ክሳብ ንቆርፅ። ያ፣ ናይ ብሓቂ ሓቂ ኢኻ። ግን ኣብ ብዙሕ ሰብ ኢኻ ዝረአ ከምኡ። እዋ። ዝበዝሕ ሰብሲ ከምኡ እዩ ዝኸውን። እንዲ ኣብ ፀገሙ ኣብ ተስፋ ስእነሉ ግዜ ሲ መሊሱ ይርሓቕ። ሓቂ ኢኻ። ግን መፍትሒ ሲ ሓንቲ ዕላላ ዘኪርካኒ ሲ እዋ። ሓደ ሰብሲ ብጣዕሚ ተጨኒቑ። በቃ ብጣዕሚ ተጨኒቑስ ዓቕሉ ፀቢቦ ከተንፍስ ደልዩ። ሽዑ ንሓደ ወዲ እንዳሓለፈ ከሎስ መሽምካ ኢሉ 30 ደቂቕ ባበኒ በጃኻ ዝኾነ ነገር ክዕለካ ብጣዕሚ ተጨኒቐ ኢሉ። ኣበይ ትፈልጠኒ ኢሉ። በጃኻ በጃኻ ሕማቕ ኣሎ 30 ደቂቕ ሃበኒ ሓንቲ ነገር ክዕለካ ኢሉ። ወንታይ ኢኻ ክትዕለኒ ኣበይ ትፈልጠኒ ኢሉ። እሞ ድሓን 30 ደቂቕ ስምዓኒ ፀገመይ ስምዓኒ ዋላ ይትሓግዘንስ ከተንፍስ ኢሉ። ሓራይ ንዓሞ ኢሉ ሒዝዎ ብኢዱ ከይዱ፣ ኣብቲ ነለካ ሓደ ቤተክርስትያን ተሳሊምካ ምጻእ ምስ ተሳለምካ ክትዕለኒ ኢኻ ኢሉ። ሓራይ ኢሉ እንዳጎየ ከይዱ ተወልደ ተሳሊሙ መጺኡ። Can you imagine? እዚ ሰብ እዚ ሲ ነቲ ወዲ ኣይፈልጦን እዩ። ሽግሩ ነጊርዎ ክሕግዞ ኣይክእልን እዩ። ክፈትሓሊ ድዩ ኣይፈትሓልን ኣይፈልጥን። 30 ደቂቕ ደልዩ ካብቲ ወዲ። ኣብታ ቤተክርስትያን ግን መን ኣሎ? እቲ ዝፈልጦን ክልቲኦም ዝፋለጡ። ያ። እቲ ሽግሩ ክፈትሓሉ ዝኽእል፣ እቲ ፀገሙ ዝርዳእ፣ እቲ ናባይ ንዓ፣ እቲ ፀርጎ ከራግፈልካ ዝብል እግዚኣብሔር ኣሎ። ነቲ ከምኡ ዝብል እግዚኣብሔር 30 ሰከንድ ክህቦ ዘይከኣለስ ነቲ ወላ ሓንቲ ክፈትሓሉ ዘይክእል ሰብ 30 ደቂቕ ክህቦ ደልዩ። ያ። ተረዲእካኒ? ያ። ማዕረ ከምዚ ገለገለ ኢና ንበፅሕ ንሕና። ፀገማትና ክንፈትሓሎም ዝግባኣና መፍትሒ ኣብ ኢድና ከለዉ ሲ ብኻልእ መንገድታት ንደልዮ። ያ፣ ያ። ተረዲእካኒ? ቃል ህይወት የስማዓና ቶማ ሓወይ። ዋ፣ ፅንፅዋይ ነይራ። ኖ፣ ኖ፣ ናይ ብሓቂ ከምዚ ፅንፅዋይ ኣይኮነን፣ ዓቢ ቃል እምበር እዩ። ዓቢ ቃል እዩ። ከምዚ ብምሳሌ ጌርካ ሲ ብዙሕ ነገር ክንዲ ጾርካ ተራገፍ ሲ ፅዕነት እናተሰከምካ ሲ ነዊሕ ጉዕዞ ትኸይድ። ከምኡ ኮይንና ኣለና ሕጂ። ብጣዕሚ። እዚ መደብ እውን ወለዶይ ፖድካስት፣ እቲ ዕላምኡ እውን ሲ ከምኡ እዩ። እቲ ዕላምኡ ሲ መንእሰያት ከለና ሲ በቃ ኣብ ብዙሕ ነገር ሲ ድኻማት ኣብዚሕና። ሕጂ እቲ ካብ ድኻማት ክንወፀሉ ንኽእል እንኮ ነገር ከዓ እንታይ እዩ? ሓደ ነቲ ሓደ እታ ተመክሮኡ እንዳካፈሎ ካብቲ ሓደ ገለ ትረክብ፣ ንስኻ ንዓይ ትበኒ፣ ኣነ ንዓኻ ሃበካ፣ ንስኻ ነቲ ሓደ፣ እቲ ሓደ ንዓይ፣ ከምኡ እንዳበልና ብጣዕሚ። ናይ ምዝራብ ናይ ኮሚኒኬሽን መንገዲ እንድሕር ሙሉእነት ናይ ምፍጣር። እወ፣ ሙሉእነት ክንፈጥር ተኮይንና ብኸምኡ መንገዲ እዩ። ሕጂ ንደጋገፈሉ መድረኽ ንምፍጣር እንድዩ። ሕጂ ፅቡቕ ቶማ ሓወይ፣ ደስ ዝብል ብሓቂ። ቴንክ ዩ፣ ብጣዕሚ ዓባይ መልእኽቲ እያ። ቶሚ ሓወይ፣ እዚ ክልተ ዝተፈላለየ ሃይማኖት ዘለዎም ሰባት ከ ዝተማልአ ዕምሪ ዘለዎ ሓዳር ንምግባር ሲ ኣይፅገሙን ትብል ዶ? ክገብሩ እምበር የብሎም። ኣነ እወ። ከም ቶማስ ክገብሩ ጠቕላላ የብሎም እዩ ዝብል። ስለምንታይ? ሓዳር ማለት እንታይ ማለት እዩ? ንኣብነት ቆልዑ ምፍራይ ማለት እዩ፣ ምሽ? እወ። ቆልዑ ክተፍሪ ኢኻ። ሶ ኣጠማምታኻ ዋላ ሓደ ተዘይኮነስ ንዓኻ ሓደ ክኸውን ኣለዎ። ተረዲእካኒ? ሕጂ ንኣብነት ክልተ ነንበይኑ ሃይማኖት ዘለዎም ሰባት ብፍቕሪ ተራኺቦም። ብፍቕሪ ምስ ተራኸብካስ ኮፍ ኢልካ ክትፈትሖ ዝግባኣካ ነገር ኣሎ። ኣብ ዓለም እኮ ሓንቲ ሓቂ ኣላ። ነታ ሓቂ እቲኣ ኩላትና ንከራኸረላ ኣለና። ሰኣን ቀሪብካ ምዝርራብ። ሰይጣን ቀዳመይቲ መሳርሒቱ እንታይ ምዃኑ ትፈልጥ ድያ? ኣብ ዓለም ብዙሓት ሃይማኖታት ኣለዋ። ከም ኣብነት ኣብ ውሽጢ ክርስትያን፣ ካቶሊክ፣ ፕሮቴስታንት፣ ኦርቶዶክስ ዝበሃል ሃይማኖታት ኣሎ። እንታይ ኮይኖም ይመስለካ? ብዙሓት ሰባት ብዛዕባ ሃይማኖቶም ክካትዑ ይውዕሉ። ተረዲእካኒ? ሓንቲ መዓልቲ ግን ዓበይቲ ጳጳሳት ናይ ኦርቶዶክስ፣ ናይ ካቶሊክ፣ ናይ ፕሮቴስታንት ኮፍ ኢሎም ኣብ ጣውላ ዙርያ ነዚ ጉዳይ ዘይፈትሕዎ። ሰይጣን መከራኸሪ ኣርእስቲ ስለ ዝደልየልና እዩ። ሰብኣይን ሰበይቲ ግን ነዚ መጀመርያ ክፈትሕዎ ኣለዎ። ተረዲእካኒ? ክልተ ነንበይኑ ነገር እንድሕር ሒዝና ኣለናስ ወይ ኣነ ተጋግየ ኣለኹ ወይ ንስኻ ተጋጊኻ ኣለኻ። ተረዲእካ? እቲ ሓቂ ብመንጎ ክልቴና ክትህሉ ትኽእል እያ። ግን ኣብ ሓደ ኢና። ስለዚ ነቲ ሓቂ ፋይንድ ኣውት ንገብራ መጀመርያ። ኮፍ ኢልና ንዘራረብ። ብሓይሊ ኣይኮነን፣ ብስምዒት ኣይኮነን። ምናልባት ክንረዳዳእ እንተዘይክኢልና ግን ኣነ ከም ቶማስ ብሓንሳእ ዘይምዃን ይምረፅ እየ ዝብል። ክልተ ዝተፈላለየ ሃይማኖት ሒዝካ ትኸይድ። ብድሕሪኡ ኣነ ሕጂ ውላደይ ኦርቶዶክስ ክኸውን እየ ዝደሊ። ካልእ ሃይማኖት ዘለዋ ጓል እንተ ደኣ ተመርዕየስ ድሌታታ ድየ ክነፍጋ ዋላስ ድሌታተይ እየ ክገድፍ? ኣይደልን እየ። ኣይደልን እየ። ስለዚ ከምቲ ኣነ ብኦርቶዶክስ ተኾስኪሰ ዝዓበኽዎ ንውላደይ ብኦርቶዶክስ ኮስኪሰ ከዕቢ ዝደሊ ኣቦ እንተ ደኣ ኮይነ ኦርቶዶክስ ሰበይቲ ከምፅእ ኣለኒ ግዴታ። ወይ ከዓኒ እቲ ንዓይ ተረዲእኒ ዘሎ ሓቂ ንሰበይተይ ኣእሚነ ናብቲ ናተይ ባህሪ ከምፅእ ኣለኒ። ናይ ቶማስ እየ ዘለካ ኣሎ። ተዘይኮይኑ ግን ክልተ ነንበይኑ ሃይማኖት ሰባት ሓዳር ክገብሩ ኣለዎም ዝብል ኣተሓሳስባ ኣነ ከም ቶማስ ሙሉእ ሙሉእ ከም ጌጋ እየ ዝርእዮ። ሰብ እዩ ቅድም ተፈጢሩ ዝብሉ ግን ኣለዉ ቶሚ። ማሲ ቅድሚ መን? ቅድሚ ሃይማኖት። ሃይማኖት መን እዩ? ሃይማኖት ሕጂ ሃይማኖት ማለት እንታይ ማለት? ፈጣሪ እንድዩ። ሃይማኖት ማለት እምነት ማለት እዩ። እምነት ናብ መን? ናብ እግዚኣብሔር። ስለዚ ሰብ እዩ ቅድም ተፈጢሩ። እወ። እወ፣ ሰብ ተፈጢሩ ቅድም። ሰብ ከዓ ናብ መን ኣምን? ናብ ፈጣሪ። ናብ ፈጣሪ ይኣምን። ሕጂ እንታይ እንድዩ ወላ እቲ ዝበሃልሲ ክንድህስሶ ኢለ እንዴ። ሕጅስ ከምኡ ዝብሉ ከዓ ኣለዉ። ኖ ሰብ እዩ ተፈጢሩ፣ ደሓር እምነት መፂኡ። ሰብ ነቲ ምስ ፈጣሪኡ ዘለዎ ርክብ ብዝተፈላለየ መንገዲ ክገልፆ ጀሚሩ። ገሊኡ ኣብዚ እየ ዝውከል ይብል፣ ገሊኡ ኣብዚ እየ ዝውከል ይብል። እታ ዘረባ ጌጋ ኮይና ተሰሚዓትኒ። ሰብ እዩ ቅድም ተፈጢሩ ምስ ምንታይ? ምስ እምነቱ። ኣዳም እንዲ ተፈጢሩ ቅድም ምሽ? ኣዳም ኣብ እግዚኣብሔር እምነት ኣይነበሮን ድዩ? ነይርዎ እባ። እሞ እንታይ ደኣ? ሰብ ምስ እምነቱ እዩ ተፈጢሩ። ስለዚ እቲ ኣበሃህላስ ግጉይ እዩ ማለት እዩ ካብ መሰረቱ። ግግይቲ ኮይና ትስምዓኒ ከም ቶማስ፣ ግግይቲ ኮይና ትስምዓኒ። ሰብ ምስ እምነቱ እዩ ተፈጢሩ። ሰብ ብዘይ እምነት ኣይኮነን። ሰብ ሰብ እዩ ትብል ዘረባኻ ኣላ። ሰብ ሰብ እዩ። እንታይ ሰብ ሰብ እዩ ክትፋቶ ትኽእል ኢኻ። ሰብ ሰብ እዩ ግን ክትፋቐር ኣይትኽእልን ኢኻ። ሰብ ሰብ እዩ ክፋቐር ይኽእል እዩ ዝብሉ ስለ ዘለዉ እንዴ። ሕጂ ኣይክእልን ኢኻ ትብል ንስኻ። ከም ኣብነት ሰብኣይን ሰበይትን ነንበይኑ ሃይማኖት ሒዞም እንተ ደኣ ተመርዕዮም ሰበይቲ እያ ናብ ናይ ሰብኣይ ሃይማኖት ትኣቱ። ምእንቲ ፍቕርስ ናይ ውሽጢ እምነት ክሒዳ ኣላ ማለት እዩ። እዚ ንፁህ ዋላ ሓንቲ ክስታይ ዘይብላ። ተረዲእካኒ? ናብቲ ትኺድ እቲ ሰብኣይ ክርስትያን ይፅናሕ ሙስሊም ይፅናሕ ዝኾነ ይፅናሕሲ ካብቲ ዘለዋ እምነት ተላዒላስ ናብዚ ሓደ እምነት ኣትያ ኣላ። ተረዲእካኒ? ምእንቲ ፍቕሪ ናይ በዓል ቤታ ወይ ከዓ ናይ ሰብኣያስ እምነት ክሳብ ምኻድ በፂሓ ኣላ ማለት እዩ። ዋላ ነቦኻን ነዴኻን እኮ ኢኻ ልዕሊ እምነትካ ክትሰርዖም ዘይብልካ። ንዓይ ብደረጃታት ሕሰብ ተልካኒ ቀዳማይ ኣብ ህይወተይ እምነት ማለት እግዚኣብሔር እዩ ካብ በልና እምነተይ ወይ ከዓ እግዚኣብሔር እዩ ቀዳማይ። ካልኣይ ቶማስ እዩ። ተረዲእካኒ? ሳልሳይ ስድራ ቤተይ እዩ። ብድሕሪኡ ሃገረይ እያ። ብድሕሪኡ ስርሐይ። ብድሕሪኡ ኣዕሩኽተይ ገለመለ እንዳልካ ናቱ ደረጃታት ትህቦ። ስለዚ ብኡ ድርድር የለን። ዋላ ፍቕሪ ይምፃእ ዋላ ዝኾነ ይኹን ክስታይ ይምፃእ ብኡ ድርድር የለን። ብእግዚኣብሔር ዋላ ሓንቲ ድርድር የለን። ፅቡቕ። ምስኣ ነተሓሕዛሲ ኣብ ሓዳር ዝበፅሑ ኣለዉ ሕጂ። እወ ኣለዉ ሕጂ። ሽዑ ቆልዑ ይወልዱ እሞ ኣብ ቆልዓ ምስ ተወልደ ከዓ እሱ ከዓ ናይ ግድን እምነት ኣድልዮ እዩ። ሕጂ 50 50 እዩ ኮይኑ ዘሎ። ናበይ ክዝንብሉ ኣሎ? እወ ሕጂ ካብ ክልተ እምነት ዘለዎም ሰባት በብእምነቶም ዝኸዱ ማለት እየ። ኣብ ሓደስ ዘይተጠርነፉ። ሓዳር ገይሮም ኣለዉ ግን ሓዳር ገይሮም ኣለዉ ግን እሳ ምስ እምነተይ እያ ትብል፣ እሱ ከዓ ምስ እምነተይ እዩ ዝብል። ግን ሓዳር ገይሮም ኣለዉ። ቆልዓ ወሊዶም። ነዚ ኣቆጣጠር። ያ፣ ሕጂ ናብ መኖም እዩ ክዝንብል ዘለዎ ወይ ናይ መን እምነት እዩ ክስዕብ ዘለዎ እቲ ውላድ? ብትኽክል ማለት እዩ። እዞም ክልተ ሰብ ሓዳር እዚኦም እምነት ናይ ውልቂ እዩ፣ ንፍቕሪ ጸላዊ ኣይኮነን ኢሎም ሓሲቦም እንተ ደኣ ተመርዕዮም ኮይኖም፣ ነቲ ቆልዓ እምነት ከትሕዝዎ የብሎም። ናይ ውልቂ እንድዩ ምሽ? ምስ ዓበየ ይሓዝ። ባዕሉ። እዋ። ድሕሪ ናይ ብሓቂ ከምኣ ድሓስቡ ኮይኖም። እምነት ናይ ውልቂ ኢሎም ሓሲቦም እዮም ሓዳር ገይሮም ዘለዉ። እሞ ይግደፍዎ፣ ናይ ውልቂ ይሓዝ። እምነት ሓባራውነት ይደሊ። ተረዲእካኒ? መረዳድኢ ቋንቋ ኢኻ። ተረዲእካኒ ኣለኻ? ኣነ ንስኻንሲ ኣዕሩኽ ኮይንና ዝተፈላለየ ሃይማኖት ክንሕዝ ንኽእል ኢና። ኣነን ሰበይተይን ግን ዝተፈላለየ ሃይማኖት እንተ ደኣ ሒዝና ቋንቋና ነንበይኑ ክኸውን እዩ ማለት እዩ። ስለዚ ናይ ውልቂ ኢልካ እንተ ደኣ ሓሲብካ ሓዳር ጌርካ ኮንካ ናይ ውልቁ ስለ ዝኾነ ኣብዚ እቶ ኣብዚ እቶ እውን ደብል የብልካን ነቲ ህፃን። ይዕበ ይወስድ ትገድፎ። ድፍኢት ጸቕጢ ከማን ኣየድልዮን። እንድሕር ናይ ብሓቂ ከምኡ ሓሲብካ። ኣነ ግን ካብ ቅድሚ እቲ ቆልዓ ምብጻሕካ እየ ከም ጌጋ ዝርእዮ። እወ፣ እንታይ ሽሙ እዚ ስለ ዘሎ እንዲና ክንትንክፎ ኢልና። ብዙሕ እዩ ዘሎ። እወ፣ ብዙሕ ኣሎ። ጸቕጢ ምፍጣር ከ? ንኣብነት ሲ፣ ኖ፣ ኖ፣ እዚ ኣነ ኣብ ናተይ እዩ ዝውከል ክትብል ትኽእል እታ ጓል ወይ ከዓ እቲ ወዲ፣ እቲ ሰብኣይ ኣብ ናተይ ሰብኣይ ከዓ ግድን ክደሊ። ክደሊ እዩ። ሕጂ ጸቕጢ ምፍጣር፣ እዚ ኸ ንባዕሉ ከምዚ ከመይ እዩ ክኸውን? ማሲ ቆልዓ እንታይ ዓይነት ነውፂ ትፈጥሮ ኣለኻ ተረዲእካ? ነውፂ ጥራሕ ዘይኮነሲ ልዕልና ማሲ ከምኡ ዶ ኮይኑ ይስምዓካ? ሕጂ ንኣብነት ሲ፣ ኣዲኡ ካልእ ሃይማኖት ስለ ዘለዋ መብዛሕትኡ ግዜ ኣብቲ ናትና ሕብረተሰብ ናብ ኣቦ እዩ ዝእቶ። ግን እዚ ንብሎ ዘለና በቃ በታ ዝኣመንዋ እንተ ደኣ ይቕፅሉ ኣለዉ ኮይኖም፣ it's okay፣ እስኺ እምነት ክግበር ኣነ ክምርዓወኪ፣ ኣነ እምነት ክገብር እየ፣ በብእምነትና ንኺድ ተባሂሎም እንተ ደኣ ተመርዕዮም፣ እታ ሰበይቲ ብሽም እቲ ሰብኣይ ይፅውዑ ስለ ዘለዉ ናይ ኣቦኦም እምነት ይሓዙ ዓይነት ኣካይዳ እየን ዝኸዳ። ተረዲእካኒ? ከምኡ እንዳኸዳ ከለዋ ግን ብውሽጠን ዝኣምናሉ ነገር ስለ ዘለዎም ግን ኣብ ገዘን ኮይነን ከዓኒ ናይ ምኹስካስ ክስታይ ከ ኣለዎ። እዋ፣ እንታይ ዓይነት ቆልዓ ተዕቢ ኣለኻ ግን? ክስታይ እንዲ፣ እንታይ ደ ሓሳብ መፂኒ? ማስ እንታይ ኢኻ ክትሓዋውሰሉ ነቲ ቆልዓ? ንኣብነት ሲ ግደፎም ርሑቕ ከይከድናስ ኣብ ውሽጢ እታ ክርስትያን ሲ ፕሮቴስታንትን ኦርቶዶክስን ተመርዒኻ። እታ ሰበይቲ ናብ ናይ ፕሮቴስታንት ቸርች ትወስዶ ኣላ። እቲ ሰብኣይ ከዓ ናብ ናይ ኦርቶዶክስ ቤተክርስትያን ይወስዶ ኣሎ። ኦኬ? ሽዑ ኣብ ፕሮቴስታንት ምስ ከደ ክርስቶስ ኣማላዲ እዩ ዝብል ትምህርቲ ይመሃር ኣሎ። ኣብ ኦርቶዶክስ ምስ ከደ ከዓ ክርስቶስ ፈራዲ እዩ፣ ኣማላዲ ይኮነ። ኣብ ሰዓት እዚ ትምህርቲ ይመሃር ኣሎ። ዳርጋ ከምዚ ምሻ ኣሎ፣ ባእ፣ እዚኦም ጥዑያት ኣይኮኑን፣ በቃ እምነት ዝበሃል ነገር የለን ኢሉ ንክሓስብ ኢኻ ትድርኾ ዘለኻ። ኣብ ጻዕዳ ኣእምሮኡ ሲ ክልተ ዘይኮኑ ነገራት ጽሒፍካስ ተወጃብሮ ኣለኻ ማለት እዩ። ስለዚ ከቢድ ሽግር እዩ ዝፈጥር። ሰው ካብቲ መጀመርያ ርድድእ ክፍጠር ኣለዎ፣ ናብ ሓደ መስመር ከምጽኣካ ዝኽእል ኣረዳድኣ እንተ ደኣ ኣለካ ኮይኑ። ስፔሻል እቲ ዘለኻ እምነት ብጣዕሚ ቁኑዕ ምዃኑ፣ ትኽክለኛ እምነት ምዃኑ፣ ገለ መለ ካብ ኩሉ ነገራት ርድኢት እንተ ደኣ ኣለካ ኮይኑ ኣብ ሓደ ክተምጽእ ትፍትን። እንተዘይተኻኢሉ ግን ብሓንሳእ እንተዘይሃለኻ እዩ ዝምረጽ እየ ዝብል ኣነ። ያ። ኣብኣ ከለኻ እቶም ሓወይ፣ ካብ ክልተ እምነት ዝውለዳ ደቂ ኣንስትዮ ብዙሕ ግዜ ሲ ኣብ መውስቦ ሽግር ይገጥመን እዩ። ኣብ ደቂ ተባዕትዮ እውን ከምኡ እዩ፣ ግን ኣብ ደቂ ተባዕትዮ ይሓይሽ። ኣብ ደቂ ኣንስትዮ ይበዝሕ። ኣብ ደቂ ኣንስትዮ ይበዝሕ እቲ ተፅዕኖኡ። ሕጂ ሲ፣ እዚ ኸ ከመይ ትሪኦ? እዚ ባይ ዘ ወይ ኣሊከይ፣ ኣነ ከም ቶማስ ኮይነ ክሪኦ ከለኹ፣ ኣብ ሕብረተሰብና ካብቶም ጎዳእቲ ልምድታት ንብሎም ነገራት ኮይኑ ይስማዓኒ። ተረዲእካኒ? ሓንቲ ጓል ኣንስተይቲ ሲ ብእሳ ምዃና እያ ክትሕረ ዘለዋ። ተረዲእካኒ? ካብ ከምዚ እንድያ መፅያ ዝብል ኣመራርፃስ እንተዘይህሉ። So፣ እዚ ከም ሽግር እየ ዝሪኦ ኣነ። ኣብ ባይታ እንተ ደኣ ወሪድና ግን ካብ ክልተ ሃይማኖት ትውለድ ጓል ኣብ መውስባ ብዙሕ ሽግር እዩ ዝፈጥረላ። ምክንያቱ ሽምግልና ክመፅእ እዩ ብድሕሪኡ፣ ወይ ነዚ መውስቦ እዚ ኣይተቐበልናዮን ዘለና ወይ ካባና ተፈለ ዝብል ዕግርግር ክመፅእ እዩ። ንዓ እንተ ደኣ ደሊኻያ ናይ በይንኻ ውልቃዊ ውሳኔ ወሲንካ ካብቲ ገዛ ምውፃእ፣ ምስ ስድራ ቤትካ ፍሪክሽን ወይ ከዓ ፍሕፍሕ ፈጢርካ ምፍላይ ክመፅእ እዩ ገለ። ተረዲእካኒ? ሓዳር ከኣኒ ኣርባዕተ ዓንድታት እንድዮም ዘለዎ። እቶም ክልተ ዓንድታት ሰብኣይን ሰበይትን እዮም። እቶም ክልተ ዓንድታት ግን ስድራ ቤትን ሕብረተሰብን እዮም። ስለዚ ሓዳርካ ብኣኻ ጥራይ ዝምስረት ኣይኮነን። ብክልተ ዓንዲ ክቀውም ዝኽእል ዳስ ኣሎ ድዩ? የለን። የለን። ሕጂ ስድራ ቤትን ሕብረተሰብን ባዕሉ ይፈልጥ። ኣነስ ሓዳር ክገብር እየ ዝብል ናይ ህልኽ መንፈስ እንተዘይሃለወ እዩ ዝሓይሽ። ዋላ ንዓኻ እዩ ቀጻልነት ዝህበካ። ተረዲእካኒ? ቀጻልነት ኣብ ዘይሃበካ ከዓ ተወሳኺ ቁስሊ ከዓ እንታይ ይገብረካ? ምስ ተፈላለኻስ ኢልናካ ነርና እንዳ ብቐደሙስ ኪድ ሕጂ ከምታ ዝጀመርካዮ ውፃያ ዝብል ናይ ተስፋ ዘቑርፁ ምስንባት ቃላት እዮም ዝመፁኻ ደኣ እምበር ደገፍ ድበሃል ኣይትረኽበሎም ዲኻ። ተረዲእካኒ? ሓዳር ከዓ ከምቲ ክንብሎ ዝፀናሕና ከዓ ምምላእ ምድግጋፍ ዋላ እንተሃለዎ ሰብ ግን የድልዮ እዩ። ክትበኣስ ከለኻ ዝኾነ ነገር ከጋጥመካ ከሎ ክፍታሕ ኣብ ዘለዎም ነገራት ሰብ የድልዮ እዩ። ትኽክል። ስለዚ ሰባት ከይረሓቕካ ብፍቕሪ ንክትነብሮስ መውስቦ በቃ በቲ ስርዓታዊ መንገዲ ተኾነ እዩ ፅቡቅ። ስለዚ መውስቦ ጓል ብጣዕሚ እያ ትሽገረሉ። ነዚ እንተረሓቐ እኳ ደስ ምበለና እንተዘይህሉ። ካብ ከምዚ እንድያ መፅያ፣ ከምዚ እንድያ ኮይና፣ ከምዚ ገለ መለ። እታ ሰበይቲ ንዓኻ መፅያ ኣላ፣ ምስ ኣቦኣን ምስ ኣዲኣን ኣይኮንካን ሓዳር ክትገብር፣ ንሳ ንዓኻ ስሩዕ ህይወት ከተንብረካ ትኽእል። ኣብቲ ናትካ ተመሳሳሊ መንገዲ ዘላ ሰብ እንተ ደኣ ኮይና፣ ንዓ ኢኻ እቲ ናብራ ክትምስርት ኣላ። ስለዚ ሓድሽ ፍርያት ኢኻ ከተፍሪ። ያ፣ ትኽክል። ከም ምኽርኸ፣ ማሲ፣ እተን ዝበዝሓ ከምዚ ዓይነት ፀገማት ዘጋጥመን ደቂ ኣንስትዮ ሲ፣ ከም ምኽሪ እንታይ ክኾና ይኽእላ ትብል ወይ ከመይ ርድኢት ከማዕብላ? እወ። ተረዲእካ። ሓደ ሓደ ግዜ ኣሌከይ፣ ንኣብነት ንዓይ ከም ቶማስ ሲ ብፊዚካሊስ ብዙሕ ፀገማት እዩ ዝመፀኒ። ነቲ ፀገማት ግን ከም ቅቡል ነገር እዩ ዝርእዮ። ከመይ ገይረ ክሰግሮ ኣለኒ ጥራይ እየ ዝሓስብ። ዋላ ብቐዳይ ምስ ሩታ ኣልዒልናያ ነርና ሲ ሓንቲ ምሳይ ብፍቕሪ ዘላ ጓል ምስ ስድራኣ ንኸተላልየንስ ምስ ቶማስ ገለ ገለ ዝብል ክመፅእ ክእል የተሓሳስባ። ነዚ ኣነ ኣቐዲመ ተቐቢለ ክፀንሕ ኣለኒ። ከመይ ገይረ ቻሌንጅ ይገብሮ ኸ ክሓስቦ ኣለኒ ኣቐዲመ። ስለዚ እዘን ኣዋልድ ከዓ ነዚ ከምዚ ዝመፅእ ነገራት ቀዲመን ክዳለዋሉ ኣለወን። ካልእ እሞ እንታይ ኢና ክንብለን? ያ። ፅቡቅ። ምስ ካብታ ናይ ሃይማኖት ከይወፃና ሓንቲ እንታይ ኣላ መሲልካ? ብሃይማኖት ምሳኻ ማች እዩ፣ ምሳኻ ሰማማዕ እዩ። መፃምድትኻ ማለት እዩ። ብሃይማኖት ምሳኻ እንዳተሰማምዐ ሲ ከምዚ ሃይማኖት ኣይኣምነሉን እየ ገለ ትበሃል ዘረባ ምሻ ኣላ። ከምኣ ዝደጋግም ሰብ ዝኾነ ይኹን ናይ ሃይማኖት ስርዓት ዝኾነ ይኹን ኣይክተልን እዩ። ወላ ብሃይማኖት ኣፍ ውፅኡ ሕማቕ ኣይዛረብ፣ ዝኾነ ይኹን ሃይማኖታዊ ስርዓት ግን ኣይክተልን እዩ። ምስ ከምዚ ዓይነት ሰብ ዝምድና ክህልወካ ኸ ከመይ እዩ? እዚ ሃይማኖት ኣይክተልን እየ ዝብል ሰብ እኮኒ ወይ ብትኽክል እቲ ሃይማኖት ትርጉም ኣይፈልጣን እዩ ወይ ከዓ ይሕሱ እዩ ዘሎ። ሃይማኖት ማለት እምነት ማለት እዩ። ተረዲእካኒ? ኤቲክስ ዘለዎ እምነት ማለት እዩ። ኣካይዳ ስርዓት ዘለዎ እምነት ማለት እዩ። ስለዚ ወይ እምነት የብለይን ይበል ኣጊዱ። እምነት ኣለኒ ሃይማኖት የብለይን ዝበሃል ነገር ግን የለን። ንኣብነት እምነት ኣለካ፣ ብክርስቶስ ንኣብነት ትኣምን፣ ኦኬ፣ በየናይ መፅሓፍ ቅዱስ ትኽተል? ካበይ ዘምፅኻ? ክርስትያን እዩ እምነተይ፣ ሰዓቢ ክርስቶስ እዩ እንተ ደኣ ክትብል ኮንካ ኣብዛ መፅሓፍ ቅዱስ እዚኣ ኢኻ ትውከል ማለት እዩ። ስለዚ ሃይማኖት የብለይን፣ እዚ ከቢድ ሰብ እዩ። ተረዲእካኒ? ወይ ብርድኢት ናብቲ ሃይማኖት ክመፅእ ኣለዎ፣ ወይ ከዓ ምስ ከምኡ ዓይነት ኣተሓሳስባ ዘለዋ ጓል ንክነብር ደኣ ክትገድፎ ኣለካ እምበር ምስ ከምኡ ዓይነት ሰብ ክትነብር ከቢድ እዩ። ኣብ ዝበዝሑ ሰባት ድሕሪ መርዓ ዘሎ ፕላን ክግበር ኣይትርእን ኢኻ። ኣብ ዝበዝሑ ማለት እዩ። ሕጂ ኣነ ካብ እከለ ዶ ሓሚቐ እየ፣ ጓል ክስቶ ከምዚ ገይራ ገለ ዝበሃል ስምዒት ኣሎ ኣብተን ኣዋልድና ማለት እዩ። ሕጂ ነዚ እንታይ ይመስለካ? እንታይ ይመስለካ? ካብቲ ዝረአ ዘይረአ ህይወትና ይበዝሕ ኣብ ሓዳር። ተረዲእካኒ? እታ ሓንቲ መዓልቲ ትረአ ገፋሕፋሕ ኮኒ ዋው ከተብል ትኽእል እያ ንሰብ። ተረዲእካኒ? ንዓኻ ግን ናብ ፀገም ትሸመካ ክትኮን የብላን። እንተለካ እኮ ይፅላእኒ። ፅቡቅ ነገር ምግባር ዝፀልእ ሰብ የለን። እንተለካ ደኣ እሞ ፈረስ ዘጋልብ ዳስ ጌርካ ትምርዖ እምበር ናይ ሓጎስካ መዓልቲ እንድዩ። ዕዱማትካ ብዝግባእ ተዘልዮም ነገራት ቀሪብካ ተፋንዎም። ትኸብር፣ ትከባበር፣ ደስ ይብለካ እኮ እዩ። ካብ ዘይብልካ ክስቶ እንዲ ገይርዎ፣ ኣነስ ካብ መን ንኢሰ ገለ ብዝብሉ ኣተሓሳስባ ዝግበሩ ነገራት ግን ጎዳእነቶም ሲ ኣብ ህይወትካስ ብጋህዲ ኢኻ ትርእዮ። ሓሲብካዮ ኣለኻ ዲኻ? ናይ 2-3 ዓመት ቀለብካ ኣብ ሓደ መዓልቲ ሃደሽደሽ ኣቢልካስ ሙሉእ መዓልቲ በስፔዛ ክትበኣስ ክትውዕል። ኣብ ዝበዝሕ እንተሪእኻ እውን እኮ 2-3 ዓመት ኣብ ውሕዳት ኣይኮነን፣ ኣብ ብዙሕ እዩ። 2-3 ዓመት ሲ በቲ ባጀት ክንቀሳቀሱስ ምኽኣሉ ነይሩ። ዕዳ ምኽፋል ዝነብሩ እምበረይ። ማለት እሱ ኸኣ እንደዚ ከምኡስ ተሰሚዕኻ። ናይ መርዓ ስጋብ ሕጂ ናይ ካሜራ ይሃበንን። ናይ ካሜራ ይሃበንን፣ ናይ መርዓ ሽልማት ተለቂሓ እዩ ገዚእላ፣ ከምኡስ ከምዚ ነይሩ ብጣዕሚ። ከምኡ ትሰምዕ። ካልኣይ ዕዳ ኣቲኻ ካብ ምምርዓው እሞ ቃል ኪዳን ኣሲርካ ዓሪፍካ ምቕማጥ ሓይሽ። እወ፣ ትኽክል። ሕጂ ሲ ክብረት ክኸውን ዝግብኦስ ሓዳር እዩ ማለት እዩ። እቲ ምዕሩግ ሓዳር። እወ። እሱ እዩ ክብረት። ሕራይ ብምዕሩግ ዳስ ዘይተሰነየ ምዕሩግ ሓዳር ክህሉ ኣይክእልን እዩ ዝብል። ኣብ ምርጫ ንንሓስ ብምዕሩግ ዳስ ዘይተሰነየ ምዕሩግ ሓዳር ዶ ይበልፅ ዋላስ ብምዕሩግ ዳስ ዝተሰነየ ኖርማል ሓዳር? ኣትሊስት እቲ ናይ ሰሙናት ዕምሪ ይክህልዎ፣ እቲ ግን ንሙሉእ ዕድሜኻስ ክትነብሮ ትኽእል ኢኻ። ስለዚ ኣነ እታ ምዕርግቲ ሓዳር ይመርፅ። ሰባት ብከምዚ መንገዲ ዶ ይርኢ ንኾኑ ዝብል ጭንቀት የብለይ። ተረዲካኒ? ደወይ ኣነ ንነብሰይ ዝርእየላ መንገዲ እሱ እዩ ደስ ዝብለኒ። ግን ንሰባት ከዓ ጉጉይ ሓበሬታ ካብ ነብሰይ ከውፃእ ክህብካ ኣይደልን። ስለዚ ካብቲ ሰባት ክርእዩለይ ዝደልዮ ነገር ንላዕሊ ኣነ ክርእዮ ዝደልዮ ነገር ይበልፅ። ሓደ መዓልትስ ኣብ ገለ ዝረኣኽዋ ስእሊ ሲ ሓደ ሰብ እዩ ንሓንቲ ጓል ንገዝኡ ሒዝዋ ከይዱስ፣ እታ ገዛ ብደገስ ክትከፍ መዓል እዚ ድዩ ገዛኻ ዋ ገለ ገይላቶስ ውሽጢ ምስ ኣተውስ ዋ በቃ ንውሽጢ ሓሊፍካ ገለ መለ ገዛ ኣለዎ ክፅብቕ እቲ ገዛ መዓል። ሕጂ ተረዲእካኒ? ኢንሳይድካ ክፅብቕ ኣለዎ ገዛኻ፣ ኣብቲ ውሽጥኻ ዝሰኣንካይ ነገር ዘይብልካ ከም ደስ ዝበለካ ትነብር ክትኮን ኣለካ። ከምዚ ከብድኻ ሓምሊ ምላዮ ዝባንካ ወዲ ኣቦኻ ይርኣያ እዚ ዓይነት ኣካይዳ ግን ፌር ኣይኮነን። ንምንታይ ኣነ እሞ ኣሌክ ዓይንኻ ርኢኻኒ መታን ፅቡቅ እዩ ዘሎ ኢልካ ንክትሓስበንስ ጠሜ ፅቡቅ ክክደንልካ? ኖ፣ መጀመርያ እንተማስ መግቢ ድያ ኣድልያት? ኖ፣ መግቢ ይገብር። ክዳን እንድሕር ኣድልያት ንምግቢ ገዲፍካ ክዳን ይገብር። ግን ክደሊ ኣለና ኣሌክ ንክትርእየለይ ኣይኮነን። ሶ ከምኡ እንተዝኾን ተመራፂ እዩ። ትኽክል። እንታይ ሽሙ እዚ ደቂ ተባዕትዮ ኣብ ሓዳር ሲ ሓዳር ንኸይብህጉስ ይገብር ኢልካ ትኣምን ዶ? እዚ ከምዚ ዓይነት ልምዲ ይገብር እምበር። እዚስ ኣሉታዊ፣ ብኣንጻሩስ ኣሉታዊ ጽልዋ እዩ ዘዕቢ ዘሎ። እወ፣ ማሲ ጁባይ ከይመልኣኹ ከመይ ገይረ እሞ ሓዳር ክገብር ክሳብ ዝብል መደምደምታ የብጽሓካ። እዚ ነገራት እዚ ከዓኒ ንዕድሜኻ ክሳብቲ ናይ ምፍራሕ ዕድመ ትበጽሕ ይገብረካ። ሰብ ከዓ እንዳዓበየ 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 ክኸይድ ከሎ ከዓኒ ንሓዳር እንዳፈርሖ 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 እዩ ዝኸይድ። ኣማራፅታት ይደሊ። ሕጂ ደኣ እሞ ከምዚ ኣማሊአ እምበር ክገብሮ እንዳበልካ ክሳብ ዕድመ ናይ ምኻድ ዕድል ከጋጥመካ ይኽእል እዩ። ያ፣ ትኽክል። ምስኣ ክነተሓዛሲ ቶሞ ሓወይ፣ እዚ ኣብዚ ሕጂ እዋን ብዙሕ እንታይ ይረአ መሲልካ፣ ደቂ ተባዕትዮ ናይ ሲንግል ህይወት ሲ ከም ሓደ ዝዓበየ ነገር ይጥምትዎ ብዙሓት። እሶም እቲ ከእምኑኻ ወይ ድማ ክረትዑኻ ዘምፅዎ ምጉት ወይ ናቶም ዘረባ እንታይ እዩ? እከለ ተፋቲሑ፣ ገዲፋቶ ኸይዳ፣ ጠሊማቶ፣ ህይወታ ተበቲኑ፣ ገለ ምኽንያት እናምፅኡ በይነይ ፅቡቕ ኣለኹ። ደቂ ኣንስትዮ ከዓ ይወልዳ፣ ሓዳር ይፍታሕ እሞ ሲንግል ማም ኮይነ፣ ሲንግል ማም፣ ሲንግል ማም ከም ተኣሽሙ እንዳኾነ ይኸይድ። ሕጂ ብክልቲኦም ወገንስ እንታይ ይረአ ኣሎ? ከምዚ ተኣሽሙ ፕሮሞት ናይ ምግባር ንበይንኻ ምንባር። ድፍኢት ምግባር። እወ፣ እወ። ሕጂ ክተባባዕ ይግብኦ ድዩ? በይንኻ ምንባር ሲ፣ በይንኻ ምንባር ክተባባዕ ሲ ይግብኦ ድዩ? ከይንፃረፍ ደኣ እምበር ኣሌከይ፣ እዞም ኣብ ሓዳር ነይሮም ወይ ከዓ ኣብ ፍቕሪ ነይሮም ዝተፈላለዩስ በይነይ ምህላው ይጥዕመኒ ዝብሉ ሰባት ንነብሶም ክኾን ከሎ ፅቡቅ እዩ። ንሰባት ፕሮሞት ክገብሩ ወይ ድፍኢት ክገብሩ ከለዉ ግን ሓሰውቲ እዮም። ብጣዕሚ እዮም ሓሰውቲ። ተረዲእካ? ብነብሰ ምትሓት ዝሳቐዩ ዘለዉ፣ ንምንታይ ኣነ ጥራይ ከምዚ ኮይነ፣ ካልእ ሰብስ ከምኡ ዘይኮነ ኢሎም ዝሓስቡ ሓሰውቲ እዮም። ተረዲእካ ኣለኻ ኣባህላይ? ሕጂ ከም ኣብነት ብፍላይ ኣዋልድ፣ ብፍላይ ደቂ ኣንስትዮ ሲንግል ማም ምዃን ዓቢ ጎደሎነት እዩ። ዕብየት ኣይኮን፣ ጎደሎነት እዩ። ፍቕሪ ናይ ኣቦ ነዞም ህፃናት እዚኦም ስኢኖም ኣለዉ። ብምኽንያት ናይታ ጓል ይኮና ንብል ኣለና። ሲንግል ማም ምዃን ግን ጎደሎነት እዩ፣ ሙሉእነት ኣይኮን፣ ብርትዕ ኣይኮን። ምናልባት እታ ሰበይቲ ብሞት ይኹን ወይ ከዓ ብዝኾነ ዘይምስምማዕ ነገር ሰብኣያ ምስ ኣብ ዘይህልወሉ እዋን ክትብርትዕ ከም ዘለዋ፣ የስ። ተረዲካኒ? ስፔሻሊ እግዚኣብሔር ተዘይወሲድልካ ብፍትሕ መንገዲ እንተ ደኣ ኮይኑ ግን ጎደሎነት እዩ፣ ዓቢ ነገር ኣይኮነን። ኣነ ሲንግል ማም ምዃነይ ፕራውድ እየ ዝኾን ድብለና ኣዋልድ ኣለዋ። ብጣዕሚ እዩ ዝገርመኒ። ሲንግል ማም ምዃንካ ከኹርዓካ ይግብኦን። ፀገም ይወሪድካ፣ ሽግር ይወሪድካ፣ ሽግር ኣይኹርዕን። ሓሳበይ ተረዲእካ ኣለኻ? ሕጂ ሓንቲ ጓል ሓዳር ኣብ ዝተበተነሉ እዋን ቀዳመይቲ ክትገብራ ዝግባእ ነገር ካልእ ፕሮሞሽን እያ ክትሰርሕ ዘለዋ። ነተን ካልኦት ኣዋልድ በጃኽን ክትምርዓዋ ከለኽንሲ መሪፅክን ተመርዓዋ። ካብ ስምዒት ውፃ። ህድእ ኢልክን መርምራ። ምስ ትምርዓዎ ዘለኽን ሰብ ቅድሚ መርዓኽን ግዜ ውሰዳ። ከይተፀናንዓኽን ሓዳር ኣይትግበራ እሞ ኣብ ፍታሕ ከይትወድቃ። ምክንያቱ ፍታሕ ጎዳኢ ኢላ እያ ክትጉስጉስ ዘለዋ። ትኽክል። ተረዲካኒ? በይና ምዃና ከም ፅቡቅ ነገር ኣምፅያ ንዓና ከተቕርበልና ሃውካም ኣይኮነን። ፅቡቅ ኣይኮነን በይናኻ ምዃን። ብዘይ ሰብኣይካ ምንባር ፅቡቅ ኣይኮነን። ብዘይ ሰብኣያ ትነብር ምህላዋ ተጎዲኣ ከነሳ ከም ዘይተጎድአት መሲላ ከም ፅቡቅ ነገር ኣነ ብርትዕቲ እየ፣ ኣነ ከም ዝገብር ኣለኹ፣ ጌጋ እዩ። ብርትዕቲ ኮይና ኣይኮነትን ከምኡ ትገብር ዘላ፣ ኣማራፂ ስኢና። ሰብኣይ ኣብ ጎና እንተዝህሉ ነይሩ ግን ካልኣይ ኣካል ስለ ዘለዋ ሓደ ዝኣፉ ዶ ዋላ ክልተ ዝኣፉ ሴፍ ይበልሕ? ክልተ ዝኣፉ። ተረዲካኒ? ስለዚ ጎና እያ ተመንጢላ ዘላ። ጎና ብምምንጣላ ንካልኦት ሰባት ጎነን ንኸይምንጠላ እያ ክትምዕድ ዝግባእ ደኣ እምበር፣ ኣነ ስትሮንግ ውመን እየ፣ ኣነ ንፍዕቲ እየ፣ ከምዚ እየ ድገብር፣ ከምዚ እየ ድገብረሎም ንደቀይ፣ ሽዱሽተ እዮም ደቀይ፣ ብከምዚ እየ ዘዕብዮም፣ ጌጋ እዩ። ስለዚ ነተን ካልኦት ደቂ ኣንስትዮ ክሃድኣ ከም ዘለወን፣ ሓዳር ማለት ናይ ትዕግስቲ ቦርሳ ተሰኪምካ ትኣትዎ ትምህርቲ ምዃኑ፣ ዘን ዘውፅኻዮ ጥራዝ ኩሉ ትዕግስቲ ጥራይ ድምህረካ። እታ ትዕግስትኻ ቀንዲ ነታ ጓል ኣንስተይቲ ከም ትብፅሓ፣ ክዕገሳ ከም ዘለወን፣ ክንዲ ዝመፀ ተመፀ እንድሕር ዳ ንእሽተይ ተዓጊሰን ደቀን ምስ ኣኸላ ክኸብራ ምዃነን። ተረዲካኒ? ሰብኣይ ዋዒኡ ድሕሪ ግዜ ከም ዝምላኽ ክምዕዳ ደኣ እምበር ሲንግል ማም ምዃን፣ ናይ በይንኻ ህይወት፣ ካብ ሰብኣይካ ወፃኢ ምሕላፍ ከም ፅቡቕ ነገር ገይረን ከቕርብኦ ግን it's unfair። ፅቡቕ መረዳእታ ቶሚ ሓወይ፣ ብጣዕሚ ኣነ እውን ምሳኻ ይሰማማዕ እየ። ማለት ሲንግል ማሚስ ምዃን በይንኻ ቆልዓ ምዕባይሲ ሓንቲ ኣደስ፣ ኣነ ንኣብነት ሕጂ ብናተይ ክኸይድ፣ ኣነ ምስ ኣጋጣሚ ኣቦይ ስለ ተሰውአ ምስ ኣደይ ዓብየ። ካብ ንህፃንነተይ ካብ 6 7 ዓመት ዓብየ ማለት እዩ። ሕጂ ሓያል ኣደያ ማዘረይ። ሕጂ ነዚ ናይ ህይወት ተመክሮ እዩ ተረዲኻኒ። ኣብ ዝፈልጦ ኣብ ንእስነተይ ሰዓት 5 ወጋሕታ ተሲኣ ኣላ። እንታይ ትገብር? ኣወዳት ኢና። ግዴታ ኣቦን ኣደን ክትኮን ኣለዎ። ኣወዳት ኢና። ገዛ ተለዓል፣ ትወላውል፣ ገለ መግቢ ትሰርሕ፣ ገለ እተን መግቢ ትሰርሐ እንታይ እየን? ቁርስና፣ ምሳሕና፣ ምሸት ስለ ትመጽእ እዩ። ስራሕ ክትከይድ። እወ፣ ትሰርሕ ገለ ዳሕራይ ሽዑ ኣተሲኣትና፣ ኣቑሪሳትና፣ ነቲ ቤት ትምህርቲ ዝኸይድ ዲቪዛ ጌራ ተፋንዎ። ንዓና ኸኣ ነቲ ሓደ ዓራት ተንጽፎ ምሽ፣ ናብቲ ሓደ ዓራት ተግዕሰና። መሊሳ ኸኣ ነቲ ሓደ ዓራት ከኣ ተንጽፎ። ምኽንያቱ ካብ ዝርግርግ ኢሉ ዝውዕልሲ ኣብ ልዕሊ ንጹፍ ንኽንድቅስ እዩ ማለት እዩ። ከምኡ ትገብር። ትኸይድ፣ ሓደ ስራሕ ትሰርሕ። ሰዓት 2፣ ሰዓት ፋዱስ ክሳብ፣ I think ካብ ሰዓት 2 እያ መሰለኒ፣ ስጋብ ሰዓት 4 ዕረፍቲ ኣላታ። ካብኡ ከዓ ካልእ ሽፍት ስራሕ ኣለዋ። ናብ ካልእ ክትከይድ። እተን 2 ሰዓት ገዛና ንምድያብ ይርሕቃ። እተን 2 ሰዓት ክትጥቀመለን ኢላ እንዳ ማርያም ቤተ ክርስቲያን ትድቅስ ነይራ ማዘረይ። ሽዑ እንደገና ክተዕርፈለን ምእንቲ ገዛ መፅያ ገለ ኣሽሙ ንኸይትገብር። ካብኡ ከዓ እንደገና ከዓ ናብቲ ካልኣይ ስራሕ ትኣቱ። ጅግና ኣደ እያ ብዘይ ቀልዓለም ብኸምዚ የዕብያትና። ኣደይ ብኸምዚ ዕብያትና። ግን ኣቦይ ተዝህሉስ ከምዚ ምተወፅዐ ዶ? ኣይምተወፅዐትን። እንታይ ኮይና ትውፃዕ? ኣትሊስት ኣብተን ኣቦይ ብሂወት ዝነበረለን ግዜ በዓልቲ ሓዳር፣ በዓልቲ ሓዳር ገዛ ኣለዋ። በቃ ንሱ በቃ እጃሞም ክሕዙ እዮም። በቃ ሰሪሑ ገለ ናይ ገንዘብ ይኽእል ንሱ የምፃላ፣ ስርሕዮ እዩ። ደቃ ብምሕብሓብን ብፍቕርን ከተዕብዮ እያ። ትኽክል፣ ትኽክል። ሕጂ በይነን ኮይነን ቆልዑ ዘዕብያ ዘለዋ ደቂ ኣንስትዮ ጀጋኑ እየን፣ ነኽብረን። ብጣዕሚ ሓያላት እየን። ጀጋኑ እየን። ግን ክተባባዕ የብሉን፣ ነውሪ እዩ። ምኽንያቱ ከምዚ ምሽ ኣለካ እንድሕር እንታይ እዩ መሲልካ፣ ንምንታይ ከምኡ ይብላ ኣለዋ ዘይኮነሲ፣ ኦሬዲ ንሰን ነብርኦ እንድየን ዘለዋ። ግን ሓደ ኣብ ሓዳር ዘሎ ሰብ ንንእሽተይ ምኽንያት ናብ ምፍልላይ ንኽጎታ እዩ ዝገብር ዘሎ። ድፍኢት ይገብራ። ኣብኡ ከዓ ሓንቲ ሓሳብ ክህበካ፣ ምናልባት እተን ዝተፈላለያ ኣዋልድ ኮኒ ብፀገም ናይቲ ወዲ ክኾና ክኽእላ እየን። ተበሳጭየን፣ ተበዲለን፣ ዋላ ኩሉ ነገር ብትዕግስቲ እንዳሕለፈ ኪዳ ባዕልኽን ትፈልጣ ተባሂለን ተፈቲሐን ገዲፎመን ከይዶም ካልእ ሓዳሮም ገይሮም ክኾኑ ይኽእሉ እዮም እቶም ኣወዳት። ተረዲካኒ? እተን ኣዋልድ እቲአን ግን ጭንቀተን ንሰብ ክምህራሉ እዩ ዘለዎ። ትኽክል። ክጉስጉሳሉ ይኮነ። ያ፣ ከምዚ ኣነ ሓያል ኣደ እየ ተይላ፣ እወ ሓያል ኣደ እየ ክንብላ ወላ ንሕና፣ ምኽንያቱ ትኽክል፣ ትኽክል። ግን ዋጋ ደኽፍላ ዘሎ ህይወት ምዃኑ ፈሊጣ ዋጋ ንኸይከፍላ ካልኦት። ነታ ንሳ ትኸፍላ ዘላ ዋጋ ካልኦት ኣዋልድ መታን ከይጥዕማ እያ ክትጉስጉስ። ኣትሊስት ካብ ሓላፍነታዊ ሰብ ምረፃ ክትብል ኣለዋ። እንድሕር ሓላፍነቱ ምስካም ስኢኑ፣ እንተስ ገንዘቡ እንዳደርበየ ድዩ፣ እንተስ ካልእ ህይወት እንዳደረበ ኣብ ልዕሊኣ ድዩ ኣሸጊርዋ እሞ፣ በቃ ክብረት ስኢናትሉ እንድሕር ነቲ ሓዳር በቲናቶ ኮይና፣ ወይ ድማ በቃ ደሓን ንሳ ብንፅህታስ ብናቱ ምኽንያት እንድሕር ኮይኑ ሲንግል ማም ክትከውን ዝገደዳ ምኽንያት፣ ቅድሚ ናብ ሓዳር ምእታው ክንሲ ምሳኽን ዘሎ ሰብ መርምርኦ ፅቡቕ ጌርክን፣ ህውኽ ስጉምቲ ኣይትውሰዳ ብምባል ዝያዳ ተኣሽሙ። ካልእ በይንኻ ምንባር ሲ ኣት ኤኒ ታይም ሲ ጥዑም ኮይኑ ኣይፈልጥን። ከቢድ እዩ። ወረገይ ይፍትነካ እዩ ነብስኻ። ነብስኻ ይፍትነካ። ዘይትጠቅም ነገር ኣብ ክሳብ ገመድ ሰቐል እዩ ዝመፀካ። ኣብ በይንኻ ትኾነሉ ሰይጣን ከማንሲ እግዚኣብሔር በይንና ክንነብር ተንኽእል ሲ። እንታይ ክትገብር ሄዋን ተፈጥረ? እወ ትኽክል። ወላ ብመፅሓፍ ቅዱስ እንተኸይድናዮ ሲ ቶም ሓወይ፣ እዚ ኣዳም በይኑ ነበረ እሞ ሰብኣይ በይኑ ክኸውን፣ እወ፣ ሰብኣይ በይኑ ክኸውን ፅቡቅ ስለ ዘይኮነስ ሰበይቲ ንግበረሉ። ሕጂ እታ ሰበይቲ እንታይ እያ ትኸውን ዘላ? ሳፖርተር እያ፣ ደገፍ እያ፣ ሓቂ። ልክዕ ከምኡ ከዓ ኣዳም ከዓ ናታ ሳፖርተር እዩ። ስለዚ ሓንቲ ጓል ሄዋን ወሊዳ ኣብ በይንኻ ግደፎ እሞ ውላድ ተሰኪምካ ሓላፍነት ኣብ በይንኻ ሲ ገዛእ ነብስኻ ቆይምካ ንምንባር ሲ ከቢድ ስትራግል ኣለዎ። ከቢድ። ሕጂ ዋ ምሳይ ተባኢስካ ከማን ሲ ገዛ ኺድ ኢልካ ዝተዝሕለካ ሰብ ክትህሉ። ኣብ ዝፀናሕካ ፀኒሕካ ነታ ሰበይትኻ ኩሉ ጭንቀታ ተራግፈሉ ሰብኣይ ክህሉ ኣሎ። ትኽክል። ቀሊል ኣይኮነን። ብደገን ብውሽጥን ምዕሩግ ህይወት ንክህልወካ ኣብዚ ከዓ ቀዳሞት ጥንቃቐ ክገብራ ኣለወን ኢለን ዝሓስበን ኣዋልድ ኣነ ኣብ ሜድያ ጠመተ ዘለወን። እዘን ኣብ ሜድያ ጠመተ ዘለወን ኣዋልድ ከም ብርትዕ ሓሲበን እየን ነዚ ብድፍረት ገለ ዝዛረባሉ። ተረዲእካኒ? ነዘን ሕጂ ዝመፃ ዘለዋ ወለዶ ግን ዓቢ መሰናኽል እዩ። ምክንያቱ ኢንፍሉዌንሰር ወይ ከዓ ፀላዊ ሰብ እንተ ደኣ ኮንካ ሰባት ንናትካ ሓሳብ ከም ምርኩስ ክጥቀሙሉ ይኽእሉ እዮም። ስለዚ መርዛም ዝኾነ ሓሳብ ንኸይተቕርብ ክትጥንቀቕ ኣለካ። ኣፍካ ድሃበካ ስኢልካ ኣይትዛረብን ኢኻ። ሓራይ ቶሚ ሓወይ፣ ኣብ ደቂ ኣንስትዮ ጥራሕ እንዲና ፀቒጥና ዘለና። ሕጂ ኣብ ኩላ እንዲያ ከዓ እታ ሕማም ትረአ። ኣብ ደቂ ተባዕትዮ እውን ኣላ። ከምዚ ኣብ ሓዳር ዘይተዓወቱ ወይ ኣብ ሓዳር ውድቀት ዘጋጠሞም ሰባት ኣርእስቲ እንዳገበርካሲ ንበይንኻ ምንባር ከዓ ኣብኡ ከዓ ከም ሓደ በቃ ሰላም ምዃኑ፣ ባ ኣነ ደኣ ሰላም ኣለኹ ገለ እንዳበልካ፣ ግን ኣብዚኣ ክንስሕታ ዘይብልና እቲ ተሓቢእካ ዝግበር ክፋእ ከዓ ኣይተርፍን። ኣይተርፍን። ስለዚ ካብቲ ሰበይቲ ካብ ዘለዋ በረከት ክትቋደስ እንዳደለኻ ሓላፍነት ክትስከም ዘይምድላይሲ ከም ሓደ ተኣሽሙ ጌርካ ምጉስጓስ ንምንታይ ኣድለየ? ወዲ ንሰበይቱ እንተ ደኣ ፈቲሕዋ ኣዝዩ ስሱዕን ባዕለገን። ተረዲእካኒ? ንሓንቲ ዕድል ናይ ጓል ከም ቃንጫ ከምዚኣ ጌርካ ሴርካ። ሓንቲ ጓል ኮኒ ምሳይ እንድሕር ሓዳር ጌራ ኣላ፣ ክልተ ቆልዑ እንድሕር ወሊዳ ኣላ ኮኒ፣ ብ85 ወይ ከዓ 90% እኮ እየ ድሒሩ ዕድል ናይ ሓዳር ናይ ምግባር ዕድላ ቆፅየ ዘለኹ ክልተ። ኣነ ግን ተገለ 85 ገለ ፐርሰንት ኣነ ዓካ ኣለኒ ዕድል። ኣነ ሓዳር ነይርኒ፣ ተፋቲሐ፣ ቆልዑ ኣለውኒ፣ ካልኣይቲ ጓል ከምፅእ ይኽእል እየ። ከምኡ ንፈልጥ ኢና ብዙሕ። ተረዲእካኒ? ሰብኡተን ካብ ካልእ ወሊዶም ዝፀንሑ ገለ ብዙሓት ኢና ንፈልጥ። እቲ ወዲ ዕድሉ ኣብ ደስ ዝበለ እንዳተጠቀመ ነታ ኣደ ደቁ ዕድላ ከምዚኣ ገይሩ ክሰብራ ግን እዚ ወይ ስስዐ ወይ ከዓ ብዕልግና እዩ። ወድን ሰበይትን እንተ ደኣ ፈቲሖም። ተረዲእካኒ? እዚ ከዓ ንሕና ንገብሮ ዘለና ዝዓበየ ጌጋ እዩ። ኣብ ከምኡ ከዓ ከምዚ ክትብሎ ዝፀናሕካ ድፍኢት ዝገብሩ ወዳት ከዓ ኣለዉ። ተረዲእካኒ? እዞም ወዳት እዚኦም ከምቲ ዓንተይ ዝበልኩኻ ብነብሰ ምትሓት ዝሳቐዩ ሰባት እዮም። ፀገሞም ፈልጥዎ እዮም። በይኖም ምህላዎም ደስ ኣይብሎምኒ። እቲ ሽግር ግን እንታይ እዩ? ከይዘከርካዮም ከለኻሲ እዛ ወድስ በይና ስለ ዘላስ ከፊእዋ ኢልካ ትሓስብ ዘለኻ ጥራይ ድመስሎም ኣብ ውሽጡ። ኣይዘከርካዮም እኮ ዘለኻ። ነብሰ ምትሓት ኢንፌሪዮሪቲ ስለ ዘለዎም። እቲ ኢንፌሪዮሪቲ ከምዚ ዓይነት ነፀብራቕ ዝፈጥር። ከይዘከርካዮም ከለኻ ልዕል ኣቢሎም ከምዚ ኢሉ ይሓስብ ህልዩ ብምባል ጥር ኢሎም ባ በይነይ ስለ ዘለኹ ቀሲነ ገዲፋቶ ኢልካ ከይትሓስብ ብዛዕባኦምሲ ባ እንቋዕ ከደትለይ ተገላጊለ እኮ እየ። እንተ ትምለሶም ነይረኻ። ማዕፆ ካንሸሎ ከፍቱ። ቶሚ ሓወይ፣ ናይ መወዳእታ ሕቶ እያ ክትከውን እዚኣ። ፍትሕ ብሕጊ ሰማይ ጌጋ እዩ። ብሕጊ ምድሪ ኸ ማለት ካብ እናተቋሰልካ ትነብር ሲ ፍትሕ ሲ ፍታሕ እዩ ዝበሃል ዘረባ ኣሎ እሞ ግድን ዲኻ እንዳተቋሰልካ ክትነብር ዘለካ ወላስ ተተፋቲሕካ እውን ፍታሕ እዩ? ግላዊ ርእይቶ ኣብዚኣ እንታይ ይመስለካ ኣሊከይ? ሓደ ሓደ ግዜ ክልተ ኔጌቲቭ ዝኾኑ ሰባት ወይ ከዓ ክልተ ኤነርጂ እዮም ዝብለካ ዘለኹ ይነፃፀሉ እዮም። ምሽ ላጎም ኩሉ ጠቕላላ ክትከውን ዘይትኽእል ሓዳር ኣለ። ጠቕላላ ክትከውን ዘይትኽእል ሓዳር ኣለ። ነዚኣ በቃ ከምዚ ምሽ ኣለካ እቲ ኮኔክሽን ዝተተቆረፀ ዝሓይሽ ኣሎ። ንዘለኣለም እንዳተቋሰልካ ካብ ምንባር ብምንም ተኣምር ክትዓራረ ዘይክእል እንተ ደኣ ኮይኑ። እዚ ግን ሳሕቲ ኣብ ውሑዳት ሰባት ዘጋጥም እዩ እምበር ናይ ምስምማዕ ዓቕምና ባዕልና ኢና ንፈጥሮ። ተሰማሚዕና ክንፍጠር ኣይንኽእል ኢና። ኣይኮነን ዶኒ ካብ ክልተ ማህፀን ዝወፅኻ ሰባት ሲ ቀዳማይ መባእስትኻ እቲ ካብ ምሳኻ ካብ ሓንቲ ማህፀን ዝወፀ ሰብ እዩ። ዋላ ሞናት ትኾንካ እውን ዕግርግር ኣሎ። ስለዚ ፍታሕ ኣንደር ኤኒ ሲትዌሽን ፍታሕ ኣይኮነን። ሓደ ሓደ ግዜ ግን ኣዝዩ ዝተጋነነ ክሳብ ብሕርቃን ናብ ማህሰይትን ገለመለን ዘውርድ ገለ ነገራት ክኸይድ ከሎ ግን ብሰላም ናይ ምፍልላይ። ተረዲእካኒ? ሕጂ ነቲ ፍታሕ ከም ፍታሕ ክንሪኦ ንኽእል ኢና። ሓንሳብ ሓንሳብ ሳሕቲ ግን ከተጋጥም ትኽእል እያ። ክትኮኖ ዝግባእ ዋላ ኩሉ ሰብ ዝቕበላ ማለት እዩ። ካብኡ ዝተረፈ ግን ማለት ፍትሕ ማለት ሲ ነታ ሰበይቲ በይና ምግዳፍ እዩ። እቲ ሰብኣይ እውን ምናልባት ካልእ ሓዳር ተዘይገይሩ በይኑ ምዃን እዩ። እቶም ቆልዑ ክረኽብዎ ዝግብኦም ክልቲኣዊ ፍቕሪ ናይ ኣቦን ናይ ኣደን ምስኣን እዩ። ካብቲ ፍታሓስ ትፈናጥሖ ጉዳይ ይበዝሕ። ስለዚ እንተተኻኢሉ ፅምም ኢልካ ዕግስ ኢልካ ሓዳርካ ምግባር ይምረፅ። ከም ርእይቶ እውን ተኣሽሙ ስለ ዝበዝሕ እዩ ማለት ሲ ፍትሕ ሲ ፍታሕ ክኾነሉ ዝኽእል ኣጋጣሚታት ሰኣኒ ምጥቃም ሲ ክሳብ ህይወት ከይተረፈ ዝሓልፎ ሓዳር ኣሎ። ህይወት ዝሓልፎ ኣብ ምቅታልን ገለን ትበፅሕ ገለ። ሕጂ እታ ትዕቢት እኮ እያ ትሰርሕ ከድመካ። እያ ሕጂ ማለት ሲ ናብ ከምኡ ብምእታውካ ሲ ትርብሖ ነገር እንታይ ክህሉ ይኽእል? በቃ ሰብ ትቐትል፣ ኣብቲ ህይወት ብፃይካ ትቐትል፣ ናትካ ህይወት ኣብ ሜንት ማእሰርቲ እዩ። ናይ ደቅኻ ህይወት ናብ ዝኽትምናይ ብትንትን እዩ። ብኩሉ ኢኻ ትኸስር በቃ። ክልተ ስድራ ናይ ደምነት ተተኽለሎም ምትፍናን ገለ በቃ። ወላ ሓንቲ እታ ታሪክ ከባድ እያ። እወ እንደገና ከዓ ወላ እዩ እንዳሓደረሲ ይመረካ ክንዲ እንዳሓደርካ ትውሕጦ ምሽ ሓዘንስ እንዳሓደረ ይበል ምሽ እዛ ከምዚ ዓይነት ሓዘን ከዓ እንዳሓደረ ይሕደስ። ከመይ ገይሩ ሰበይቱ ኣደ ደቁ እንዳበልካ ኢኻ ተብል። ሕጂ ዋላ ንኣዴኻ እንታይ ኮይና እንተተባሂልካስ ኣቦይ ቀቲሉ። እወ ሕጂ ካብዚ ዝኸፍእ ዛንታ የለን። ሕጂ በቃ ዋላ እቲ ብሂወት ዘለዎም ክፍቀር ኣይክእልን እዩ ብደቁ። ትኽክል። ወላ እሶም ንባዕሎም ሲ ከመይ ዓይነት ኮይኖም እዮም ወላ ናብ ሰብ ከም ዘይቀርቡ ኢኻ ትገብሮም። ንፁላት ኮይኖም ንክነብሩስ ፈሪድካ እዮም ደቅኻ ማለት እዩ። ብጣዕሚ ዓብዪ በደል በዲልካ እዮም ብኩሉ መለክዒታት። ኣዲኣስ በቦኣ ናይ ሞት ፍርዲ ክወሃባ ዝረኣየት ህፃን ከመይ ገይራ ኣሚና ተፍቀር ማለት እዩ። ስለዚ ኣብ ከምዚ ካብ ምብፃሕ ሲ ንፍትሕ ከም መፍትሒ ምጥቃም ሲ ኣይመሓሸን ዶ? ኣብ ከምዚ ካብ ምብፃሕ ቅድሚ ፍትሕ ካልእ ፍታሕ ኣሎ። እወ። ተረዲእካኒ? ካልእ ፍታሕ ኣሎ። በቃ ከምዚ ክብለካ ፀናሕኩ እታ ትዕቢት ዝበሃል ነገርስ ምጥፋእ። ምጥፋእ እቲ ኣበይ ገለገለ ኣይንብል ትጥፋእ። ዝኣቢ ነገር እኮ የለን። ተረዲእካኒ? ትጥፋእ። እንተዘይኮይኑ ግን ብብዙሕ መለክዒታት ከምዚ ክንብሎ ፀናሕና ማራ ተተጋኒኑ ግን ኣብ ሳሕቲ በቃ እቲ ሰብ ቶታሊ እንድሕር ኣብዩ ሓደ ሓደ ግዜ እኮ ግግም ዝብለካ ሰብ ኣሎ። ተረዲእካኒ? ጠቕላላ ምቕያር ዝኣብየካ ሰብ ኣሎ። እንተ ደኣ ኣብዩ ካብ ናብ ከም ሸገራት ዝኣቱ ይግበሮ። እሳ ትበልፅ ካብ ምቅታል። ካብ ምቅታል ተዘይኮይኑ ካብ ካልእ ነገር ብምንም ተኣምር ኣይትበልፅን ይፍትሕ። ተፈላለዮም ኣብ ጌጋ ዝነብሩ ከ ኣለዉ። ብጣዕሚ። ተፈላለዮም ሲ ተተፈላለኻስ ተወዲኣ እያ ምሽ ዶ? ክሕዝኑኻ መዓት ኣይውድኡን እዮም። ገብረን ኢና ኩላትና። ፀርፊ እኮ እዩ ትፈልጦ። ኣሊክ ምስ ሰበይትኻ ተፈላሊኻስ ብዛዕባ ሕማቕ ተተዛሪብካስ ንመን ዲኻ ትፀርፈላ? ንነብስኻ እኮ እያ። ጓሓፍ ተልካስ ምስ ጓሓፍ ትኸይድ ነርካ፣ ኣብ ጓሓፍ ትድቅስ ነርካ። ስዲ እያ ተልካስ ምስ ስዲ ትኸይድ ነርካ፣ ስዲ ጓል መሪፅካ። ወይ ንሰብኣይ ኣቲ ዝኮ ከምዚ እኳ እዩ ምስኡ እያ ትኸይድ ነራ። ሶ ምርጫ እዩ ጌጋ። ተረዲካኒ? ጥዑም ጨና ዘይፈቱ ሰብሲ የለን። ተረዲካኒ? ስለዚስ ኣቲ ረሳሕ እኳ እዩ ገለ ድብላ ዋልዳ ኣለዋ። እንታ ሓፍቲ እንታይ ደኣ እሞ ትገብር ነርኪ? ተረዲካኒ? እንታይ ትገብር ነራ ክሳብ ሸው? ሕጂ ከም ሰብ ዝኾነ ኣጋጢምካ ክትፈላለ ትኽእል ኢኻ። ድሕሪ ምፍልላይካ ክፍጠር ዝኽእል ፖዚቲቭ ርክብ እንተ ደኣ ሃልዩ ፅቡቕ። እዚ እንዳተጎሳቐልካ እንዳተኻታዕካ ከምዚ እንዲኻ ጌርካ ከምዚ ነይሩ ገለገለ እንድሕር ኣሎ ኮይኑ ግን ብሰላማዊ መንገዲ ምፍልላይ ይምረፅ እዩ። ሰላምታ ዘለዎ ምፍልላይ፣ ዘይትራኸበሉ ዘይትለዓዓለሉ ይምረፅ እዩ። ቶሚ ሓወይ ብጣዕሚ እየ ዘመስግነካ። ዕድሜና ኣኽቢርካ ኣብዚ መፂኻ ዘለካ ሓሳባት ናይ ህይወትካ ርድኢት ተመክሮ ኮታ ዘለካ ከይበቐቕካ ስለ ዘካፈልከና ብጣዕሚ ብስመይ ብስም ተዓዘብቲ ብስም እዚ ሚድያ ብጣዕሚ የመስግነካ። የቐኒልና፣ ክብረት ይሃበልና። ኣሌክ ኣነ ከዓኒ ብጣዕሚ እየ ዘመስግነካ። ከይተረዳእና ከምዚ ኣብ ገለ እንዳሻባ ኮፍ ኢልና ዘለና ሲ ነዊሕ ዕሊልና። ቆራሪፅኩም ስምዑ እምበር ነዊሕና ተዛሪቡ። ያ ብጣዕሚ ጥዑም ዕላል ነይሩ፣ ብጣዕሚ ደስ ዘብል ምሸት ነይሩ። ደጊመ ብጣዕሚ የመስግነካ ቶሚ ሓወይ። ዝኸበርኩም ተዓዘብትና ክሳብ ሕጂ መደብና ክትከታተሉ ምፅናሕኩም ብልቢ ኣዚና ነመስግነኩም። ንሎሚ ምስ ስነ ጥበባዊ ሓወይ ቶማስ የማነ ዝነበረና ዕላል ኣብዚ ዛዚምና ኣለና። ተመሳሳሊ ካልእ ሰብ ካልእ ኣርእስቲ ሒዝና ክንምለስ ኢና። ክሳብ ሽዑ ብሰላም ክትቅንዩ ተስፋ ንገብር፣ ሰናይ ምንዮትና ንገልፀልኩም። ከምቲ ኣብ መእተዊ ዝበልናኩም እዚ መደብ እዚ ወለዶይ ፖድካስት ኮይኑ መንእሰያት ኣብ ዝተፈላለየ ክሊ ዕድመ ዘለዎ ኣብ ዝተፈላለየ ክሊ ፆታ ተመክሮኦም ናይ ህይወት ርድኢቶም ዘካፍልሉ መድረኽ ንክንፈጥር ንገብሮ ዘለና መደብ እዩ። ኣብዚ መደብ እዚ ክትሳተፉ ትደልዩ መንእሰያት እንተሊኹም እውን ኣብ ታሕቲ ብንገብረልኩም ኣድራሻ ክትረኽቡና ክትውከሱና ትኽእሉ ኢኹም። ስጋብ ሕጂ ምሳና ሓቢርኩም ምፅናሕኩም ካብ ልቢ የመስግን። የቐንየልና። ዳንኤል ፒክቸርስ ከዓኒ ከምዚ ፖድካስት ይኹን ካልእ ዝተፈላለየ ስራሓት ሒዙልኩም ክቐርብ ስለ ዝኾነ ነዚ ስራሕ እዚ እንተ ደኣ ፈቲኹሞ ሼር ግበርዎ፣ ላይክ እውን ግበርዎ። ከምኡ እውን ቤተሰብ ናይዛ ቻነል እዚኣ ንምዃን ኩላትኩም ሕጂ ሳብስክራይብ ግበሩ።